ኣኪለ ኣማኑኤል፣ ናምበር 1። ሰላም፣ ሰላም፣ ኣኪለ። ባድመ፣ ባድመ፣ ናምበር 2። ብርኽቲ ኣሕፈሮም፣ ናምበር 3። መርከብ ኣስገዶም፣ ናምበር 4። ብርሃነ በየነ፣ ናምበር 5። ባህታ ኣርኣያ፣ ናምበር 6። ተመስገን ኣምላኽ ኣቦይ፣ ናምበር 7። ሰላም፣ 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 ደጊመ፣ ደጋጊመ፣ ሰላም፣ ሰላም። ሃይለ ገብረ መልኣከ ዘርኣብሩኽ ናምበር 8፣ ወዲ ዘርኣብሩኽ ማለት እዩ። ታሪኽ ሃንስ ናምበር 10። ኖ፣ ኖ፣ ሶሪ፣ ናምበር 9። ሃይለ ገብረ ናምበር 10። ዓብደልቃድር በሽር ወዲ ሓሊማ ናምበር 11። ዓወት ዓንዳይ፣ ፍራንቸስኮ ሙቭስ ኤንድ ማን፣ ኢሳቅ፣ ኢሳያስ ስዩም፣ ወዲ ሱዳን፣ ሙልጌታ ፍትዊ፣ ዶሽካ ገብረ፣ ኣለም ዑቕባ ገርግሽ፣ ኤንዲ ደሳለ፣ ወዲ ተወልደ፣ ኤፍሬም ተኽለ፣ ዘካርያስ ኪዳነ፣ ብርሃነ በየነ እንደገና። ሰላም፣ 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 ሰላም። ሸር ኤንድ ኢንቫይት፣ ግዜኹም ቁልጡፍ፣ ፍርቂ ሰዓት ድንጉ ኢለ ኣትየ። ገነት ተኽለ ሃይማኖት፣ ዓንዳይ ኣስራት፣ ዘርኡ ሃብቶም፣ ገሬ እሰይ፣ ህይወት ተኽለ ክፍለ፣ ሶሪ፣ መሓሪ ተስፋይ፣ ተወልዲኖ ፍስሃየ፣ ናይ ስውኣት ኤሪትሪያ፣ ሰላም፣ ሰላም ብምሉእኹም፣ ሸር ኤንድ ኢንቫይት። ኣብርሃ፣ ኣብርሃ ገሬ፣ ሰዓረ ምስግና፣ ተኽለ ዑቕባዝጊ፣ እምነት ዮናስ፣ ባሬ ዘርእጋብር፣ በሬ ሓወይ፣ ሮማ፣ ተስፋ ኣለም፣ ርለ፣ ሸር ኤንድ ኢንቫይት። ስኒ ጓል ጎልፎ፣ ተስፋ ኣለም ይዕብዮ፣ ወለተስላሴ ካሕሳይ፣ ሃብቶም፣ ሃብቶም። መን በለ? መን በለ? ሸር ኤንድ ኢንቫይት በልዎ። ተስዮም ቢንያም ንጉሰ። ሚዛን ኣብርሃ፣ ኣርዓዶም ካሕሳይ፣ ሰላም ሰላም። ዘካርያስ፣ ኣሌና ኣለና፣ ኣሌና። ብርኽቲ ፍስሃየ። ኣልማዝ ወልደገርግሽ። ደስታ ዋላ፣ ደስታ ዋላ፣ ደስታ ብርሃነ። ሰይ። ዳዓረዛ ትኽእል ኣለኩም ድዩ? ጀሚል ዓብደልዋስዕ፣ ኣማኑኤል ዲያስፖራ፣ ኣባ መለቲ ደበሳይ ስዮም፣ ኣማኑኤል ዘርኤ፣ ሰላም በየነ። ብሓፈሻ ብምሉእኹም ኩልኹም ሰላም፣ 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 ሰላም። ሕራይ ሰላም ሰላም፣ መደብና መደብ ደቂ ሓደ ልቢ። ከመይ ቀኒኹም? ከመይ ኣምሲኹም? ከመይ ውዒልኩም? ሰላም ከም ትብሉኒ ተጠራጢረ ኣይፈልጥን። ሰላም ዝዘርእ ህዝቢ ኣብ ዓለም እንተሎ ህዝብና ህዝቢ ኤርትራ እዩ። ንሰላም ዋጋ ከፍለላ፣ ንሰላም ከዓ ልዕሊ ሰቡ ደልያ፣ ንሰላም ከዓ ልዕሊ ዝኾነ ይኹን ፍጡር ይፈትዋን የፍቅራን እሞ ሰላም ይዘርእ፣ ሰላም ዓጽድ ባህሪ እዩ። እንተኾነ ግን ተፈጥራዊ ኮይንና ሰላም ክንብል ግድን እዩ። ሕራይ እምበኣር ናይ ሎም ምሸት ኣርእስትና ኣብ ሓበራዊ ዘተ ማለት እዩ። ንሕና ኤርትራውያን ከም ደቂ ሰባት መጠን እያ ትብል ኣርእስትና ማለት እዩ። ከም ደቂ ሰባት መጠን ተቃወምትን ደገፍትን ኢልና ናይ ስነ ሓሳብ ፍልልይ ክህልወና ባህሪ እዩ። ክንከውንስ ግዴታትና እዩ፣ ወይ ከዓ ክንከውን ንኽእል ኢና፣ ክንከውን ከዓ ግዴታትና እዩ፣ ግዴታና እዩ። ግና ኣብ ሃገራዊ ረብሓ እንታይ ይኸውን ዘለና? ክልቴና ሓደ ኣካል ክንከውን ይግብኣና ዶ? ዝግብኣና እንተኾይኑ ኸ ነማልኦ ኣለና ዶ? ኣብ ዓለም ኩሉ ግዜ ናይ የማን ናይ ጸጋም ሓንጎል ኣተሓሳስባ በበይኑ ክኸውን ይኽእል እዩ። ከም ደቂ ሰባት ከዓ ኣብ ዓለም ዘለና ፍልልያት ክህልወና ይኽእል እዩ ናይ ስነ ሓሳብ። ግን ኣብ ሃገራዊ ሃገር ንብላ ዘለና፣ እንተ ሃገራዊ ትብል ሃገራዊ ረብሓ ክልቴና ሓደ ኣካል ክንከውን ይግብኣና ዶ? ዝግብኣና እንተኾይኑ ኸ ነማልኦ ኣለና ዶ? ኣብ ክልቴና እዩ። ሕጂ ናይ ተቃዋሚ እየ፣ ነዚ ዘሎ መንግስቲ ኣነ ይቃወም እየ፣ እወ ብስነ ሓሳብ ድዩ መሰልካ? ሕራይ ኣነ ይድግፎ እየ ነዚ መንግስቲ ዘሎ፣ ኦኬ ብስነ ሓሳብካ ጽቡቕ። ኣብቲ ሃገራዊ ረብሓ ዝበሃል ግን ክልቴና እንድሕር ነማልኦ ኣለና፣ ነማልኦ ይግብኣና እንድሕር ኮይኑስ ነማልኦ ወይ ነተግብሮ ኣለና ዶ? ነተግብሮስ ኣለና ዶ? ኣብቲ ክውንነታዊ ማለት እዩ። ስነ ሓሳባዊ ጥራሕ ዘይኮነስ ኣብቲ ክውንነታዊ፣ ኣብ ሓሳብ ንፈላለ፣ ኦኬ፣ ኣነ ደስ ኣይበለንን ከምዚ ከምዚ ክኸውን እውን ነይርዎ ትብል፣ ግን ክሳብ ኤርትራዊ ዝብል መንነት ካብ ሃለወካ ኣብ ሓሳብ ክትፈላለ ባህሪ ካብ ኮነ ግን ሃገራዊ ረብሓ ግን ንኩላኻ እዩ። ሃገር ተሃሉ ዶ ኣይተሃሉ ዝብል ምርጫ ተሎሲ ኩላህና ተሃሉ ሃገር ኢና ንብል። ኣሎ ዲ ሃገር ኣይተሃሉ ድብል ኣሎ? ሃገር ክትህሉ ኣይደልን እየ ድብል ተኮይኑ ሕጂ ሎማዓንቲ ማይክ ክቦ እያ። ሃገር ክትህሉ ኣይደልያን እየን፣ ኤሪትራ ከም ሃገር ክትህሉ ኣይደልን እየን፣ ኣነ ኤሪትራዊ እየ ግን ክትህሉ ኣይደልያን እየ ድብል ተሎ ማይክ ቀዳምነት ንዓኹም ክበኩም እየ ሎም። ከምኡ ትብሉ ሰባት ኣለኹም። ግን ሃገር ኩላህና ክትህሉ እንድሕር ንደሊ ኮይና ሃገር ክተማልኦ ትኽእል ቀጥዕታት ግን ወይ ከዓ ሃገራዊ ረብሓታት ግን ኣሎ። ሕጂ ሃገራዊ ረብሓ እንድሕር ንቐድም ኮይና ኩሉ እቲ ሃገር ዘሎ ሃገር ተማልኦስ ክንገብር ኣለና። ግን ስነ ሓሳብ ግን ደስ ኣይበለካ። ኦኬ። ስለዚ ከም ኤርትራውያን እዚ ካብ ኮነ እስኪ እንታይ ይመስል? ካብ ክልቲኡ እንተለኹም ተመራፂ ኸውን ቀዳምነት ከማን ኣነ እቃወም እየ ነቲ ዘሎ መንግስቲ ስነ ሓሳቡ እቃወም እየ። ኦኬ። ስለዚ እቃወሞ እንድሕር ኮይነ ብከምዚ ከምዚ እቃወሞ። ግን ትሕተቶ ከዓ ኣሎ። ሃገር ትሓቶ ክራይተርያ ከተማልእ ዶ ዝብል እውን ክንሓትት ስለ ንኽእል ኣነ ደጋፊ እየ። ስለዚ ንኤሪትራ የፍቅራ እየ፣ ፈትዋ እየ፣ ስነ ሓሳብ ኣብኡ ዘሎ መንግስቲ ድግፎ እየ፣ ብሃገራዊ ረብሓ ኸ ቀዳምነት ደረጃ ኣለኻ ዶ? እዚአን ንክልቴና ሕቶታት እየን ኣዝየን ኣገደስቲ ድበልክወን ንሎሚ ምሸት ኣምፀየን። ሓያላት ገለፅቲ፣ ሓያላት ተንተንቲ ክትህልዉ ከዓ ተስፋ ገብር። ነዚ ኩሉ እዚ ተንቲንኩም ክተቕርቡልና ከዓ ንምሕፀነኩም። እቲ መድረኽ ቅድም ንዓኹም ኢና ንገድፎ። ስለዚ ስጋዕ እቲ ሃይ ትብሉኒ ከምቲ ልሙድ ከሰዓሰዓኩም ሃይ በሉኒ ግን። ገብረ ብርሃነ፣ ሚሎ ኦሊ፣ ዮናስ ደስቲ፣ ተመስገን ኣምላኽ፣ ምናሴ ሓጎስ፣ ዘርኣይ፣ ሰሎሞን ወልደገርግሽ፣ ፍረወይኒ፣ ፍረወይኒ፣ ፍሬህይወት፣ ፍሬህይወት፣ ፍሬህይወት። ሚርያም ሻምሽ። ኤፍሬም ዓንዶም፣ ፊለ ዕቑባይ፣ ሰመረ ምስጉን፣ ደጀን ወልዳይ፣ ዓራይቲ ጋይም። ዓረቢ፣ ዓረቢ፣ ኣብቲ ፕራይቬት ሃይ በሉኒ፣ ዕድል ኣነ ክህበኩም እየ። ድንግለይ ንስኺ ማለት ናሆም ተኽለወይኒ፣ ሞጎስ፣ ሄለን በላይ። ሃይ በሉኒ፣ ይጽበየኩም እየ ዘለኹ። ራዕዶም፣ እንታይ ደኣ ዝሕልሕል ኢልካ እባ መስለኒ ሎምሲ። እስኪ፣ እስኪ፣ ከም ሕጂ ትኣትዉ ዘለኹም ሰላም ኩልኹም። እረይ ወለላ፣ ጊደ፣ ወልደሪፌል፣ ሰላም ስቲፍ፣ ኣዜብ ሞጎስ፣ ኣምለሰት ክፍሎም፣ ሓፈሻ ኩልኹም። ሕራይ ክንጅምር ኢና። ምጅማር እንከላይ ሓደ እንተዘይጀሚርልኩም ትኸብደኩም እያ መስለኒ። ደሽካ ገብረ፣ ዶሽካ፣ ዶሽኪ፣ ዶሽኪ፣ ዶሽካ። እቶም ሕጂ ትኣትዉ ዘለኹም ኩልኹም ሰላም፣ ሰላም፣ ሰላም። ዳዊት ገብረ ሚካኤል ሃብተ፣ ኣረይ ወላላ ሃብቶም ተወልደ፣ ቢዘን ኣብርሃ፣ ሚንኬል ሰቲት። ሚንኬለ፣ Statile, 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 benvenuto, benvenuto carissimo. Oh, scusa. Statile, Miki. Benvenuto. ኦኬ። ሕራይ ዶሽካ ያልዓለናን ሃይ በሉኒ። ሃይ ክትብሉኒ ክጽበየኩም እየ። ኦኬ። እንተዘይኮነ ከምቲ ትፈልጥዎ ጌርካ ምጽናሕ ስራሕና እዩ። ምሽ ሓቀይ? እስኪ ካብቶም ዋላ ንቃወም ናይ ስነ ሓሳብ ትብሉ ሰባት ኣለኹም ከማን ቀዳምነት ዕድል ክንበኩም። ኣቱም ህዝቢ ደቂ እዛ ኤሪትራ፣ ኣቱም ስድራ ደቂ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ ዝመሓልኩም ክንዲ ንሓመስቲ፣ ምንም ኣመን ከማኹም መን ኣሎ? ጸጋ ስምረት ወይታ ዝሓደሮ ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ከማኹም ጽዋ ሓድነት እንዳጨነቀ፣ እቲ ደብዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣታ ሃነጽኩማ ንሓድነት ሓይሊ ኩሉ እንዶ። ኣንቱም ህዝቢ፣ እዛ ኤርትራ፣ ኣንቱም ስድራ፣ እዛ ባንዲራ፣ ካብቲ ቀደም ካብቲ ተጠቀምቲ፣ ስማዓልኩም ትንቢ ንዓረስቲ፣ ምንም ኣመን ከማኹም መን ኣሎ? ጸጋ ስምረት ዝዓሎ። ኣህዛብ ንሓድሕዶም ክባልዑ፣ ደወል ሰላም ቀሪብኩም ተስምዑ። ብርሃን ዓወት ዛሸፈናኩም፣ ኣዛሪብኩም ዓለም ዓለም። ከማኹም ጽዋ ሓድነት እንዳጨነቀ፣ እቲ ገዛ ጽዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ክትማወት ንሓንቲ ዕላማ። ኣካ ሃነጽኩማ ንሓድነት ሓይሊ ኩሉ እንዳበለ፣ እንዳበለ ኣሎ። ኣቱም ህዝበ ሰላም ደቂ ኤርትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳገበረ ኣታ ዘይትግበር ክትብል ስረ ዘይትበሊ። ኣቱም ህዝበ ሰላም ደቂ ኤርትራ፣ ብጣዕሚ ጽንዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳገበረ ኣታ ዘይትግበር ክትብል ስረ ዘይትበሊ። ደቂ ኤርትራ፣ ደቂ ቀይሕ ባሕሪ፣ ተሓብሩ ትሰምሩ ኣብ ናይ ራህዋ ቀጽሪ፣ በሉ ተፈሕዘኑ፣ ናይ ጽንዓትኩም ፍረ፣ በቃማና በሉ፣ ብዘመን ስዒሩ ዓወት ዝኾነ። ኣቱም ህዝበ ሰላም፣ ደቂ ኤርትራ፣ እቲ ኣምር ስርዓት ስዒርኩማ ሰውራ። ትማሊ ሒዝኩማ ናይ ሓድነት ሓይሊ ኩሉ እንዳበለ፣ ኣታ ዘይትግበር ክትብል ስረ ዘይትበሊ። መዛሙርኩም ሓደ ኣብ መሳጊድ ነብሪ ጽንዓት ሃኒጽኩማ፣ ናይ ስምረት ጸብሪ ኣሕዛብ ዓቢ ሃገር ሓድሕድ ክባለሱ ኣላህ ኢልኩም ሓደ ሰላም ትድግሱ ልዋም ትድግሱ። ላለየ ላሎ ላለየ ላለየ ላሎ ላለየ ላሎ ላለየ ላለየ ላሎ ላለየ ላሎ ላለየ ላለየ ላሎ። ሕራይ መጀመርያ እታ ርእስቲ ኮምፕሊካቶ ኮይናትኩም ከይትኸውን ቁሩብ ከም ገለ መሲላትኩም ከይትህሉ መስለኒ። ምናልባት ክንደይ ኣለኹም ኣብዚ? እንታይ ድያ ትብል ዘላ እታ ርእስና? ንሕና ኤርትራውያን ሲ ከም ደቂ ሰባት ክንቃወም ክንድግፍ ብስነ ሓሳብ ግቡእናን ሓላፍነትናን እዩ። ግን ኣብ ስነ ሓሳብ እንድሕር ተፈላሊና ኣብ ሃገራዊ ረብሓ ግን ማዕረ ከም ስና ኣድጊ ክንከውን ግባኣና ዶ? ዝግባኣና እንተኾይኑ ኸ ነተግብሮ ኣለና ዶ? ክልቴና እዩ ግን ኣነ ክቃወም እየ፣ ኣነ ክፃረፍ ውዕል እየ ድብልን ኣነ ኣይፀርፍን እየ፣ ናይ ቃወምኒ እየ፣ ናብ መትከል ኣለኹ ድብል እየ። ንክልቴና እዩ ሕጂ ስነ ሓሳብ ክንፈላለ ንኽእል ኢና ምስ ኣርዓዶም። ኖ፣ ከም ዘለዎ፣ ከም ዘለዎ፣ ከም ዘለዎ ክብለኒ ንኽእል እየ። ኦኬ፣ ግን ኣሕዋት ኢና። ብምንታይ ኢና ኣሕዋት? መንነትና በዛ ወርቃዊ ደም ናይ ሰማዕታት ጥምዕ፣ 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 ጥምዕ ኣቢሎም እታ ቀለም ስም ተጻሒፍዋ ዘላ ከማን ደም እያ። ስለዚ ብኣነ ንሱን ኣሕዋት ኢና። ብስነ ሓሳብ ግን ክንፈላለ ግድን እዩ። ኣብ ሓሳብ ዝፈላለ ሰብ ከዓ ከምዚ ይኣምን ድዩ? ገለ መለ ኣነስ ከምዚ ከዓ ሰሪሐ ይክእሎን እዩ ወደይ። ከመይ እዮም ዝገብርዎ? እዚኢቶም ይነፍሕዎ፣ ገለ መለ መን ኣሎ ከማይ? ከምኣስ ኣይተምሃርክዋን። መን ኣሎ ከማይ ድብል ኣሎ፣ እዚኢቶም ሓይሎም ገለ መለ። በዚኣ ተኾይና እቲ ሓይሊ ግን ኣይትበኣስ፣ ኣይትቀያየም። ወላ መልሓስካ ይንቀጽ፣ ልብኻ ግን ማዕረ እዩ። ከምዚኦም ኩዕሶ ዝበሃል ኣለዉ፣ ኣርሰናል፣ ማንቸስተር፣ ወልፊ ደሎም ወዲ ሰሌ እዩ ቀዳማይ ደሎ፣ ኣብዚ እኳ ናይ ኩዕሶ መስለኒ፣ ካልእ እኳ የለኹምን። ኣነ እኳ ሓሽ ካባኹም ኣብ ዓመት ሓንቲ ግዜ ርኢ። ሕጂ ዳ ክትገብር ብሓንሳእ ትኸይድ እሞ ክልተ ኣሕዋት ትኸውን፣ እቲ ሓደ ናይቲ ደጋፊ፣ እቲ ሓደ ናይቲ ደጋፊ። ንዓኻ ደባእሰካ ነገር የለን። እታ ጋንታኻ ተተሳዒራ ግን ትሓርቕ፣ ገለ መለ ገለ እናተጻረፍካ ትመጽእ፣ ስዒረዮ ትብልካ እስኻ። እወ፣ ልክዕ ኣብ ሃገር ከኣ ስነ ሓሳብ ናይ ደቂ ሰባት ክፈላለ ክእል ይኸውን። ነዞም ክልተ ኣሕዋት ግን ኣዲኦምን ኣቦኦምን ሓንቲ እያ። ስለዚ ንገዝኦም እዮም ዝኸዱ። ኣብ ገዝኦም ዘባእሶም የብሎም። ብስነ ሓሳቦም ግን ማንቸስተር ደጋፊ ስለ ዝኾነ ክሓምም እዩ። እቲ ሓደ ተተሳዒራ፣ እቲ ሓንቲ ከኣ ኣርሰናል ዶ ገለ ዝበሃል ኣሎ። ቸም ትፈልጥዋ ኢኹም፣ ንሓንቲ ቆርበት 20 ሰብ ድዮም ገለ እዮም ዝጎይዋ። እዚኦም ከኣ ካልኦት እዮም፣ ካልእ እዮም ዝበልዕሉ። እቶም ካልእ ዝበልዕሉ ንሕና ከኣ ንባእሰሉ። ስለዚ ኣበይ ንዕረቕ ግን? ኣብ ገዛና። ሕጂ ከኣ ልክዕ ኤርትራውያን ኢና፣ ኣብ ስነ ሓሳብና ክንፈላለ ንኽእል ኢና ከም ሰባት፣ ደቂ ሰባት። ኦኬ፣ ጽቡቕ። ስነ ሓሳብ ክፈላለ ባህሪ እንድሕር ኮይኑ፣ ኣብ ሃገራዊ ረብሓ ግን ሃገር ትሓቶ እንታይ እዩ? ንተቃዋሚ ኣይትምልከተንን እያ እዛ ሃገር እዚኣ እንድሕር ትብል ኮንካ፣ ዳሽ። ኣነ ደጋፊ እየ እዛ ሃገር እዚኣ፣ እንታይ ደጋፊ ስለ ዝኾንኩ ኢልካ፣ እቲ ሃገር ትሓቶ፣ ዳሽ፣ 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 እንድሕር ኮይኑ፣ ኦኬ፣ ተዘይኮይኑ ኸ ንዝብል እዩ። ደጊመ ደጋጊመ ደውሉ ክብል እየ። ዶሽካ ሃይ ትብለኒ ትድውለለይ ኣለኻ፣ ግን እንተ ደወልኩ ኸኣ፣ ኦኬ፣ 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 ታንክስ። ኦኬ። ወደበይ ገብረ። ዶሽካ ገብረ። ዶሽካ ገብረ፣ ዶሽካ ገብረ፣ መስመርካ ኣብሶሉትሊ ከይዲ ይመስለኒ። የለኻን። ዶሽካ እንታይ ደኣ ኮይኑ ድውል ኣሎ? መስመር እዚኣ፣ መስመር፣ መስመር። በል ጽናሕ ከጥፍኣ እሞ ዳግማይ ክድውለልካ። ናይ ደሽካ መስመር ሲ ትራኸብ እየ። ሓደ ሰብ ከይጸርፍ፣ ሓደ ሰብ፣ እቶም ሃገራውያን ኢና ንበሃል፣ ሓደ ሰብ ሰብ ጸሪፉ ኢልኩም ከይትምልሱ። ዶሽካ ሕጂ እውን መስመርካ የለን። ካብ ጎረቤት ተተልቃሕ ክንደይ ጽቡቕ ነይሩ። ስለዚ ካልኦት ዕድል ተለኹም ከዓ ክንህብ። መርከብ። ሄይ ሄኖክ፣ ድምፂ ይስማዕ ኣለኹ። ዓው እንዲ እስኪ ድውለይ። መርከብ ኣስገዶም ከዓ ናይ መስመር ጸገም እውን ኣለካ። ብጻይ መርከብ ኣስገዶም እንታይ እሞ ክንገብረካ? የለኻን። ራይ እዞም መስመር ዘለኩም ጸገምሲ ዋላ ተኻረዩ። ሓደ ሓደ መዓልቲ ትኽሪ ኣብሉ። ኦኬ። ሕራይ እምበኣር፣ ሃይ ስጋዕ ትብሉ ንኻልኦት፣ ንዓይ ትብሉ ትዕድል። ኣነ ጥቀመሉ። ኣየ መርከብ፣ መርከብ። ሃሎ መርከብ። መርከብ፣ እንድሕር ትከታተለና ኣለኻ፣ መስመርካ ቶታሊ ኣይሰርሕን እዩ። መስመር ከይትቆርጸልና ኸዓ ኣይትደውል ኢኻ፣ ፕሊስ። ኦኬ። ኦኬ። ኣነ ሓደ እንታይ ገለ ወሰለ፣ ወሰለ ፈልጦ ምስ ዓቢ ሓጎም ገለ መለ፣ ዓባዮም ገለ መለ ገለ፣ ክስቶ ከምዚኣ ትገብር ገለ ኢሉ። ዋይ ሟድ እዚኣ፣ ሕተቶ፣ ሕተቶ። ማንቸስተር መን ይመን ሓላፊያ በሎ። ዶሽካ ገብረ፣ ዶሽካ ገብረ፣ ዶሽካ መስመርካ ኣይሰርሕን ኣሎ፣ ከይትድውል ኣነ እንተዘይደውልልካ። ስቶፕ። ተለቃሕ ንሎማዓንቲ ዶሽኪኖ። ናይ 2 ቅርሺ፣ ናይ ቅርሺ እናገበርካ ዶሽካ። ዋ፣ ምኽፋል ፍቶ። ከም ሕጂ ትኣትዉ ዘለኹም ሰላም፣ ሰላም። ኣለም ወልደ፣ ብርሃነ ወዲ በይን በርሀ፣ እሰተ ሓጎስ፣ ጸዋሬ፣ ዮናስ ሰሎሙን፣ ብሓፈሻ ኩልኹም ከም ሕጂ ትኣትዉ ዘለኹም። ርግኣት ኣፈወርቂ። ዶሽካ። ሃሎ ዶሽካ። ዶሽካ፣ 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 ዶሽካ። ከይትድውል ድሕሪ ሕጂ። ተጠንቂቕካ ኣለኻ ብእገዳ። ብስም ደቂ ሓደ ልቢ ተኸልኪልካ ኣለኻ ድሕሪ ሕጂ። እዚኣ ገጽካ ተደዊልካ ብኣ ትረኽባ። ኦኬ። ሓራይ እምበኣር ክድውለልኩም እየ ኣለኹም ብዙሓት። ጀሚርኩም ስለ ዘለኹም ሕጂ። ኦኬ። ራይ በረኸት። በረኸት ገብረ መስቀል። በረኸት ገብረ መስቀል። በረኸት ገብረ መስቀል ንስኻ እውን ኮኔክሽንካ ዜሮ። ንስኻ ከማን ተለቃሕ ንሎማዓንቲ ኣይሰርሕን ኣሎ። ሕራይ። እንታ ናተይ ከይከውን ከኣ ክደነኒ። ኣንታ ስቕ ኢለ ድጀሃር ዘለኹ ናተይ ከይከውን። ኦኬ። ምናልባት ክፍትን እየ እስኪ። ርኢኻ? ኣየ፣ እቶም ድኸፍሉ ስቕ ኢሉ እዩ ድመጽእ። ካሽ ድኸፍሉ ኣብኣ ከላ ድቕድቕ እያ ትብል። ናተይ መሲሉኒ እኮ ፈሪሐ ጸኒሐ። አ? ፍስሃ ኢስሃቅ። ፍስሃ ኢስሃቅ። ፍስሃ ኢስሃቅ። ካይዳ ኾንካ ፍስሃ ደይተልዕላ። ናትካስ ዝተኸፍላ እዩ ዝመስል እታ መስመር። ፍስሃ እውን ኣብ ስራሕ ኢኻ ዘለኻ መስለኒ። መስመርካ ጽቡቕ ኣሎ፣ እንተኾነ ግን ከተልዕል ግዜ ኣይረኸብካን። ናይ ሎሚ ምሸት ኣርእስቲ መቸም ኩላ ተፈሪሓ እንድያ ደላ ስጋዕ ትጅምረልኩም። ሕራይ። ኦ። ዋ፣ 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 ዋ። ንዓባ። ኦኬ። ኦኬ። ሕራይ እምበዓር ወሰለ ኢሎም መዓልቲ። ማባ፣ ማባ፣ ማባ። ኦኬ፣ እስኪ። ኦኬ። ወዲ ሰሌ። ቲፎዞ ናይ ማንቸስተር እዩ ወዲ ሰሌ። ትፈልጥዎ ዲኹም? እ? ወዲ ሰሌ። ኣንታ እንታይ ኮንኩም እዮም ደይተልዕሉ? ኣታ እንታይ ወሪድኩም ኣታ ብፍርሒ ተወዲእኩም ኣታ ሎምስ? ወሰሊ ከማን የለን ምልዓል። ሓንቲ ሓንቲ ዕድል ከኣ ደላትኩም፣ ድሕሪኡ ከርእየኩም እየ ኣነ ኸኣ። ኣንታ የለኹም ዲኹም ሓደሽቲ ሓደሽቲ ገለ መለ ነዚኦም ዝምንጥልዎም? ኦኬ። ወሰሊ ከማን ኣብ ስራሕ ኢኻ ትህሉ መስለኒ፣ ደውለለይ ኢልካ ዕድል ኣይረኸብካን። ሶሪ ሄኖክ፣ ሓቅኻ ኢኻ፣ ኮኔክሽን ናተይ ሕማቕ ኣሎ። ኦኬ። ንሓንቲ መዓልቲ ነናይ 2 ቅርሺ ክትገብርዋ ግባኣኩም ነይሩ። ኦኬ። ኦኬ። ገነት ተኽለሃይማኖት፣ እስኪ ብጽሑፍ ደይኮነሲ ገለ ክትብሊ ኸኣ ሓዳሽ ተዋሳእቲ ክትመስሊ። ገነት ተኽለሃይማኖት። ኮኔክሽን። ኦኬ። ኣይ ቲንክ ናተይ እውን ገለ ኮይኑ ከይከውን። ሓንሳብ ኣጥፊኤ ክኣትወኩም እየ። ምኽንያቱ ከምኡ ገይሩኒ ዘይፈልጥ ባህሪ ርኢ ኣለኹ። ኦኬ። ኦኬ። ቤቴል፣ ጳውሎስ፣ ጳውሎስ፣ ጳውሎስ ሓቢቢ። ሓምድላህ ብሰላማ ሓቢቢ። ኤርትራዊ፣ ሃገራዊ ኤርትራዊ፣ ጽገወይኒ ገብረ ንጉስ፣ ዕርዲ ጀጋኑ፣ ዓደይ ዓለመይ። እቶም ሕጂ ትመጹ ዘለኹም 600 ሰላምታ ድንጉ ኢልኩም ንመጻኹም ከኣ 400። ስለ ዝደንገኹም መቕጻዕቲ ማለት 600 የምሊጥኩም። ሕራይ። ተስፋ ኣለም ሃብተ፣ ማይክ ሓዝ እስከ ተስፋ ኣለም ሃብተ፣ ግን ኤርትራዊ ተኾንካ፣ ከዓ ናይ ሓርበኘት መንነት ኣላትካ። እዚ ናይ ማሕበር ለማኖ ሒዝካ ኣብዚ ምምጻእ የለን። ማሕበር ለማኖ ኣብ ዓለም ሙሉእ መንነት ዘይብሉ ዘንጋሪ ተቐይሩ እዩ። ኣብዚ መደብ ናትና ክኣቱ እኳ ኣይፍቀዶን እዩ። ዝኾነ ማሕበር ለማኖ ትግራይ ኣነ ኖ ይቃወም እየ ብስነ ሓሳብ ክትብል ግን ኤርትራዊ ተኾንካ ምጽራፍ ተሪፉ እዩ። ንኤርትራዊ ምጽራፍ የለን። ዓሻ ደንቆሮ ጥራሕ እዩ ብሓንጎሉ ዝሓመመ ዝጻረፍ። ኣብዚ 2018 ዌልካም ዝተፈልየ ሓሳብ ተለካ፣ ግን ኤርትራዊ ድብል መንነት እንተለካ ኣብ 2018 ናይ ሓሳብ ፍልልይ እምበር እዚ ማይ ቅልጽም ከምዚ ዝሰርሕዎ ገሊኦም ገለመለ ተሪፉ እዩ። ሕጂ ከማን ክሰርሕ የብል ኣለኹ ኣነ ከምዚ ገይረ። ዓደይ ዓለመይ። ሄሎ ዓደይ ዓለመይ። ኦኬ። ሓንሳብ እስኪ፣ ኦኬ። ሄሎ ገነት። ሄሎ። ሄሎ፣ መርሓባ፣ ከመይ ኣምሲኺ ገነት? ትከታተልና ኣለኺ ዲኺ ገነት? እወ፣ ይከታተል ኣለኹ፣ ግን ሎማዓንቲ ኣይተዳለኹን። ካልእ መዓልቲ ምስ ተዳለኹ ካልእ መዓልቲ ምስ ተዳለኻ ኣጸቢቕኪ ኩርሲ የብልክን ድዩ? ብካልእ ኣርእስቲ፣ እወ። ሕራይ፣ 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 የቐንየለይ። ኦኬ፣ ታንክ ዩ። ኦኬ። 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 ዓደይ ዓለመይ። ዓደይ ዓለመይ ከኣ ክትቅጻዕ ኢኻ ኩሉ ግዜ ምድዋል። ምድዋል ኣብ ዘይፍቀድ ምዃኑ ስጋዕ ሕጂ ሕጊ ይጽናዕኻ። ንሃይ ጥራይ በለኒ። ዓደይ ዓለመይ ከመይ ኣምሲኻ? ደሓን ዲኻ? ይቕሬታ፣ ኣይኖጋ ኣብዚ ሰዓት ስራሕ ስለ ዝኸይድ እየ ደዊለልካ። ሃይ ደውለለይ ተሃዊኸ ኣለኹ እዩ ዝበሃል። ሕራይ ብዝኾነ ግን ቀጽል ተፈቒድካ ኣሎ ንሎሚ። ሃይ ዳ ኢለካ ሄኖክ ሓወይ ኣይረኣኻዮን እምበር። ኦኬ፣ ሕራይ በል። ቀጽል በል ሕጂ። ያ፣ እወ፣ ኣነ እንታይ እምበልኩ መስለካ ሄኖክ ሓወይ? እዚ ፍልልያት ናይ ስነ ሓሳብ ዝበሃል ጠቕላላ ክፈርስ ኣለዎ። ወይ ከዓ ክጸብብ ክኽእል ኣለዎ። ኣዚኻ ተጽብቦ ወይ ከዓ ጠቕላላ ክፈርስ ክኽእል ኣለዎ። ሓደ ስነ ሓሳብ ሒዝና ክንከይድ ክንክእል ኣለና። ወይ ኣዚኻ ተጽብቦ፣ እቲ እቲ ቀንዲ እቲ ሓቅን ተረድኦ ማለት እዩ። ስነ ሓሳብ ጌርካ ኣረዲእኻ ስነ ሓሳብ ናትካ ምሳ ትጓዓዝ ወይ ከዓ ጠቕላላ ፍልልያት ናይ ስነ ሓሳብ ፈሊጡ ሓደ ስነ ሓሳብ ሒዝካ ሓደ ዓይነት ስራሕ፣ ሓደ ዓይነት መገዲ፣ እንድሕር ሓደ ዓይነት ኣካይዳ ኣለካ ግን ሕራይ፣ ዓደይ ዓለመይ፣ ዓደይ ዓለመይ፣ ኣነስ ተቃዋሚ እየ። ነቲ ደሎ ስነ ሓሳብ ናይ ህግደፍ ኣነ እቃወሞ እየ። ንስኻስ እንታይ ጌርካ ተረዳእኒ? እንታይ ከክብር ጸኒሑ? ኣነስ ነቲ ስነ ሓሳብ ንኣብነት ተቃዋማይ እንተኮይነ ኣነ ከም ተቃዋማይ እስኪ ነቲ ስነ ሓሳብ ዝቃወሞ እየ። እንታይ ጌርካ ከተረዳእኒ ትኽእል? ሄሎ። መርሓባ፣ መርሓባ። ሄኖክ፣ ሕቶኻ ኣይነጸረትለይን ዘላ፣ እዚኣ ቴሌፎን ትኣትለኒ ኣላ። መስመርካ እንድዩ ኩሉ ሻዕ ናይ 3 ሳንቲም ገለ እንዳተጠቐምኩም ጸጊምና እኮ። ሕጅስ በዓለይ ክምውለኩም እየ መደብና ደቂ ሓደ ልቢ ንመርዓ እተሓስበ ነፍሲ ወከፍ ናይ መስመር ሽግር ዘለኩም ካብ ጽባሕ ዝመጽእ ዘሎ ሰኔ ሰሉስ ክዝርግሓልኩም እየ። ሕራይ እንታይ ይብለካ ኣለኹ ምስለካ? እዚ ሲ ስነ ሓሳብ ፍልልይ ክህሉ ግድን እንድዩ፣ ግን ስነ ሓሳብና ከምቲ ዝበልካዮ ክነጽብቦ ኢና ኢኻ ትብል ዘለኻ። ምናልባት ግን ኣነስ ከም ተቃዋሚ ነይረ ተትኸውን፣ እስኪ ነቲ ስነ ሓሳብ ኣነስ ኣይድግፎን እየን እንተትብለካስ እንታይ ምበልካኒ? ኣነ በቃ ክረዳእካ ጥራይ ክኽእል ዘለኒ። እቲ ሓቂ ስነ ሓሳብ ገይረ ክረዳእካ ጥራይ ክኽእል ኣለኒ። እንድሕር ስነ ሓሳብ ናተይ ደጊፍካዮ ምሳይ እንድሕር ተሰማሚዕካ ጽቡቕ፣ ኣይኮነን ከኣ በቃ እንታይ እሞ ክትገብር፣ ኣብ ጸርፍን ኣብ ገለን ዘእቱ የብልካን። ኦኬ፣ ሕራይ። ስነ ሓሳብ ጥራይ ክኾን ኣለዎ እቲ ምርዳእ ናይ ክልቴና። ኣብ መወዳእታ እቲ ቅኑዕ ስነ ሓሳብ ሒዙ ዝጓዓዝ ዘሎ ሰብ ንዑ ፎሎው ትገብሮ ማለት እዩ። ኦኬ፣ ታንክ ዩ። ኣዝየ የመስግነካ ዓደይ ዓለመይ። ታንክ ዩ። የቐንየለይ። ሕራይ፣ ኦኬ። ኦኬ። መስመር ረኣዮ። ዋ፣ ናትካ መስመር ረኣዮ ይብል ኣሎ። ዋታ እዚ ፍስሃ ይሳቕ። ዋዕ። ኣታ፣ ኣንታ ሪኢኹም ዶ ናይ 3 ቅርሺ ተበልኩስ ነዛ መስመረይ ተጻቢኦም፣ ኣንታ ክንደይ ሓስሙ እዮም። ከመይ ገይራ እታ ፊሽ ናትካ ሰሪሓ ሕጂ ሪኢኻ? ናተይ ስቕ ኣብ ቀደም ኣነ ክንደይ ቅርሺ ከም ትኸፍል ዘይፈለጥካ? አ? ገለ ጌርካና ጸኒሕኻ፣ ንኹልና ዳርጋ ኣውጺእኻና ጸኒሕኻ። ኣነ ኣትየምኻ ዶ እዞም ርጉማት ማሕበር ለማኖ ብዙሕ ዓው ኣይትበል ከይሰምዑኻ። ዓጋመ እንተሪእካ ዚዝ እዩ ድብል። ሕራይ። ሕራይ። እሞ በይ፣ ቀጽል፣ ቀጽል ሕራይ። እታ ዝነደቕዋ ጒላ ገዝኦም ወዲቓትኩም እንድያ። ኣታ ከምዚስ ኣይተራእየን ኣብ ዓለም ምሉእ። ግቡእ እዩ ግን ትግራዋይ፣ ትግራዋይ ተመንስ ግቡእ እዩ። ብዝኾነ ቀጽል፣ እንታይ ኣሎ ናይ ሎሚ ምሸት ኣርእስትና? ርኢኻዮ ኣለኻ እንዲኻ? ብዝኾነ መጀመርያ ንደቂ ሓደ ልቢ ብምሉኦም ሃገራውያን ካብ ላዕሊ ክሳዕ ታሕቲ ዘለዉ ናይ ልቢ ሰላምታ ኣብጽሓለይ። ግርም። ወው፣ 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 ወው። ርኢኻ ልቢ፣ ልቢ እስኪ ተሃብዎ እታ፣ ኣታ። ኣበይ እሞ ዘይፈልጥዋ እዛ ላይክ፣ ላይክ እንድዮም ዘይለመድዋ ኮይኖም። ኣታ ላይክ፣ ላይክ ዘይትገብሩልና ከምኡ ክበሃል ከሎ። ሕራይ ቀጽል። ቀጽል ሕራይ። ደሓን ኢሎም ኣለዉ፣ ኢሎም ኣለዉ። ኦኬ፣ ኢሎምልካ ኣለዉ። ኣርእስቲ ብጣዕሚ ኣገዳሲት ኣርእስቲ እንድያ፣ ኣብ መንጎ ተቃወምትን ደገፍትን ናይ ስነ ሓሳብ ፍልልይ ላዝም ዘሎን ዝነበረን እንጂ ደጋፋይ ኮይንካ ሓሳብ ናትካ ካልእ ክኸውን ይኽእል እዩ፣ ተቃዋማይ ኮይንካ ከዓ ሓሳብ ናትካ ካልእ ክኸውን ይኽእል እዩ። ኣብቲ ሓቂ ግን እንድሕሪ መፂእካ ኣብቲ ጭብጥነት ነገር ማለት እዩ፣ ኣብቲ ናይ ሃገር ከዓ ንሃገር ዝጠቅም ክኸውን ኣለዎ ማለት እዩ። ንሃገር ዝጠቅም ስነ ሓሳብ ምናልባት ክፈላለ ትኽእል፣ ንሃገር ግን ጠቃሚ ክኸውን ኣለዎ። ምናልባት ካብታ ምርጫ ከይህሉ እታ ርእሲ ንሳ እያ መስለኒ። እወ፣ እወ፣ እወ። ተቃወምትን ደገፍትን ሲ ንሃገር ዝጠቅም እንታይ እያ ትብል መሲልካ? ከም ደቂ ሰባት ክልተ ሓሳብ ደገፍትን ተቃወምትን ክንከውን ባህሪ እንድዩ። ጂ ስነ ሓሳብ፣ ኣብ ስነ ሓሳብ ፍልልይ ክህልወና ግድን እዩ። ግን ክልቴና ማለት እቶም ደገፍትን ተቃወምቲ ዝበሃል ኣብ ሃገራዊ ረብሓ ግን ሓደ ኣካል ክንከውን ይግብኣና ዶ? ዝግብኣና እንተኾይኑ ኸ ኣብ ባይታ ኣብ ከመይ ኩነታት ኣለና? ሓደ ኣካል ኣለና ዶ? ወይ እንታይ ክንገብር ኣለና? ወይ ከዓ ነተግብሮ ኣለና ዶ? መቸም ኣስፍሕ ኣቢለ እየ ዝገልጸልካ፣ ነተግብሮ ኣለና ዶ? ሓደ ኣካል ክንከውን ይግብኣና፣ ይግብኣና። ንምንታይ እንድሕር ኢልካ ንረብሓ ሃገርና እንድሕር ኮይና ደገፍትናን ተቃወምትናን ንረብሓ ሃገር እንድሕር ኮይኑ ኩሉ ግዜ ሓደ ክንከውን ይግብኣና። ኣብ ተግባር ከ ንትግብሮ ኣለና ዶ ንትግብሮ የለናን እየ ዝብል ኣነ። ስለምንታይ እንድሕር ኢልካኒ፣ ወላ እቲኦም ሃገራውያን ኢና ንብል ኣፍ ልብና ነፊሕና፣ ነቲ ግቡእ ንሃገር ዝጠቅም ወይ ንሃገር ዘርብሕ ወይ ድማ ንሃገር ከም ሃገራዊ መጠን ክትገብሮ ዝግባኣና ካባይ ጀሚርካ ማለት እዩ ንገብሮ የለና። እቶም ተቃወምቲ እሞ ግደፎም፣ እቲኦም ተቃዋማይ ኮንካ ካብ ስነ ሓሳብ ናትካ ብሱል ኮይኑ ንሃገር ዝጠቅም ወይ ድማ ሃገር ትሓቶ እንድሕር ዘይትገብር ኮንካ ንስኻ ነታ ሃገር ትጠቅም ዘይኮንካ ዘለኻ ኣዕናዊ ሃገር ኢኻ። ንሃገር ክትጠብቕ ዘይኮነስ ንሃገር ኢኻ ትዕኑ ዘለኻ። ጸላእታ ኮንካ ትመክር፣ ንሃገር ዝጎድእ፣ ንጸላእትኻ ኮንካ ዳውን ዳውን እናበልካ ዘይከውን ዘይተረኣየ ንህዝቢ ዝበታትን ሕሱር ዝኾነ ቃላት ንክትጥቀም ኮንካ ንእገዳ ትጓየ እንድሕር ኮንካ እዚ ንሃገር ዘይኮንካ ትጠቅም ዘለኻ ንሃገር ኢኻ ተጥፍእ ዘለኻ። ምኽንያቱ ተቃዋማይ እንድሕር ኮንካ ብስነ ሓሳብ ልክዕ ነታ ሃገር ዝጠቅም፣ ነቲ ህዝቢ ዘርብሕ፣ ነቲ ህዝቢ ዘንቅሕ ብሓሳብ ዚኣኻ እምበር እዚ ዝግበር ናይ ተቃወምትን ናይ ታሽሙ ኣነ ኣይድግፎን እየ። ኣብ ሜዳ ክትሪኦም ከለኻ ናይ ብሓቂ ጎዳእ እምበር ጠቃሚ ኣይኮነን። ጠቃሚ ኣይኮነን። ክጠቅም ዝኽእል ብስነ ሓሳብ ጥራሕ ክኸውን ኣለዎ። ባህርያዊ እቲ ምቅዋም ደጋፍን ተቃዋማይ ንክትከውን ሓደ ንፉዕ ተቃዋማይ እንድሕር ኣሎ ኮይኑ ንሃገር ዘርብሕ፣ ንሃገር ዝጠቅም፣ ንህዝቢ ዝጠቅም የነቃቅሓካ ብስነ ሓሳብ ክኾን ኣለዎ። ብስነ ሓሳብ ክኾን ኣለዎ እምበር ንጸላእትካ ኮይኑ ንሃገር ዝጎድእ እንድሕር ሓሳብ ዘምጽእ ኮይኑ ተቃዋማይ ኮይኑ እዚ ጠቃሚ ዘይኮነ ወይ ድማ ተቃዋማይ ዘይኮነ እዚ ባዕዳዊ ገዛኢ ሓይሽ ካብኡ ኢኻ ትብሎ። ጠቃሚ ንሃገር ጠቃሚ ንህዝቢ እንድሕር ኮይኑ ሕራይ፣ ፍሽ ምናልባት ንስኻ ሕጂ እታ ርእሲ ቁሩብ ከይትገፍሓና ንኣብነት ነስነ ሓሳብ ትድግፍ ኢኻ፣ ሓቀይ ድየ? ሓቀይ እንዴ? ኣበይ ናይ ስነ ሓሳብ? ኣብቲ ስነ ሓሳብ ናይቲ መንግስቲ ስነ ሓሳብ። ኣብነት እቲ ሓደ ነቲ መንግስቲ ድግፍ ብስነ ሓሳብ እዩ፣ እቲ ሓደ ከዓ በቲ እወ ትድግፍ ኢኻ። ሕጂ ንኣብነት ንበል ማለት እዩ። ሕጂ ኣነ ከዓ ከም ተቃዋሚ በለኒ። ሕጂ ኣብቲ ስነ ሓሳብ ግን ኣብ ሃገራዊ ረብሓ ደቐድም፣ ኣብ ሃገራዊ ረብሓ ከተቐድም ኣለካ። ምክንያቱ ኤርትራዊ እንድሕር ኮንካስ ሃገራዊ ረብሓ ከተቐድም ኣለካ። ኣብቲ ሃገራዊ ረብሓ ንምቕዳም ግድን ግዴታና እንድሕር ኮይኑ ዝግብኣና እውን እንተኮይኑ፣ ዝግብኣና እንተኮይኑ ኸ ኣብ ተግባር ከ ነተግብሮ ኣለና ዶ? ሃገራዊ ረብሓ ነተግብሮ የለናን እኳ ኢለካ ሄኖጋ፣ ኣይሰማዕኻን። ነተግብሮ የለናን። ኦኬ፣ ነተግብሮ የለናን ኩላህና ማለት እዩ። ምናልባት ሓደ ክልተ ዝትግብሩ ኩሉ ይኽእሉ። ዝበዝሕ ኢን ጀነራል ግን ነተግብሮ የለናን። ስለምንታይ እንድሕር ኢልካኒ፣ ስለምንታይ እንድሕር ኢልካኒ፣ እዋ፣ ሓደ ኩሉ ግዜ ኣብ ደጋፍን ኣብ ተቃዋማይን የብልሓካ እምበር ሕጉመካን። ንምንታይ እንድሕር ኢልካኒ፣ ኣብቲ ሓሳብ እናተፀረፍካ፣ እናፈለጥካ፣ እናተመዓዓትካ ኢኻ ትኸይድ። እቲ ሓደ ዝፈልጦ እቲ ዘይፈልጦ እናፍለጠ እናፍለጠ ሃገራዊ ንቕሓት እናወሰኸ ይኸይድ ማለት። እዚ ናህና ግን ብኣንፃሩ ኮይኑ ዘሎ፣ ብፍላይ ብኣንፃሩ ንሃገር ተሓተ ወይ ድማ ንሃገር ዝጠቅም ከይሰራሕና ከም ሃገራውያን ኮይና ሆ ንብል፣ ከም ተቃወምቲ ኮይና ሆ ንብል ማለት እዩ። እዚ ግን ኣይኮነን። መጀመርያ ሃገር ትሓቶ ክንገብር ክንክእል ኣለና። ብተግባር ክንገብር ክንክእል ሓቶ ሓደ ካብኡ ገለ ቁሩብ ቁንፅል ኣቢለ ማለት ክዛረብ ተደኣ ኮይነ፣ ኤርትራዊ ምዃንካ ዛለለካ ወረቐት ጥራሕ ኣይኮነን። እዛ ወረቐት ታሴራ ኣይኮነትን ኤርትራዊ ምዃንካ ዛለለካ። ንሱ ይኮነን እቲ መለለይ፣ ንሱ ይኮነን እቲ ኣኻል። ደጋፋይ ይኩን ተቃዋማይ ይኩን ብዘይገድስ ማለት እዩ። ተቃዋማይ እንድሕር ኮይንካ ግድነት ኢኻ ኤርትራዊ ምዃንካ መለለይካ ወረቐት ዘይኮነ ስነ ሓሳብ ናትካ፣ ብሱል ስነ ሓሳብ ሓደ ኤርትራዊ ምዃንካ ምስ ህዝቢ እቶም ኤርትራውያን ብልክዕ ብኮሚኒቲ ተጠርኒፍካ ዝግብኣካ ንሃገር እናኸፈልካ ጉዳይ ሃገርካ ኣይናይ ጉድለት ዘለዎ ምስ ኮሚኒቲ ናትካ፣ ምስቲ ህዝቢ ናትካ፣ ምስቲ ተጠርኒፍካሉ ዘለኻ እዝን እዝን ጉድለት ኣሎ ንምንታይ ኢልካ እናሓተትካ ዝተቃውሞ ግደፎ ኣይኮንኩን ዝብል ዘለኹ። ምቅዋም ማለት ንሓንቲ ሃገር ዘይኮነስ ናብ ሓንቲ ስድራ እውን ብሉፅ እየ ዝብል። ንምንታይ እንድሕር ኢልካኒ፣ እንድሕር ኩልኻ ናይ ሓንቲ ዓይነት ስነ ሓሳብ ኣለካ ኮይኑ ክትምዕብል ኣይትኽእልን ኢኻ። ኣተሓሳስባ ናትካ በቦይኑ እንድሕር ኮይኑ ግን እቲ ሓደ ነቲ ሓደ እናወሰኸሉ እናወሰኸሉ እንታይ ክትኸውን እናተፀረፍካ እናባላሕካ ትኸይድ ማለት። እቲ ምቅዋም ኣይፀልኦን እየ፣ ግን ብልክዕ ከ እቲ ናይ ምቅዋም መንገዲ ሒዙ ኣሎ ድዩ? የሎን፣ ኣይሓዘን፣ ዜሮ ዘሎ። መጀመርያ ንሃገር ዝጠቅም ክንገብር ክንክእል ኣለና። እንታይ ሃገር ዝጠቅም ክንብል ከለና ገለ ሓደ ክልተ ማለት እዩ። ካብኡ ካብቲ ብዙሕ ኣሎ ሃገር ትሓቶ። መጀመርያ ግን ግቡእና ስለ ዝኾነ እቲ 2 ካብ 100 ክንክፍል ይግባኣና። ጉዳይ ሃገርና ብግቡእ ክንከታተል ኣለና። ኣብ ልዕሌና ዘሎ ማዕቀብ ከም ኤርትራውያን ከም ህዝቢ መጠን ድምፅና ኣስሚዕና ዓው ኢልና ኣይፋል ክንብለሉ ኣለና። ንሃገርና ብቕድሚት ክንስየፈላ ክንክእል ኣለና። ንባዕዳዊ ኣሕሊፍና ክንህብ የብልናን። እዚ ካብቲ ናይ ሓደ ሃገራዊ ዝገብረካ ማለት እዩ። ሃገራዊ ኮይንካ ትቃወም እንድሕር ኣለኻ፣ ነዚታት ኣማሊእኻ ክትቃወም ሓላል እዩ፣ ስነ ሓሳብ ማለት እዩ። እዚ ከይማልኣኻ 2 ካብ 100 ዝኽፈል ንምንታይ እዩ እንዳበልካ፣ ንሃገር እናሸጥካ፣ ንህዝቢ እናዘለፍካ፣ እናፀረፍካ ዝቕፅል ግን እዚ እንታይ እዩ ከምፅእ ደኣ እሞ እንድሕር ሕራይ፣ እንድሕር ንበል ህግደፋውያን እንድሕር ነዚ ካልእ ሕማቕ ነገር ናይ ህግደፋውያን እንድሕር ኣለዉ፣ ሕማቕ ካብዚኦም ዝገብሩ እንድሕር ኣለዉ ኮይኖም ሲ፣ ኣይናይ ደኣ እሞ ትፅቡቕ፣ ኣይናይ ትዘብላሓካ፣ ኣይናይ ትታሽሙ። መጀመርያ ግን ኣነ ከም ናተይ ሓሳብ ማለት እዩ፣ ሃገር ትሓቶ መጀመርያ ክቐድም ኣለዎ ኢለ ዝሰማማዕ ማለት እዩ። እቲ ምቅዋም ምድጋፍ ባህርያዊ ዘሎ እዩ። ኦኬ። ሕራይ ፊሽ፣ ኣዝየ የመስግነካ። ኣዝየ ብስመይን ብስም መደብ ደቂ ሓደ ልብን ቀዳማይ ደዋሊ ስለ ዝኾንካ ከዓ ኩሉ ሰላምታ ቀዳማይ ንዓኻ። የቐንየለይ፣ ኣዝየ እውን የመስግነካ። ታንክ ዩ ኸነዳ፣ ታንክ ዩ። መርሓባ፣ መርሓባ። ሕራይ። ኦኬ። ኦኬ። ኤይ፣ ሄኖክ 46 ገለ መለ ደውለለይ። ኣነ ቴሌፎን ደይብለይ፣ ኣቶ ጸጋይ። ጸጋይ ሓድጉ፣ በዚኣ ኢና ንራኸብ። ጸጋይ ሓድጉ። ሰላም ጸጋይ፣ ከመይ ኣምሲኻ? ሄሎ። ሄሎ። መርሓባ ጸጋይ። ከመይ፣ ከመይ? መርሓባ፣ መርሓባ፣ ከመይ ኣምሲኻ? ሰላም ሰላም ደምሲና። ሰላም፣ ሰላም፣ ሰላም። ከምዚ ትሪኦ ምዕሩይ እዩ ደሎ ኩሉ። ኩሉ ሰላም በለኒ ነዞም ደቂ ሓዚ ንኩላቶም። መቸም ከምዚ ትሪኦ ፍሽኽ ፍሽኽ እዮም ዝብሉ፣ እዚ መደብና ትሪኦም ዘለኻ። ታሕጓስ ሎምስ ከኣ እንታይ ተስካር ከም ዝበልዑ ከኣ ፍሽኽ ፍሽኽ ጥራሕ ብሎም። እንታይ እዮም ሰሚዖም እንድዒ? ኩሉ እቲ፣ ኩሉ እቲ መንገዲ ዝጠፍፍ እንዳጠፈፈ ዝኸይድ ስለ ዘሎ እቲ ከምኡ ድዩ? ኣይኮነን ካልእ ክንገብር ኢና እምበር። እዋ፣ መዓት እዮም ዲኹም ሪኢኹሞ ኮንኩም ክንዲ ዝሰሓቕን ገለን ፍሽኽታን ገለ መለን? ኣብታ ሕቶኻ ክምለስ ሄኖጋይ። ሕራይ። ተቃዋማይን ደጋፋይን ሲ ንስነ ሓሳብ ክቃወም መሰል ኣለዎ። እወ፣ ግድን እዩ ኸዓ፣ ባህርያዊ። መሰል ኣለዎ እንድያ። እወ፣ ባህርያዊ። ባህርያዊ እዩ ሕጂ፣ እወ። ኣብ ሃገራዊ ረብሓ ግን ሓደ ኣካል ክንከውን ግዴታና ድዩ? ግዴታና ተኾይኑ ኸ ነማልኦ ኣለና ዲና ብተግባር? ሕጂ ቀጥታ ኣብታ መተሳቐቶ ኣነ እንታይ የብል እቲ ናተይ ዓቕሚ ሰብ ንእሽተይ። ኩሉ ግዜ ዋላ እቲ ፖለቲካዊ ቤት ጽሕፈት ናይ ህዝባዊ ግንባር ወይ ፖለቲካዊ ቤት ጽሕፈት ነበረ ህዝባዊ ግንባር ትሽዓተ ኣባላት እዮም ነይሮሞ። ስለምንታይ ሓደ ጎደሎ ይኸውን ኩሉ ግዜ እንድሕር ኢልና፣ እቶም ኣርባዕተ፣ እቶም ክልተ ክልተ ወይ እቶም ሰለስተ ክልተ ካልእ ሓሳብ ክህልዎም ይኽእል እዩ። እቶም ኣርባዕተ በቶም ሓሙሽተ ተዓብሊሎም ክኸዱ ከም ዘለዎም ስለ ዝተገብረ እዩ እቲ ጎደሎ ኩሉ ግዜ ዝካየድ ኣብ ዝኾነ ምርጫታት። ሕጂ ኣብ ዝኾነ መስርሕ ናይ ፖለቲካ፣ ተቃዋማይን ነቲ ሓሳብ ናቱ ክቃወም ክድግፍ ኩላትካ ተረዳዲእካ ትኸይድ ማለት ዝበሃል ነገር የለን። ካቢነ ሚኒስትራት ኣኼባ ክገብር ከሎ እዚ 100 ካብ 100 ነቲ ሓሳብ ርዒሞሞ ኣይኮኑን ዝኸዱ። ተቃውሞ ዕቃቤታት ኣለዎም እዩ፣ ግን ኩሉ ግዜ እንታይ እቲ ዕቃቤታት ናቶም ኣብቲ ሃገራዊ ረብሓ ዝተመርኮሰ እዩ። ከምዚ ተትኸውን እዞም ናህና ንብሎም ዘለና እዞም ፋንድያታት ግን ተቃወምቲ ይኮኑን እዚኣቶም። ምክንያቱ ጀኔቫ ከድካ እገዳ ክገብር እንድሕር ትብል ኮንካ፣ ሸፋቱ ሳሕል እንድሕር ኮንካ ናይ ሓሳብ ፍልልይ ድዩ? ኣይኮነን ናይ ሓሳብ ፍልልይ ድዩ? ሃገራዊ ቅርሕን ሃገራዊ ጽልእን ፍልልይ ዘለዎም ሰባት እዮም እዚኣቶም። ነዚኣቶም ከዓ ብዝቐረበ ብዝሓፀረ ግዜ ከተረድኦም ትኽእል፣ እንታይ ክትብሎም ትኽእል፣ እንታይ ተረዳእና ዓይነት ተቃዋማይ ኮነ ክትብል ጸኒሕካ። ኣነሲ ነፃ መስመር ኣይፈቱን እየ ይብለካ። ብሓፂር በቋራጭ ክፍትም ደለ በቋራጭ ናፅነት ኤርትራ ብትካቦ ተዓቂባ ክትነብር ዘለ የብል። ተረዲእካ ኣሎ? ስለዚ እዛ ሃገር እዚኣ ናይ ሸፋቱ ሃገር ስለ ዝኾነ እዚ ኣነ በዚ ዝኸይድ ዘሎ ዕላማታት ኣይሰማማዕን እንተኢልካ እዚ ኖ፣ ኖ፣ ከምኡስ ኣይኮነን፣ ከም ዝግበር ክትብሎ ኣይትኽእልን ኢኻ። ተቃወምቲ ዝበሃሉ ኪድ ኣብ ዘለኻዮ ሃገር ዋላ ኣብ ዘለናዮ ሃገር ሽወደን ዝነብረሉ ሃገር እዚ ሸውዓተ ሽዱሽተ ፓርትታት ኣለዋ። ነናቶም ሓሳባት ኣምፁ፣ ነናቶም ሓሳባት ከዓ ተሰሚዑ ይኸይድ፣ ተመዝጊቡ ይነብር። ንሕና ግን ፍሉይ እዩ እዚ ንሕና ንብሎ ዘለና። ኣብ 84 እንድሕር ዘክራ ኮንካ፣ ኣብ 84 እንድሕር ዘክራ ኮንካ፣ ሳግም ኣብ ህዝባዊ ግንባር ድሕሪ ነዊሕ ክትዕ፣ ድሕሪ ነዊሕ ምይይጣት ኣብ 87 ናብ ቀዳማይ ካልኣይ ውድባዊ ጉባኤ ክኣትዉ ከለዉ እዚ ሃገራውያን፣ ሃገራዊ ሕልና፣ ሃገራዊ ዕላማን ሃገራዊ ኣጀንዳ ዝነበሮም እዮም። ብብረት እዮም ካብ ሜዳ ተሰጒጎም ወፂኦም። ግን ቀዳምነት ንምንታይ ሰሪዖሞ? ሃገር። እቶም ዝነበሩ መጅልሳት ሰውሪ ዝበሃሉ ነቲ ሰውሪ ኤርትራ ክኣልይዎ ስለ ዘይከኣሉ ንዖም ክብልካ እቲ ውግእ ሕጂ ተኸፊቱ፣ ነቶም ንጹሃት ኤርትራውያን ኣይኮነን ተኸፊቱ እቲ ውግእ ምስራሕ ስለ ዝኽእልዎ። ሕጂ ከይድና ከይድና እንታይ ክብል ደልየ መስለካ? ኣባና ንሕና እቶም ደቂ ሓደ ልቢ ንበሃል ኩሉ መስመራትና ዕዊትና ኢና። ናይ ጀኔቫ ዝኸድናዮ ሰላማዊ ሰልፊ ባዕልኻ ኣለኻ ኢኻ። ኣብ ኒውዮርክ ዝተኻየደ ሰላማዊ ሰልፊ ርኢኻ ኢኻ ባዕልኻ። ኣውስትራልያ ዝተኻየደ ርኢኻ ኢኻ ባዕልኻ። ውፅኢት ናቱ ከዓ ነዚ ኩሉ ኣስናን ዘይብሉ ጌርናዮ ዘለና ነዚ እገዳ ውፅኢት ናቱ እዩ። ስለዚ ኣባና ሓደ ክልተ ምናልባት ናይ ትምክሕቲ ክህሉ ይኽእል ይኸውን። መብዛሕትና 99.9 ግን ኣብ ሓደ መዓዲ ዝኣስርና ኢና ኩላትና፣ ዘጠራጥር ነገር የለን። ኣነ ግን ነዞም ትብሎም ዘለኻ ናይ ስነ ሓሳብ ፍልልይ ዘይኮነ፣ እዚ ኣብ ሕማቅ ቅርሕንትን ጽልእን ተበጊሶም ዝኸዱ ኣካላት ስለ ዝኾኑ፣ ኣነ ተቃወምቲ ኢለ ይሓስቦም እየ። ምናልባት ናይ ሓሳብ ፍልልይ ዘለና ኮይኑ ምሳቶም ኣይሰማማዓላን እየ። ሕራይ፣ ጸጋይ፣ እንታይ ሕጂ ምናልባት ንምንታይ ኢና ንኸምኡ ኣምፂእናዮ ዘለና? እቲ ናይ ስነ ሓሳብ ፍልልይ ክህሉ ባህሪ እዩ። ናይ ቅልፅም ፍልልይ እንተሎ ግን ግድን እዩ፣ ከምዚ ንብሎ ዘለና ናይ ናዕቢ ሆይ ሆይ ምባል፣ ብዙሕ ነገር ኣሎ። ብሓፂሩ ከም ተቃውሞ ድዩ እዚ ሕጂ ኣዕናዊ ድዩ ጠቃሚ ድዩ? ኣብ መጨረሻ መታን ስፍሕ ዝበለ መግለፂ ክትገልፅዎ ኢለ ነቲ ርእስቲ ኣምፂአዮ። እዚ ትብሎ ዘለኻ እቲ ረቋሒታት ከማልእ ኣለዎ እንዲና ንብል ንሕና፣ ሃገራዊ ረብሓ ከቐድም ኣለዎ፣ ተቃዋሚ ኹን ደጋፊ ኢና ንብል ዘለና። ሃገር እንታይ ትደሊ? ሃገር እንታይ ትሓተካ? ሃገር ትሓተካ ኩሉ ተማልእ ኣለኻ ድዩ ዋላ ኣብ ባይታ? ከም ንሕና ኤርትራውያን ምናልባት ከምቲ ትብሎ ዘለኻ እንኮ ንሕና ዝተሓተትናዮ ኣሎ እንድሕር ኢልካ፣ ሰላማዊ ሰልፊ ሃገር ክተት፣ ሃገር ከተድሕን ኣለካ፣ ሕጂ ህፁፅ ጀኔቭ ኣራኽበና እንድሕር ተባሂሉ፣ ብዓቕምኻ ትገብሮ ከይደቀስካ ምሕዳር እያ። ሓቀይ ድየ? እዚ ሕጂ ሃገራዊ ሃገር ትሓቶ ሓደ ማለት እዩ፣ ንእሽተይ። ሕጂ እዚ ኣብ ባይታ ከነተግብሮ ንኽእል ኢና። እቲ ስነ ሓሳብ ፍልልይ ደለዎ ኸ ስለምንታይ እዩ ነዚ ደይደገፎ፣ ነዚ ሓሳብ እዚ? ሕጂ ሄሮክ፣ ኣነ ክብለካ ከም ጸጋይ እዚ ኣብ ሽወደን እየ ዝነብር ኣነ። ኣነ ተቃዋማይ ገርመካ። ኣነ ኣብ ዝኾነ ኣኼባታት ናይ ግንባር ተሪፈ ይፈልጥ እየ። ዝኾነ መራሕቲ ወፃኢ ጉዳይ ሚኒስተር ምፃእ ዋላ ፖለቲካዊ ሓላፊ ምፃእ ዋላ ዝኾነ ካብቶም ላዕለዎት ኣካላት ክመፁ ከለዉ ኣብ ፌስቲቫላትን ኣብ ሴሚናራትን ጠጠው ኢልና ንሓትት። ስለምንታይ እዚ ዘይኮነ፣ ስለምንታይ እዚ ዘይኮነ ጠጠው ኢልና ንሓትት። ንሕና ኢና ንቃወም ዘለና። ግን ካብቲ መስመር፣ ካብቲ ሓዲድ ናይቲ ግንባር ከይወፃእና ኢና ንቃወም። ምክንያቱ ቀዳምነት ሃገር ክትህሉ ኣለዋ። ባዕሉ ፖለቲካዊ ጉዳያት ሓላፊ ህዝባዊ ግንባር የማነ ገብረኣብ ወይ ኣማኻሪ ፕሬዚደንት እዚ ኣብ ዘይንቡር ኩነታት ስለ ዘለና ንቡር ነገር ክንገብር ኣይትፀበዩና። ምክንያቱ እዚ ዘለናዮ ካብ 97 ስጋብ ሕጂ ወይ ካብ 98 ስጋብ ሕጂ ዘለናዮ ኩነታት ንቡር ከም ዘይኮነ ንፈልጥ ኢና። ንሕና እውን ግን ሓደ ሓደ ብዓቕሙ ክገብሮ ዝግብኦ እቲ መንግስቲ ወፃኢታት ዘየድልዮ ነገራት ኣሎ። ስለምንታይ ዘይግበር ኢልካ ክትሓትት ከለኻ ትቃወም ኢኻ ዘላ ሕጂ። ምክንያቱ ቸለልትነት መንእሰያት ምውፃእ ንባዕሉ እንታይ እዩ ኣተሓሕዛ ሰራዊት ከመይ ኣሎ፣ እዚ ዝተፈላለየ ጉዳያት ማለት እየ ነው። ስለዚ ንሕና ኣብቲ መትከልና ኮይና ተቃወምቲ ኢና። ሃገር ትብሎ ነገር ከዓ ድሕር ኢና ዘይንፈልጥ ሰባት ኢና። ነዞም ንብሎም ዘለና ግን ራእያ እዞም ድማ ባንዴራ ዝነብሩ እዮም። መንነቶም ብዘየገድስ ብሽም ኤርትራ እዮም ትብሎ። ሄኖክ ንዓኒ ራእያ ኣነ ንስኻ እንድሕር ኢልካ ንዓኻ እዚ እንታይ ይጠቅም ኣብ ሃገር ዘሎ ንዓቲ ንስኻ ሓቂ ንስኻ እንድሕር ኢልካ ኮፍ ኢልካ ክትዘራረብ ትኽእል ኢኻ። እዚኦም ግን በጀካ ዳውን ዳውን፣ በጀካ ኢሳያስ ሽፍታ፣ በጀካ ኢሳያስ ከምዚ እዚ ካልእ ዝዛረቡ ድዮም ሄኖክ። ስለዚ ኣነ ከምታ ዓንቶይ ዝብላ ነበረ እቲ ወዲ እዚ ብዝከኣል መጠን ገለገለ ዝተደናገሩ እንተልዮም ኮይኖም ሰፊሕ ዘመተ የድልየና ኣሎ፣ ፖለቲካዊ ቅርሲ የድልየና ኣሎ ንዓና። እንተ ደኣ ነቶም ካልእ ኮይና ግን ከምታ ናይ ቀዘና በጀካ ንኺድ ጥራሕ ካልእ ተዋፅኣ ኮይና ይስምዓኒ ናይ ሄኖክ ዓወይ። ሕራይ ምናልባት ሕጂ፣ ሕራይ ሕጂ ወን ክሓተካ ደልየ ምናልባት ቅድም ካንዲ ሕጂ ከምዚ ትብሎ ዘለኻ ሆ ዝብል ኩሉ ኤርትራዊ ማለት ኣይኮነን። ሕጂ ዋላ ኤርትራዊ እንተሃለዎ ከዓ ብግቡእ ነዚ ንብሎ ዘለና ክራይተርያ የማልእ ምዃኑ ይፈልጥ ዶ? ምክንያቱ ሓደ ትሕቲ ዕድመ ኣለዉ፣ ካልኣይ ናይ ትምህርቲ ኣፍልጦ ዘይብሉ እውን ሰብ ኣሎ፣ ናይ ስነ ሓሳብ ዘይኮነ ናይ ስነ ኣእምራዊ ጉድለት እውን ብሓፂሩ እንታይ ኣነ ኤርትራዊ ክኸውን እንታይ ይደሊ፣ እንታይ እየ ዝደሊ ዘለኹ፣ ነቲ ዝመፅእ ዘሎ ናይ ጸላኢ ቀልጢፉ ብንቕሓት ዘይምንባብ እውን ክህሉ እውን ኣኽእሉ። ምናልባት እንተልዮም ናት እንታይ ትምዕዶም? ብጭቡጥ ክረዳእካ ሕጂ ሄኖክ ዓወት፣ ብጭቡጥ ኣነ ብዛ ዝነብረላ ከተማ እዛ ዘለኹ ዓዲ ብጭቡጥ ክረዳእካ ምሳ ዶክተር ኣለና ምሳና፣ ዶክተር ናይ ሕጊ ዝተምሃረ። ክሳብ 2001 ኣባል ህዝባዊ ግንባር እዩ ነይሩ። ኣብ 2001 እዚ ናይ በዓል መስራይ፣ ናይ በዓል መስፍን ሓጎስ፣ ናይ በዓል ኣስራኮ ተኸስተ ገለገለ ምስ መፀ ዝተቐየረ ሰብ እዩ ንሱ። ኣብ በዓል ናፅነት መበል 23 በዓል ናፅነት ከነብዕል ከለና ጸሊም ጨርቂ ኣሲሩ እሱን መሪሕዎም ዝነበሩ ግሩፕ ነዛ ዘለና ከተማ ሙሉእ መዓልቲ መዓልቲ ሓደ እዩ ክዘውር ውዕሉ። እቲ ዶክተር ዝብለካ ዘለዎ። ሕጂ ነብስና ኣይንቐሽሽ እየ ዝብል ዘለኹ ኣነ። ኣይተምሃሩን ኣይፈልጡን ኣይንበል። ኩሎም እቶም ንብሎም ዘለና፣ እቶም መወልቶምን ኣለይቶምን ኩሎም ምሁራት። እቶም ንኣሽቱ ዘለዉ ኸ? ኦኬ፣ ሕጂ ንዖም ከይለካ፣ ነቶም ብገርህ ተዘራጊሮም ዘለዉ ንብሎም ዘለና፣ ወፈራ ኣድልየና ዶ ኢለካ ቅድም ኣቢለ ከማን ወፍሪ ኣድልየና ኣሎ። እዋ። ግን ይብል ኣለኹ ኣነ፣ ግን እብለካ ኣለኹ። እቶም መብዛሕትኦም ንብሎም ዘለና፣ ገለ እቶም ኣስናኖም ዝወዱ ናይ ጀብሃ ተጋደልቲ ዝነበሩ፣ ገሊኦም ብጥቕሚ እዚ እዞም ንብሎም ዝፀናሕና ሕጂ በዓል ኣስፋው ተኸስተ በሎ፣ በዓል መስፍን ሓጎስ በሎ፣ ዋላ ኣብኡ በሎ፣ ኣባል ፖለቲካ ቤት ፅሕፈት ዝነበሩ፣ ኣባል መሪሕነት ህዝባዊ ግንባር ዝነበሩ እዮም ኩላቶም። ተረዲእካ ዶ? ሕጂ ዋላ በዓል ዓንደብርሃን ወልደ ኩሎም ትፈልጦም ኢኻ፣ ታዲያ ሓንቲ ትርጉም የብሉን ማለት እዩ። እዞም ኩሎም እዚኣቶም ኣይፈልጡን እዮም ክንብል ኣይንኽእልን ኢና ነዚኣቶም። ተጨማሊቖም እዮም እዚኣቶም። ሃገር ሕሊፎም ክህቡ ዝደልዩ። ኣብ ወያነ ከይዶም እንድሕር ተመራኺቦም ከመይ ጌርና ኢና ነዚኣቶም ክንዘራረብ ክንረዳእ ንኽእል? ነቶም ንኣሽቱ ዘለዉ ንብሎም ዘለና ግን ሕጂ ብርግጽ ከ ተቃወምቲ ንክኾኑ ዘማልእዎ ረቋሒታት ኣለዎም ወይ ክራይቴርያ ኣለዎም ዝብል ዘይኮኑ እሞ ስማዕ ዶ? ጥራሕ እዚ ግንባር እዚ ኣጥፍኣዮ፣ እዚ 85,000 ስውኣት ዝኸፈለ ሃገር ነብሱ ሕጂ ምስጋዕ ሕጂ ዝቃለስ ዘሎ እዚ ሽፍታ እዩ እንድሕር ትብሎ ኮንካ ጥራሕ ሰሚዕና ኢኻ በዓል ኣስፋው ተኸስተ ዝበሎ ኣብ ኣሜሪካ ኣብ ኣዲስ ኣበባ ከይዶም እዚ እሞ ብዛዕባ ባድመ እዚ ከምኡ ኢሉ ጽናሕ ኣይትፍትሕዎ። ምክንያቱ ተፈቲሕኩሞ እዚ ብቕልፅመይ ብትረይ ክብል እዩ እዚ መንግስቲ እዚ። ሕጂ ዘገድሶም ንዕኦም ሃገራውነት ዝበሃል ካብ ሓንጎሎም ኣልጊሶም እዮም። እንታይ ደኣ እቲ ግንባር ዝበሃል ክጠፍእ ኣለዎ። እታ ኤርትራ ከምዛ ንሪኣ ዘለና መቐድሾ ኮይና ፋሕ ብትን ክትንብል እንተዘይኮይኑ ተቃወምቲ ኢልካ ኣይትፀውዓን እዚኣቶም። ኣነ ከም ፀጋይ ይብለካ ኣለኹ፣ ኣነ ተቃወምቲ ኣይኮኑን እዚኣቶም። ሸየጥቲ ሃገር ከምታ ቅድሚ ሕጂ ነበርካ ባዕልኻ፣ ሸየጥቲ ሃገር ካብ ወያነ ተፈልዮም ዝሄዱ እዮም። እቶም ሰለስተ ኣርባዕተ ዝኾኑ ወይ ኣብ መንጎ ዘለዉ ደይንፈልጡ ንብሎም ዘለና ግን ገለ ብዝምድና ዝተኣሳሰሩ፣ ገለ ብወገን ዝኣተዉ፣ ገለ ኣብ ቁሩብ ረብሓታት ዝኣተዉ፣ ረብሓ ከማን የብሎምን። ኣብዚ ኣለዉ ምሳና ሕጂ ደገፍቲ ዝነበሩስ፣ እቲ ዝብለካ ዘሎ፣ ዶክተር ዝብለካ ዘሎ፣ መፂኡ ኣብቲ ገዛ ገለ ገለ ምስ በሎም፣ ንፅባሒቱ ኣኼባ ክንገብር ኮና ናይ ማሕበረሰብ ነርና ኣኼባ። ኣነ ተቃዋማይ እየ ኢሉ ናብቲ ኣኼባ መፂኡ ሓደ ነው። ተቃውሞ ብዘይ ዕላማ ዲኻ ትቃወም? እንታይ ተቃውሞ ማለት ከተካ? እቃወም እየ መቸም። ንምንታይ እቲ ዕላማ እሞ እንታይ ኢኻ ትቃወም ዘላ? ነቲ ስርዓት ትቃወም እየ። ብዛዕባ ምንታይ? ኖ፣ ኖ፣ ተቃዋሚ እየ። እዚ እቲ ሓሳባቶም ሕጂ። ኦኬ። ሕጂ እንታይ ዝብል ዘለኹ? እንታይ፣ ሄኖክ፣ እንታይ ዝብል ዘለኹ ሕጂ መስለካ? እታ መጨረሻ ግዜ ከይበልዓልካ ምእንታን ንኩሉ ከማን ዕድል ክንህብ ምእንታን ንሕና ከምታ ናይ ዘለና እታ ደቂ ሓደ ልቢ መስመራ ከይሰሓተት ትኺድ ሎሚ ኣብ በርሃ ዝበለ ብርሃን ስለ ዝበጻሕና ነቶም ንኣሽቱ ንብሎም ዘለና ወይ እቶም ከይፈለጡ ዝተዘናገሩ እንተድዮም ኮይኖም ዓቕምና ነበርክት። እንተዘይኮይኑ ናይ ስነ ሓሳብ ፍልልይ ዝበሃል የብልና። ምስዚኦም ኣብ ሃገራውነት ኢና ተፈላለና። ስነ ሓሳብ ናብ ቅቡል እኮ ኢለካ ኣነ። ፖለቲካ ቤት ጽሕፈት ባዕሎም ኢለካ። ካቢነ ሚኒስትራት ባዕሎም ብሓደ ሓሳብ ኣይወፁን እዮም። ናይ ሓሳብ ፍልልይ ኣለዎ። ግን ንዑ ፈፂሞም ናተይ ሓሳብ ዘይተግበር ኢሎም ኣይፈልጡን እዮም። ተረዲእካ? ስለዚ እዚ ኣነ ኢለካ፣ ኣነ ካብ ኣባል ህዝባዊ ግንባር ኣብ ዝኾነ ኣኼባ ምስ ዝኾነ እቲ ጉጅለ ኣይሰማማዕን እየ። ናተይ ሓሳብ ከተግብር ይደሊ። ግን ናተይ ሓሳብ ዘይተተግበረ ኢለ ኣነ ካብቲ ፍንጥሪ ኣይብልን እየ። መስመር ሓሊኻ ቅኑዕ ተኾነ ሓሳባት ናተይ ከስርጾም ሰባት እየ ዝፍትን እምበር፣ ዝኾነ ኣሎ ኢለ ገዲፈ ይከይድ። ስለዚ እንታይ ትብሎ፣ ኣነ ናይ ሓሳብ ፍልልይ ኣለና ኢለ ብዙሕ ኣይኣምንን እየ ከም ጸጋና ማለት እየ። እዞም ንብሎም ዘለና ከም ዝበልኩኻ ኣብ ገለ ገለ ዝኣተዉ ራይ ብጻይ ጸጋይ ሓድጉ ኣዝየ የመስግነካ ስለቲ ሰፊሕ መብርሂ ድሃብካኒ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ይግባእካ። ግን ይነቕፈካ እየ። እሺ። ምኽንያቱ ኩሉ ግዜ ተሳታፋይ ይርእየካ እየ። እቲ ታሪኽን እቲ ቅርስን ከኣ ኣብ ርእስኻ ኣሎ፣ ኣነ ይፈልጥ ኣለኹ። እስኹምስ ንመን ክኾነኩም ኢኹም ተቐምጥዎ ዘለኹም እቶም ተጋደልቲ? እስኪ ንገረኒ፣ ንመን ክኾነኩም ኢኹም ተቐምጥዎ? ኣነ እንታይ ይመስለካ ሄኖክ፣ ክንደይ መዓልቲ ከኣ ጽሒፈካ ነይረ እንዴ፣ ሕጂ እቲ መሰንጀር ኣትየ ጽሒፈካ ክንደይ መዓልቲ? ሃይ ይብለካ እንዴ? ኣጋጣሚ ጻዕቂ ሰብ ስለ ዘለካ ገለ ገለ ግዜ ኮይኑ ምናልባት ዕድል ኣይረኸብኩን፣ ግን እከታተለካ እየ ኩሉ ግዜ። ኣብቲ መስመር ናትካ ወፂአ ይፈልጥ እየ ኩሉ ግዜ ዝከታተል። ሕጂ እንታይ እየ ዝብል ዘለኹ? እሳተፎ እየ ትብሎ ሓሳባት ቅቡል እዩ፣ ትዛረቦ ዘረባታት ቅቡል እዩ። ብርእሰ ምትእምማን ስለ ትዛረብ ከኣ ኣብ ልዕሌኻ ዘለኒ እምነት ካልእ እዩ ማለት እዩ። ኣነ ከም ጸጋይ ማለት እየ። ኣካል ዘይኮነ ዘድልየና ንስኻ ስነ ሓሳብ ናተይ ናትካ ሓደ እዩ። እቲ ትብሎ ዘሎ ሓሳብ እዚ ከኣ ሃገራዊ ስነ ሓሳብ እንድሕሪ ኣሎ ኮይኑ ኩላትና ኣብ ሓደ መስመር ኣለና። ካብ ሃገራዊ ወጻኢ። ራይ፣ ኣነ ኣዝየ የመስግነካ። እወ፣ ኩሉ ግዜ ናተይ እውን ነቕፋ እንድየ፣ እዛ ነፍሰይ ከኣ ስለ ዝበዝሓኒ ከይረኣኽዎ ሓልፍ፣ ከይረኣኽዎ ሓልፍ፣ ከይረኣኽዎ ከየንበብክዎ ወይ ክምልስ እየ ኢለ ከኣ ይሓልፋ እንድየ። ካብ ሕጂ ግን ኣብቲ ታርጌት ቀይሕ ኣቲኻ ስለ ዘለኻ፣ እቲ ተመክሮ ናትካ፣ እቲ ፍልጠት ናትካ ነዞም ንኣሽቱ ወለዶ ኮፍ ኢላ ትሓድር ኣብዚ ክንደይ ኣላ። ሕልናዊ ወይ ኤርትራዊ ግዴታና ኮይኑ ተዘይኮይኑ ኩላኹም ንሕና ደቅኹምን ኣሕዋትኩም ኢና፣ ንኣሽቱ ኢና። ኣይርከብናሉን እቲ ገድሊ ብታሪኽ ግን ጽጉባት ኢና፣ ሕቡናት ኢና ከዓ ብታሪኽኩም። ስለዚ ኩሉ ግዜ ተሳታፋይ ክትከውን በዚ ኣጋጣሚ ብክብሪ ይዕድመካ። በዚ ሎም ምሸት ድሃብ ንዓይ እውን ከይዓፅኻ ከሎ ኣነ ተጋዳላይ ኣይኮንኩን ኣጋጣሚ ምናልባት ኣነ እውን ኣማን ፈልጥ ኮንካ ባይ ብዝኾነ ግን ካብ ዝሰማዕኻዮ ዝረኣኻዮ እንዲኻ እንዳተዛረብካ ትኸይድ የነኳይ። ነቲ ከምዚ ንስኻ ትዛረቦ ትገልፆ ዘለኻ ብዙሕ ጎስጓስ ተካይዶ ዘለኻ ከይንገብር ዓቕሚ የለን ማለት እዩ። ግን ብዝኾነ እታ ንእሽተይ እቶም ዝመሃሩና እዚ ንእሽተይ እንተ ደኣ ኣካፊልናያስ ምናልባት ጠቓሚ ክትከውን ስለ ትኽእል ኣነ ኩሉ ግዜ ተሳታፋይ መደብካ እየ። ብዝኾነ ካብታ ቀያሕ ዝበልካያ ግን ቀጠልያ ወይ ሰማያዊ ሂበካ። ክሕልወካ መታን ኢለ እንደ ፍሉይ ክኾነለይ ኩሉ ሰማያዊ ኮይኑ። ከተባርር እንደሊኻ ኣለኻ ማለት እዩ። ኣየባረካን። ኣነ ፍሉጥ ክትኮነለይ ኢለ ዳዓና ራእየ ተጋጊ ከዓ ኣብ ቀጠልያ ኣትየካ ኣለኹ በስታ። ለምለም ግበረልና ሓቅኻ። ኦኬ፣ ታንኪ ዩ። ኣመስግነካ ጸጋይ። ብሩኽ ሌላ፣ ብሩኽ ምሸት። መርሓባ፣ መርሓባ፣ መርሓባ። ኦኬ። ሓራይ። ሓራይ። ግዜ ሂብካ ኢልኩም ዶ ተሓሚ ኣለኹም? ኦኬ፣ ክበኩም ይዕድል። ኦኬ። ኣማኑኤል። ኣማኑኤል ዴስፐራዶስ። ወዲ ጣባ። ወዲ ጣባ። ወዲ ጣባ። ሃይ በሉኒ ኣብቲ ፕራይቬት ብዙሓት ኣለኹም። ሰላም ወዲ ጣባ። መርሓባ፣ ደሓን ዲኻ? ሄሎ። መርሓባ፣ መርሓባ፣ መርሓባ። ትሰምዓኒ ኣለኻ ዲኻ? ኣለኹ፣ ሰምዓካ ኣለኹ መስለኒ። ግርም። ሰምዓካ እንድሕር ኮይኑ ሂበካ ኣለኹ እቲ ማይክ ንዓኻ። ያ፣ ያ፣ ሰምዓካ ኣለኹ፣ ኦፍ ኮርስ። ኦኬ፣ ቀጽል፣ ጎ ኣሄድ። ኣየ። ጽቡቕ፣ ጽቡቕ። ሰላም ይብሉኻ ኣለዉ እዚኦም፣ ኣብዚ መደብና ኸዓ ጠፊእኻና ቀኒኻ ይብሉኻ ኣለዉ። ኣይ፣ ቅድሜኻ እንደ ሰላም ዝብሎም ኣነ። ኣነ ኸዓ ኣብዛ ፕራይቬት ሃይ ተዘይልካኒ ኸዓ ህኩይ እንደ ደልየ ይረክብ እየን። ንኹላኹም ካ ይደየኩም እየ፣ ከይረኣኹም ትኸዱ ኸዓ ትበዝሑ። ያ፣ ጸገም እዩ። ኦኬ፣ ሕራይ፣ ቀጽል በል፣ ጣባ፣ እታ ርእስና ተኸታቲልካያ ኣለኻ ዲኻ? ያ፣ ያ። ሕራይ፣ ቀጽል። ብዛዕባ ስነ ሓሳብ ፍልስፍና ገለ እንዲኻ ትዛረብ ጸኒሕካ ሓደ። ኣነ እንታይ እየ ምስለካ፣ ኣነ ስለ ዝነበርኩ፣ ብትግርኛ ወንበዴታት እንታይ እዮም ዝበሃሉ? ጽናሕ፣ ኣብ ኣምሓርኛ ጎግል ክንኣቱ ትራንስሌት ክንብላ። ሸፋቱ ማለት ድዩ? ያ፣ እወ። እወ፣ ሸፋቱ ማለት እዩ ምሽ? እወ፣ ኣምሓርኛ እኮ ፐርፌክት ይኽእላ እያ፣ ግጥማ እያ። እ? ኣምሓርኛ ክእለ እየ፣ ከይተሽክዓኒ ከይመስለካ፣ ኩለን ይኽእለን እየ። ሕጂ ከምቲ መንጌ ዝብሎ ዝነበረ ቀደም፣ ሕጂ ከዓ ብናና ብሪጋና ኾማ ናና ግዜ እዚ ውንብድና ወይ ሽፍትነት እዩ እምበር ዝኾነ ይኹን ናይ ፖለቲካ መለክዒ ነገር የብሉን። ክስታይ እዩ ማለት ሕጂ ብዙሓት እየ፣ ሕጂ ዝሓውና ክዛረብ ዝፀንሐ ገለ ሰሚዐዮ እየ፣ ግን ፅቡቅ እዩ። እቲ ኣብ ሓሳብ ማለት ከመይ ክኸውን ይግብኦ እዩ። ሕጂ ተቃውሞ ክንብል ከለና ሓደ ሓደ እንድሕር ዕድለኛ ኮንካ ተቃዋማይ ክህልወካ ጽቡቅ። ምውድዳር ማለት እዩ። ቢኮዝ ኣብዚ ዓለምና እዚ ኣብ ንግዲ ጥራይ ኣይኮንካ ትወዳደር። ዋላ ሰበይቲ ክትምርዖ ከለካ እኮ ሸኾናኣ፣ ዳንጋኣ፣ ጨጉራ፣ መልክዓ ክልተ ኣዕሩኽሲ ይወዳደር እዮም። ናይ መን ትጽብቅ? እንታይ ማለት እዩ? እዚ ዓለም እዚ ኣብ ውድድር እዩ ዝነብር። ኣብ ውድድር እዩ ዝነብር። ኣብ ፖለቲካ ዓለም ከምኡ እዩ። ኣብ መነባብሮና፣ ማሕበራዊ ህይወትና ከምኡ እዩ። ሓተ ኣብ ነፍስና፣ ኣብ ውልቅና ከማን ኣሽንኳይ ዶ ብሃገር ደረጃ ዝተፈላለየ ብሄር፣ ቋንቋ፣ እምነት ዘለዎ ሕብረተሰብ ካብ ሓንቲ ከስዐ ዝወፁ ክልተ ኣሕዋት ከማን ኣብ ውድድር እዮም ዝነብሩ። እንተ ደኣ ሪኢኹም ኩልኩም ኣብ ገገዛኹም ተተሪእኹም ማለት እዩ። ንሓውኻ ክትፈልጦ ጥራይ ኢኻ ትደሊ፣ ምሽ? ካብኡ ዝያዳ ክህልወካ ትደሊ፣ ንሱ እውን ካባኻ ዝያዳ ንላዕሊ ክህልዎ ይደሊ። እንታይ ክብል ይደሊ ሕጂ ብሓፂር፣ እዛ ዓለም ኣብ ውድድር እያ። ሕጂ ተቃውሞ ምህላው ዕድለኛ ኢኻ ትኸውን። ቢኮዝ እቲ ናትካ ግናይ እሱ እዩ ዝሪኦ። ብናቱ መነፅር ክሪኦ ከሎ እቲ ናትካ ግናይ ነገር ናብ ምእራሙኻ ይብገስ። ኩሉ ግዜ ንዓኻ ዘይረኣየካ ኣሎ ማለት እዩ። ኣብዚ ናህና እንተመፂና ግን ዘይንቡር እዩ ትሪኦ። ከምዚ ዘይንቡር ኣብዛ ዓለምና ትሪኦ ዘይተገብረ ነገር ምሽ ኣለካ። ኣብዞም ኤርትራውያን ክግበር ትሪእሞ ተመክሮ ናይ ፖለቲካ ዘለዎም ለባማት ዓበይቲ ነዊሕ ግዜ እቲ ናይ ፖለቲካ ዓለም ብዙሕ ሕማቕን ኣወንታውን ኣበርክቶ ዘለዎም ኣብ ታሪክ ህይወቶም ማለት እዩ። ይህ ካብኦም ከምዚ ነገር ክትፅበ ከለካ ትስንብድ። ንሕናስ ዕድለኛታት ኣይኮናን። ዋላ መንግስቲ ኤርትራ ዕድለኛ ኣይኮነን፣ ህዝቢ ኤርትራ እውን ዕድለኛ ኣይኮነን። እንታይ ማለት ከምኡ ትብል ዘለካ ተይካኒ ለባም ተቃዋማይ ስለ ዘየፍረና። ኩሉ እንዲና ንገብር፣ ኩሉ እንዲና ንሰርሕ፣ ግን ለባም ተቃዋማይ ሲ ኣየፍረና። እዚ እቲ ዓቢ ጉድለት እናታ ኮይኑ ተባሂሉ ማለት እዩ። እዚ ሕጂ ኣብቲ ሳይንሳዊ ትንተና ናይ ተቃውሞ ክንመፅእ እንከለና እዩ ከምኡ እየ ዝሓስብ ኣነ። ግን ብናተይ ተመክሮ ኣብኡ ከይደ ስለ ዝረኣኽዎ ሕጂ እንታይ ይመስሉ ኩልኩም ስለ ትፈልጥዎም፣ ነቶም ግናያት ኣፀቢቐ ግናይ ክገብሮም እንተዘይኮይኑ ግናይነቶም ትፈልጥዎም ኢኹም ኣፀቢቕኩም ማለት እዩ፣ ክፉኣት ምዃኖም። ግን ኣፀቢቐ ከኽፍኦም፣ ምክንያቱ ካብቲ ንስኹም ትርእይዎ ንላዕሊ ስለ ዝረኣኽዎ ማለት እዩ። ንዓይ ኣነ ካብ ቤት ትምህርቲ ወፂአ 2 ዓመት ናይ መንግስቲ ስራሕ ሰሪሐ፣ ናፅነት መፂኡ፣ ኣብ ኢሉዥን ምስ ኣተኹ፣ ኢሉዥን ማለት ዳይለማ ምሽ ኣለካ። ካብቲ ኣብ ሜዳ ኤርትራ ዝዝረብ ዝነበረ ኣብ መንጎ ጀብሃን ህዝባዊ ግንባርን ፍልልይ፣ ብከምኡ ተደናጊረ ድየ ኣሚነ ድየ ተታሊለ ብዘይገድስ ግን ከይደ፣ ኣብኡ ባዕለይ ምስ ኣተኹ ኣነ ሒዘዮ ዝኸድኩ ኣተሓሳስባ ክገብሮ ዝደለኹ ኣተሓሳስባ ኣብኡ ዝፀሓኒ እቲ ባይታ ከዓ ክሪኦ ከለኹስ ከምዚ ሰማይን ምድርን ከማን ሓደ ሓደ እዋን ይከኣል እዩ፣ ሰማይ ከተርክቦ ትኽእል ኢኻ። ናታቶም ግን ካብ ሰማይን ምድርን ንላዕሊ እዩ፣ ትጋዝ ማለት እዩ። ካብኦም ዘይትፅበዮ ነገር ኢኻ ትርኢ። ምክንያቱ ሓደ ድሕሪ እቲ ኩነታት ምስ ተፈጠረ ሰለስተ እየን ከም ውድብ ኣትየን ናብ ኢትዮጵያ። ሱሳይድ ገይረን። ሕጂ ንነፍሰን ኣብ ኢትዮጵያ ከእትዎ ከለዋ ከማን ዓቢ ናይ ሕቶ ምልክት እዩ ነይሩ። ስለምንታይ ህዝቢ ኤርትራ ኣብ ኢትዮጵያውያን ዘለዎ ታሪክ ይቕረ ዘይብሎ በደላት ርዱእ ስለ ዝኾነ ዝኾነ ይኹን ናይ ኤርትራ ናይ ፖለቲካ ምንቅስቃስ ኣወንታዊ ይኹን ኣሉታዊ ምስ ኢትዮጵያውያን ኮይኑ ኣብ ልዕሊ ኤርትራ ዝገብሮ ምንቅስቃስ ኩሉ ግዜ ኣሉታዊ ሳዕቤናት እዩ ዝበዝሕ። ምክንያቱ ኩሉ ግዜ ኢትዮጵያውያን ኣብቲ ናይ ኤርትራ ዘለዎ ሕልሚ ዘይነፅፍ ዘለኣለማዊ ስለ ዝኾነ ማለት እዩ። እዚ እንዳፈለጡ እዮም ኣትዮም መጀመርያ ክመፁ ከለዉ። ግን እንታይ እዮም፣ ምናልባት ኣብቲ ኣተሓሳስባ ናይ ስልጣን ባዶሽ ይመፅእ ዝኸውን፣ ውዱእ ስለ ዝገበርዎ ወያነ ኣስመራ ከዓ ሕጂ ውርውራ ከዓ ምሽ ኣለካ፣ ቦታትና ከዓ ዝዛረቡ እንዲዮም ኢሎም ዘበን ውርውራ ነብስኻ ኣይተዕብራ እዩ ዝበሃል። ኣጋጣሚ ተረኪቡ ኢልካ ትኣቱ። ሰለስተ ኮይኖም ኣትዮም ድሕሪ 2 ዓመት ናብ 33 በፂሖም። ድሕረይ ከማን ዳርጋ ሸሞንተ ወሲኾም። ሕጂ ኣብ 41 ድዩ 42 ከባቢ በፂሖም ኣለዉ። ከም ውድብ ማለት እዩ። ኣብዚ ዓለምና ዘየለ ነገር እዩ፣ ኣይተራእየን። ዋላ እተን ብብዝሒ ህዝቢ ዘለወን ሚእትን ገለን ሚልዮን ህዝቢ ክሳብ ኣብ በዓል ቻይና ይኹን ኣብ ካልእ ኣብ በዓል ህንዲ ከማን እዩ፣ ብዓለምና ብብዝሒ ህዝቢ ዝፍለጣ 40ን ገለን ናይ ፖለቲካ ውድባት እዮም። ሕጂ እንታይ እየ ክብለካ ደልየ፣ ምዃንን ምድላይን ነንበይኑ እዩ። ኩልኻ ክትደሊ ትኽእል ኢኻ፣ ግን እቲ ምዃን እዩ ዘየሎ ኮይኑ ማለት እዩ። ከምዚ ሕጂ ዝሓወይ ክዛረቦ ዝፀንሐ ሓደ ፖለቲካዊ ሰልፊ ንዓኻ ዘይተረኣየካ ጌጋ ዋላ ውልቀ ሰብ በሎ ኣባል ናይ ሰልፊ ይኹን ነፃ ኮይኑ ዝንቀሳቐስ ይኹን ብዘየገድስ ንዓኻ ዝረኣየካን ዘይተረኣየካ ነገር ንዕኡ ዝረኣዮ ከም ተቃውሞ ኣብቲ መድረክ ኣምፅኡ ንዕኡ ከኣሊ ክእርም፣ ክእርሞ ከሎ ከዓ ናይ ባዕሉ ውልቃዊ ረብሑ ዘይኮነስ ንሃገራዊ ረብሓ ክኸውን ኣለዎ። ኩሉ እቲ ተቃውሞ ንሃገራዊ ረብሓ ክኸውን ኣለዎ። ኣብኣ ደው ከብለካ ሕጂ ወጣባ ሕራይ ሓደ ኣብነት እንዲኻ መፂኻና ዘለኻ። ምናልባት ተቃውሞ ከምቲ ትብሎ ዘለካ ሓደ መስሓል ነገር እዩ፣ ዕድለኛታት ኣይኮናን፣ ግን ሓደ ሓያል ዝኾነ ንሓሳብ ዝውንን ንበሎ ዋላ ፍልስፍና ንበሎ ዝውንን ኣይተረኽበን ንብል። ምናልባት ንስኻ ከም ብውልቂ ክሓተካ ኣብቲ ደንበ ተቃውሞ ዝነበርካሉ ኣልዒልኩሞ ትፈልጡ ዶ? እዚ ኣርእስቲ እዚ ኣብቲ ደንበ ተቃውሞ ኣብ ኣኼባ ክትገብርዎ ሃገራዊ ረብሓ ምናልባት ሓደ ኣብዚ እገዳ ዝበሃል ንገዛ ርእሱ ኣሎ ወይ ንገዛ ርእሱ እዚ ናይ ቦታና ተወሪሩ ዘሎ ንገዛ ርእሱ ወይ እዚ ኩሉ ዝግበር ዘሎ ብሓፂሩ ሃገር ትሓቶ ንገዛ ርእሱ እውን ኩሉ ቅጥዕታት ሃገር ትሓቶ ክነማልእ ወይ ነማልእ ኢልኩም ኣልዒልኩሞ ትፈልጡ ዶ? ከም ተቃወምቲ መጠን ነዛ ኣርእስቲ እዚ ኣብቲ ኣኼባታትኩም ወይ ከዓ ኣብቲ ኩሉ ግዜ ኣብቲ ቤት ፅሕፈትኩም? ወረ ንዛበጠሉ ነርና። ንዛበጠሉ ንእሰር ንፍታሕ እንታይ እቲ ቀንዲ ፀገም መሲሉካ? ብዙሓት ብዙሕ ግዜ ገሊፀ እየ ምዝጋሞ ኣይትብል ግን ብዙሓት ኤርትራውያን ኮይኖም ኤርትራዊ ኣጀንዳ ክህልዎም ዝደልዩ ከምቲ ንስኹም ትብልዎ ንሕና ንብሎ ኩሉ ግዜ ወረጃ ዓይነት ተቃውሞ ንብሎ ማለት ገስጋሲ ዝኾነ ተቃውሞ እቲ ፍልልያት ምስ መንግስቲ ኤርትራ ወይ ምስ መሪሕነት ዘለዎም ኣቐሚጦም ግን ረብሓ ኤርትራ ብዝኾነ ይኹን ብዋና ክትንከፍ ከም ዘይብሉ ህይወቶም ዝኸፈሉ እውን ኣለዉ። ኣነ ሽም ዝርዝሮም ዘርዚረ እየ። ዝተሓየሩ ኣለዉ። ኣነ እኳ ነብሰይ ከጋንን ኣይክእልን እየ፣ ግን ኣብቲ ኩነታት ዝነበረ ውሽጢ ኢትዮጵያ እዚ ከምዚ ዝነበሮም ሰባት እውን ነይሮም። ግን በቲ ሓደ ወገን ከዓ እዞም ንብሎም ዘለና ኩሎም ሃገሮም ወይ ክብሮም ወይ ነፃነቶም ኣሕሊፎም ዝሃቡ ተስፋ ዝቆረፁ ሰባት ከዓ ነይሮም በቲ ሓደ ወገን ማለት። ሕጂ እዚ ግርጭት ብኸምኡ እዩ ዝመፅእ። ኣነ ከም ወዲ ጣባ ንነፍሰይ ተቃዋሚ ገይረ ገና ኩሉ ብግዜ ተቃዋማይ ኮይነ ከይደ ክገብሮ ዝደልዮ ነገር ነይሩ ማለት በቲ ዝነበረኒ ዕድመ በቲ ዝነበረኒ ፍልጠትን ተመክሮን እቲ ክገብሮ ዝደልዮ ነገር ኣብ ትሕቲ ኤርትራን ኤርትራውያንን ክኸውን ኣለዎ። እዚ እታ ዝለዓለት ናተይ እምነት እያ ነይራ። ሓደ ሉዓላውነት፣ ነፃነት፣ ክብርታት ናይ ኤርትራውያን ንብሎ ኣብ ዋጋ ዕዳጋ ዝኣቱ ኣይኮነን። እዚ ዝኾነ ይኹን ናይ ፖለቲካ ፍልስፍና ወይ ምውርዛይ ወይ ብሉፅ ኮይንካ ተበላፂ ክትቅይሮ ትኽእል ነገር ኣይኮነን። ታሪክ ናይቲ ህዝቢ እዩ። እቲ ህዝቢ ከም ዓይኒ ብሌን ዝሕልዎ እዩ። ሓድነቱ ሓደ፣ ካልኣይ እቲ ነፃነቱ እዚኦም ዋጋ ዝተኸፈሎም እዩ። ነዚኦም ሒዝና ከዓ ኢና ኤርትራ ትበሃል ሃገር ንወለዶታት ከነሰጋግራ ንኽእል ማለት እዩ። እቲ ባህልና፣ ክብርታትና፣ ልዕሊ ኩሉ እቲ ነፃነት ዋጋ ክንደይ ሞይቶሞ ክንደይ ተሰዊኦሞ ኣይኮነን። ልዕሊ ኩሉ እቲ ነፃነት ንወለዶታት ከነስግሮ እንድሕር ኮይና እሱ እቲ ታሪክና ኣብኡ ኢና ንዝገር። ኤርትራ ትበሃል ሃገር ንደቂ ሄኖክ፣ ንደቂ በዓል ጀሚላ፣ ንደቂ በዓል ጓል ስቲፍ ክትከውን ሃገር ንሕና ክንገብሮ ዝግባአና ነገር ጥራይ ኢና። እዚ ከዓ ሕዱድ ኣለዎ። ክትቃወም ትኽእል፣ ክትቅይሮም ትኽእል ነገራት ኣለዉ። ኮምፕሊትሊ ከተጥፍኦም ዘይብልካ ከም ዓይኒ ብሌንካ ተቃዋማይ ይኩን ቆሪ ተቆሪ ብዘይገድስ ክትሕልዎም ዝግባእካ። እዚ ንመንግስቲ ኤርትራ ጥራይ ዝግደፍ ኣይኮነን፣ ወይ ንህግደፍ ጥራይ ዝግደፍ ኣይኮነን፣ ወይ ንሰራዊት ምክልኻል ኤርትራ ዝግደፍ ኣይኮነን። ንነፍሲ ወከፍ ኤርትራዊ ሓላፍነት ኣለዎ ኣብ ጉዳይ ሃገሩ፣ ሉዓላውነቱ፣ ክብርታቱ፣ ነፃነቱ፣ ባህሉን ታሪኹን ክዕቅብ ንወለዶታት ከረክብ ማለት እዩ። እዚ ፖለቲካ ኣይኮነን። ኣብ ስነ ሓሳብ እቲኻ እዚ ፅቡቕን ቀጢኑ ረጒድን ኢልካ ትደራደረሉ ኣይኮነን። ኣብቲ ሲስተም ክትኣቱ ትኽእል ኢኻ። ከመይ ጌርና ንመሓደር፣ ኣካይዳና ፅቡቕ ድዩ? እቲ መንግስቲ ፅቡቕ መርሓና ኣሎ ድዩ? ጌጋ ኣለዎ ድዩ? ኣብኡ ነገራት ኣርዒድና ክንከላኸል ንኽእል ንኸውን። ብሓፈሻ ብጉዳይ ኤርትራ ክንጣላዕ ግን ሓላፍነት የብልና፣ መሰል እውን የብልና። በዚ ባእሲ ነይሩ ውሽጢ ባእሲ ነይሩ ክሳብ ምትህርራም፣ ምፍንጫላት ካብ ሓደ ክልተ ሰለስተ ኣብ ዝተፈላለያ ውድባት ከምዞም ሕጂ ትሪኦም ዘለኻ 40 ገለን በፂሖም ኣለዉ። እቲ ምኽንያት ንሱ እዩ፣ እቲ ቀንዲ ማለት እዩ። ኣንተ ወይ ኣብታ ጭብጢ ክትዛረቡ ከለኹም ኣነ ዝጋገ ሰብ ዘይጋገ ኢለ መበል 21 ክፍለ ዘመን ኣብኡ ብዙሕ ተኣሽሙ ይገብርን እየ። ምክንያቱ እዛ ዓለምና በፂሕዎ ዘሎ ናይ ቴክኖሎጂ ምዕባለ ነፍሲ ወከፍ ገዛ ሎሚ ኣሽንኳይ ኣብ ስደት ዘሎስ ኣብ ውሽጢ ኤርትራ ኣብ ገጠር ከማን ብሞባይላትን ኮምፒውተራትን መዓልታዊ ኢንፎርሜሽን ናይ ዓለምናን ናይ ከባቢኡን ናይ ዓዱን ይፈልጥ ሰብ ናይ ንቕሓት ጉድለት ኣሎ ኣይብልን። ጸቢብ ኣተሓሳስባ ኣሎ እንተኢልና ልክዕ እዩ ክህሉ ይኽእል ይኸውን። ግን ብሓፈሻ፣ ኣነስ ሸፋቱ እየ ዝብሎም ኣይተሓዙለይ። ምናልባት እቶም ንቃወም ኢና ትብሉ፣ ኣብቲ ሮንግ ወይ ዘለኹም፣ ኣብ ጌጋ ዘለኹም ሰባት ተቃውሞ ዝበሃል የለን ኣብ ኤርትራ። ሽፍትነት ኣሎ፣ በለጽ ኣሎ፣ ክሕደት ኣሎ። ልዕለይ ሳዕሪ ትብቆላ ወይ ድሕረይ ሳዕሪ ትብቆላ ከም ዝበለቶ ኣድጋ ዓይነት፣ ከምኡ ኣነ ነዛ ዓዲ እዚኣ ቀደም ዝመርሓ ነይረ። ሎሚ ትማሊ ካብ ዩኒቨርሲቲ ዝወፁ ዶ ተምሃሮ ነበር ዶ መንጢሎምና ስልጣን ኢልካ፣ ከምዚ ኣብ ኩርምትኻ ዘላ፣ ነገር ጌርካ ናይ ሃገር ጉዳይ ብቐሊሉ ምርኣይ ወይ ከምዚ ስልጣን በቋራጭ፣ ብካልኦት ጸላእቲ ንኣብነት ርኢኹሞም ኢኹም ትማሊ ዘየለ ዜና ናይ ሱዳን ኣምፅኦም፣ ከበሮ ተለቃቂሖም ክድክሩን ክራርን ዋጣን ኣምፅኦም፣ እነሀ ሜዳ እነሀ ፈረስ ክብሉ ሰሚዕናዮም። እቲ ናቶም ትምኒት ማለት እዩ። ሃገር ክትብተን ክትወድቕ፣ ህዝቢ ክበታተን፣ ስቴትለስ ክንከውን እዮም ዝደልዩና። እቲ ዕላማ ንሱ እዩ። ስለምንታይ ንሶም ዘይመርሕዋ ኤርትራ እንድሕር ኮይና፣ ኣይትኹን እታ ኤርትራ፣ ኣይትኹን፣ ክትቅፅል እውን የብላን ዝብል እምነት ኣሎ። ኣነ ኣብ መጨረሻ ዝበፃሕክዎ ምዕባለ ኣብቲ ተመክሮይ ንሱ እዩ። ብዙሕ ፈቲነ፣ ብዙሕ ፈቲና፣ ብዙሕ ርኢና። ኣብ መጨረሻ ዝረኣናዮ ግን ሃገራዊ ክሕደት ጥራይ፣ ክሕደት ጥራይ። ስለዚ ነቲ ክሕደት የለኹሉን ኢልካ ናብ ሓፋሽ ክትመፅእ ክትክእል ኣለካ፣ ታሪኽካ ክትነግር ክትክእል ኣለካ ማለት እዩ። ስለዚ ኣበይ ኣሎ እቲ ተቃውሞ? ኣነ ግርም እዩ ዝብለኒ። ኣበይ ሕጂ ሓደ ሓደ ሰባት ተቃውሞ ገለ ኢሎም ክዛረቡ ከለውስ ኣበይ እዩ ዘሎ ተቃውሞ? ኣበየናይ ቦታ ኣሎ ተቃውሞ? መን ዝበሃሉ ከመርሕዎ? ኣየናይ ግንባር ከ? እንታይ ዓይነት ፖለቲካዊ ፍልስፍና ወይ እንታይ ዓይነት ፖለቲካዊ መደብ ዕዮ ኣለዎም ንኤርትራ ዝጠቅም ወይ ንህዝባ ዝጠቅም? ንመንግስቲ ኤርትራ ይኹን ክዛረብ ዘለኹ ኣነ። መንግስቲ ኤርትራ ካሊእ እቲ መሪሕነቱ እቲ ህግደፍ ንብሎ ውድብ ከም ሓደ ፖለቲካዊ ሰልፍን መንግስትን ጌርና እስኪ ንግደፎ። ግን ንኤርትራ ንህዝባን ዘርብሕ ፖለቲካዊ ፍልስፍና ይኹን ፖለቲካዊ መደብ ዕዮ ኣለዎም ንብሎም መናመን እዮም? ኣበይ ኣለዉ? እንታይ ኢሎም ኢኹም ፈልጡ? ነጊሮም ኢኹም ፈልጡ? ዕላማና እዚ ከምዚ ክንገብር ኢና፣ ካብዚ መንግስቲ ንሕና ንሓይሽ፣ እዚ መንግስቲ እዚ ዝንጉል ኢሳያስ ዝብል ፎብያ ኣላቶም። ኢሳያስ ዝብል ኣነ ካልእ ወላ ሓንቲ ነገር ርእየሎም ኣይፈልጥን እየ ማለት እዩ። እዚ ኸዓ ሕማም እዩ። ከምቲ ዝዘረን ውበ ዝፀመመስ ዝበሃል ናይ ኣቦታትና ሕማም እዩ እምበር፣ ኣነ ኣብቲ ተመክሮይ ዝረኣኽዎ፣ ትማሊ ዩኒቨርሲቲ ዝነበረ ባዕለይ ዓዲመዮ፣ ቻይና በፂሑ መፂኡ፣ ተፈንጪሉ ከምዚ ገይሩ፣ ካልእ ዓይነት ኩሎም እዞም ትርእይዎም ሕጂ 33፣ መቸም እቲ ሽም ብድሕሪት ዝነበረ ንቅድሚት፣ ቅድሚት ዝነበረ ንድሕሪት እንዳቀያየሩ፣ ኤርትራዊ ማሕበርነታዊ ሰልፊ፣ ኤርትራዊ ዲሞክራሲያዊ ግንባር፣ ግንባር ዲሞክራሲ ኤርትራ፣ ሰልፊ ኤርትራ፣ ህዝባዊ ኤርትራ፣ እንታይ ዘይብልዎ ነገር የብሎምን። ግን እንታይ እዮም፣ ኣበይ ኣለዉ፣ እንታይ ይሰርሑ ኣለዉ፣ እዚ ብዓቢ ምልክት። ካልኣይ ክልተ ነገራት ነልዕል። መነ መን ይበሃሉ፣ ብመን ይምወሉ፣ ንምንታይ ዕላማ ሰርሑ? እዚአን ክትፈልጥ እንተ ደኣ ክኢልካ ኣብ መጨረሻ ነዞም ሰባት እዚኣቶም መን ምዃኖም ብንፅር የርእኻ። ስለዚ ኣነ ኣብ መጨረሻ እንታይ እዮም ሸፋቱ፣ ሽፍታ ከዓኒ እንተ ክኢልካ፣ ብሕጊ ኢኻ ትሕዞ። ወተሃደር ድዩ ፖሊስ ሰዲድካ ብገመድ ጠፊርካ ዓዲ ኳልኡን ሰንበሉን ተስፍሮ እምበር ከም ሓደ ፖለቲካዊ ሰልፊ ነዚኦም እንታይ ክንደራደሮም፣ እንታይ እሂን ምሂን ክንብል ምስዚኦም ኢልካ ንባዕሉ እቲ ግዜ ምቕታል፣ ከምቲ ሓንቶቢ ሓውና ዝበሎ፣ ንኺድ ጥራይ ኣይተዋፅእ፣ ሓድነትና ዓቂብና ነዞም ዝመፁ ፀላእትና እንዳርዓምና ጥራይ ክንከይድ ክንክእል ኣለና። ሓደ እዚ ዝዓበ ነገር። ካልኣይ ኣብቲ ፖለቲካዊ ፍልስፍና እንድሕር መፂና ንሕና፣ ኣነ ክደጋግሞ ይደሊ። እቲ ዓለምና ኣብ ክልተ ዝተፈላለየ ነገራት ዝቆመት እያ ኢና ንብል ኩሉ ግዜ። ሓቂ ኣይኮነን ድዩ? ኣይኮነን ድዩ? እዚ እቲ ዲያሌክቲክስ ትምህረና እኮ ሓቂ ንሱ እዩ። ዓለምና ኣብ ክልተ ተፃራሪ ነገር ዝቆመት እያ። ጸልማት ኣሎ፣ ብርሃን ኣሎ፣ ጽቡቕ ኣሎ፣ ሕማቕ ኣሎ። ሓቀይ? ተስፋ ምግባር ኣሎ፣ ተስፋ ምቑራጽ ኣሎ፣ ምህናጽ ኣሎ፣ ምፍራስ ኣሎ። እዚ ተፃረርቲ ነገራት እዩ። እሞ ተቃዋምን ደጋፍን ምህላው ወይ ብክልተ ኣንጻር ንስነ ብሂል ክበሃል ትብሎ ናይ ቃላት ምርጫ ከይኮነና ተቃዋምን ደጋፍን ኣሎ ክትብል ንቡር እዩ። ሓደ ግን ንሕና የብልናን እኮ። ንሕና የብልናን። መን እዮም ኣለዉ እንተኢልካኒ ኣነ ናይ ኣውራጃ ሕማም ዘለዎም ኣለዉ። እዚኦም መዓልቶም ኣኺሉ ከነቃልዖም ኢና። ብኣውራጃ ተጠርኒፍካ፣ ብማይ ቤት ተጠርኒፍካ፣ ብዓሌት ተጠርኒፍካ ነቲ ቀደም ኣብ ሜዳ ኤርትራ ዝኸሰርካዮ ፖለቲካዊ ክሳራ ከተተግብር ምምፃእ ገበን እዩ። ምክንያቱ ኤርትራ ትበሃል ሃገር ተወሊዳ ኣላ፣ ፈትዮም ጸሊኦም። እዛ ኤርትራ ትበሃል ሃገር ድማ ብሉፃት ከፊላ እያ መፅያ። እዞም ብሉፃት ከዓ ካብ ኩሉ ኩርናዓት ኤርትራ ዝመፁ እዮም። ካብ ብሄረ እከለ ይውሕድ፣ ብሄረ እከለ ይበዝሕ፣ ወይ ኣውራጃ እከለ ውሒዱ፣ ኣውራጃ እከለ ይበዝሕ ትብሎ ነገር የለን። ስለዚ ኣነ ዘይእሩም ፖለቲካዊ ኣካይዳ ዘለዎም ሰባት ተዘይኮይኖም ኣብ ኤርትራ ብዘይ ቀልዓለም ሄኖክ እዚ በፂሕናሉ ዘለና መድረክ ረኣዮ ተቃዋሚ ዝበሃል የለን። ሸፋቱ ግን ኣለዉ ብልክዕ። እዞም ሸፋቱ ከዓኒ ናይ ግዜ ጉዳይ ኮይኑ ብሕጊ ተሓቲቶም ኣብ ቅድሚ ፍርዲ ቀሪቦም ጽባሕ ንግሆ ብኻቴና ዓዲ ዃላን ሰንበልን ዝቕደድሉ ነቲ ዝገበርዎ ሃገራዊ ገበን ግቡእ መቕፃዕቲ ዝረኽቡ ሰባት እምበር ናይ ፖለቲካ ስነ ሓሳብ ሃልይዎም ወይ ናይ ፖለቲካ መደብ ዕዮ ሃልይዎም ካብቲ ዘሎ ዝሓሸ ነገር ክገብሩ ኣይረኣናዮምን። ሓደ እዚ ዋላ እቲ ሜዳ ኤርትራ ዝነበረ ሕማም ንሱ እዩ፣ ድሒሩ ዝመፀ ሕማም ንሱ እዩ፣ ሕጂ ዘሎ ሕማም ድማ ንሱ እዩ። ሜዳ ኤርትራ ኣሽንኳይ ዶ ንተጋድሎ ሓርነት ኤርትራ ንህዝባዊ ግንባርን ንኻልኦት ውድባት ከማን ኣዝዩ ሰፊሕ ሜዳ ኤርትራ ከቃልስ ምኽኣል። ስለምንታይ ቅያደል ዓም ኣብ ልዕሊ ሰውራ ኤርትራ ኩናት ኣዊጁ ንኩሉ ኤርትራዊ ርዱእ እዩ። ምክንያቱ ዋላ እኳ እቲ ሰፊሕ ተጋዳላይ ናይ ተጋድሎ ሓርነት ኤርትራ ንናጽነት ዝቃለስ ምእንቲ ሃገርን ህዝቡን ዝወፀ እንተኮይኑ እቲ መሪሕነት ግን ብኣውራጃን ብዓሌት ዝተጠላቀየ ስቲል እዚ ሕጂ ዘለዉ ካብኡ ዝተፈጠረ ወይ እንሱ እዩ መልክዑ። ምናልባት ዕድሚኡ ኣሪጉ ክኸውን ይኽእል፣ እቲ መሪሕነት እምበር ንሱ እዩ። ካልእ ለውጢ ይምፀና ኣሎ። ስለዚ እዞም ትማሊ ብኣውራጃ ኣብ ሜዳ ኤርትራ ሕድሕድ ኩናት ንክውላዕ ዓቢ ተራ ዝተፃወቱ ሰባት ብዝኾነ ይኹን መለክዒ ንዲሞክራሲያዊት ኤርትራ ክቃለሱ እዮም ኢልካ ዘይሕሰብ ነገር እዩ። ስለምንታይ? ሕሉፍ ታሪኾም ገበን እዩ። ሕሉፍ ታሪኾም ከዓ ብገበን ዝሕትት ገበን እዮም ገይሮም። ስለዚ ብኸመይ መልክዕ ኢና ነዚኦም ናይ ፖለቲካ ስነ ሓሳብ ኣለዎም ወይ ካብዚ መንግስቲ እዚ ዝሓሸ ዓይነት ናይ ልምዓት ፕሮግራም ከምፅልና እዮም፣ ዝሓሸ ዓይነት ቅዋም ከምፅልና እዮም፣ ዝሓሸ ዓይነት ዲሞክራሲያዊ ምርጫ ከተኣታትዉ እዮም ኣብ ኤርትራ ኢልካ ክትዛረብ ኣይትኽእልን ኢኻ። ምክንያቱ ከምኡ ኣንፈት ኣየርኣዩናን፣ ብተግባር እውን ኣይረኣናሎምን ከምኡ ክገብሩ ማለት እዩ። ስለዚ እቲ ቀንዲ ዓቢ ጌጋ ንሱ እዩ ኣሕዋት፣ ክንርዳእ ኣለና። ጀንዊንሊ ሓደ ነገር ክንፈልጦ ዝግባእ ኣለና። ምናልባት ኣብ ዝኾነ ይኹን መድረክ እዚ ስርዓት ወያነን ኣኸደምቱን ቁሩብ ናይ ገንዘብ ገለ ወፍያታት ገይሮም ዝልእኽዎም ሰባት ኣለዉ። እዚኦም ንሓፂር ግዜ ከምዚ ፈንጠርጠር ዝብሉ ማለት እዮም። ከምዚ ሓደ ዓሳ ካብ ባሕሪ ዝተውፅኻዮ ዘላ ሓፃር ግዜ ንኸምኡ ፈንጠርጠር ዝብሉ። ሕጂ ምስ ዕድመ ወያነ ዝኸዱ ሰባት፣ ምስ ዕድመ ወያነ ማለት እዩ። ወያነ ዕድሚኡ ዝሓፀረሉ እዋን ናታቶም ህልውና ዘፍልጡ እዚኦም ሕጂ ኣብቲ ቅርጫት ወይ ዘንቢል ናይ ወያነ እቲና ኢና ንሪኦም፣ ትርጉም ዘለዎም ኣይኮኑን። ምክንያቱ ከምቲ ትፈልጦ ወያነ ንዓና ንምንብርካኽ፣ ንህዝቢ ኤርትራ ንምብትታን ወይ እውን ነቲ ዝደልዮ ሕልሚ ዓባይ ትግራይ ንምትግባር ዘይፈሓሮ ጉድጓድ የለን፣ ዘይፈንቀሎ እምኒ የለን። ምስ ከምኡ ድማ ምስቶም ሕጂ ዝበልኩኹም ዓይነት ሃገራዊ ክድዓት ገበን ዝፈፀሙ ሰባት ንሳቶም ኢድን ጓንትን ኮይኑ ንዝገብሮ ሃሳይ ዝኾነ ፖለቲካዊ መስርሕ ከዓ ንሪኦ ኣለና። እዚ ብሕጊ ጥራይ እዩ ዝረአ። ዝኾነ ይኹን ኣብ ሳልሳይ ዝሰርዖም ሰባት ግን ኣለዉ። ኣብ ሳልሳይ ዝሰርዖም ሰባት ኣለዉ። እዚኦም እቶም ዕሸላት መንእሰያት፣ ብፍላይ ድሕሪ ናጽነት ዝተወለዱ መንእሰያት እታ ዲሞክራሲ ትብል ቃል ከም ቃል ወሲዶም እሞ ብዝተፈላለየ መልክዕ እንተረሃፆም፣ ብዝተፈላለየ መልክዕ ናብዚ ስደት ኣምሪሖም፣ ኣብዚ ስደት ዓለም ዘሎ ናይ ዲሞክራሲ ምዕባለ ወይ ሃብቲ ወይ ቴክኖሎጂ ናይ መነባብሮ ምዕባለታት እዚአን ብምርኣይ ከምዚአን ዓይነት ኣብ ኤርትራ ክኾና ኣለወን ኢሎም በታ ንእሽተይ ዕድሚኦም ዝጋገዩ ንኣሽቱ ክህልዉ ይኽእሉ እዮም። ነዚኦም ሓደ ነገር ኢና ክንብሎም ንደሊ። ምክንያቱ ኣነ ኣብ ጀርመን መፅየ፣ ሓደ ዓዲ እንግሊዝ መፅዩ፣ ሓደ ኣውሮፓ ኣትዩ፣ ሓደ ኣሜሪካ ኣትዩ፣ እዚ ዝሪኦ ዘሎ ሽሻይ ን200-300 ዓመት ዋጋ ተኸፊልዎ። እዚ ሕጂ ንሪኦ ዘለና ቴክኖሎጂ ምዕባለ ወይ ዲሞክራሲያዊ ኣገባብ ንብሎ መስርሕ ናይ ፖለቲካ 200 ዓመትን ልዕሊ መስዋእቲ ተኸፊልዎ እዩ። ነንሕድሕዶም ብጎዞሞ ተቓቲሎም እዮም፣ ተባሊዖም እዮም። ኣብ መጨረሻ ናብ ሓድነት እዮም መፅዮም፣ ናብ ሃገራዊ ምዕባለን ኣህጉራዊ ምዕባለን እውን። እዚ ብስራሕ እዩ ዝመፅእ። ንሕና ኣብዚ ናይ ቴክኖሎጂ ምዕባለ ንብሎ ዘለና እዚ ናይ ዓለምና፣ እንተ ደኣኒ ነዚ ከነተግብሮ ኮይንና ከምቲ እዞም ዓለም ዝሓለፍዎ ዓይነት መስርሕ ክንሓልፍ ናይ ግድን እዩ። ስለምንታይ ህዝቢ ኢና ንሕና መቃዋሚ ፍልይ ዝበለ ነገር ኣለና። ምክንያቱ ዝተረመሰ ኢኮኖሚ እዩ ነይሩና፣ ዝወደቐት ሃገር እያ ነይራትና። ነዛ ሃገር እዚኣ ከነማዕብል እንተኮይንና ኣብ ዝወደቐት ጥራይ እውን ኣይኮነን፣ ዝተረመሰ ቁጠባ ጥራይ እውን ኣይኮነን፣ ተፃብኦታት ብደረጃ ዓለም ብደረጃ ጎረባብትና ብተፃብኦ ተኸቢብና፣ ኣብ ብድኽነት ተኸቢብና ንንገብሮ ምንቅስቃስ ንዝወስድ ግዜ መስዋእትነት ከድሊ እዩ። ናይ ግዜ መስዋእትነት፣ ናይ ህይወት መስዋእትነት፣ ናይ ጉልበት መስዋእትነት። ስለዚ ነዞም ንኣሽቱ መንእሰያት እዚ ከምቲ ዓንተ ወይ ሓውና ዝበሎ ጎስጓስ ከድልዮም እዩ፣ ኦፍኮርስ ትምህርቲ ከድልዮም እዩ፣ እቲ ኣዌርነስ ክዓቢ ማለት እዩ። ካብዚ ተሪፉ ግን ድሕሪ ሕጂ ብዘይቀል ዓለም ኣነ ባዕለይ ግዲ ነይረዮ ኮይነስ ተቃወምቲ ክትብሉ ከለኹም ንዓይ ኣበይ ትፈልጡኒ? ኣበይ ኣብኡ ከለኹስ እንታይ ክብል ሰሚዕኩም ትፈልጡ? ክሕሱ፣ ከደናግር፣ ከባላሹ እንተዘይኮይነ ካልእ ፖለቲካዊ ፕሮግራም ሃልዩ ኣሽምባይ ዶ ምዕራብ ዓለም ኣብዚ ኣሜሪካ ኣብ ውሽጢ ኤርትራ ዘሎ ሰብ ኣብቲ ውሽጢ ኢትዮጵያ ዘሎ ኤርትራዊ ከማን ኣብ ሓደ ክትጠምሮ ይከኣልኩም። ኣብ ሓደ ጠሚረ ነቲ ኣብ ውሽጢ ኢትዮጵያ ዘሎ ኤርትራዊ ፈታዊ ሃገሩን ፈታዊ ህዝቡን ክኸውን፣ ፈታዊ መንግስቲ ይኮነን፣ ፈታዊ ሃገሩ፣ ፈታዊ ህዝቢ፣ ዋላ እውን እቶም ተቃወምቲ ዝበሃሉ ንህዝቢ ሒዞም ኮይኖም ዝዕወቱ። እቲ ዓቢ ናታቶም ታሪኻዊ ጌጋ እኮ ንህዝቢ ኤርትራ ገዲፎም ምስ ወያነ ተመዓዝዮም ኣብ ልዕሊ ህዝቢ ኤርትራ ገበን ክፍጽሙ ምብጋሶም እዩ ዝዓበየ ገበን። ስለዚ ንህዝብኻ ረጊጽካ ከይድካ እተምጽኦ ለውጢ ከምዘየለ ካብዚኣቶም ክመሃር ክኽእል ኣለዎ። ምክንያቱ ዝዓበየ ጌጋ ናቶም ንህዝቢ ኤርትራ ፎእ ኢሎም እዮም ከይዶም። ህዝቢ ኤርትራ ናበይ ከም ዝኸዱ ኣይፈልጥን፣ ምስ ወያነ እንታይ ተዋዒሎም ኣይፈልጥን፣ ክንደይ ይምወሉ ኣይፈልጥን፣ እንታይ ዕላምኦም ኣይፈልጥን። ካብ ኣስማቶም ጀሚርካ መልክዖም ኣይፈልጦም። ከም ደቂ ሕድርትና ብኤርትራን ኤርትራውያንን ምስ ወያነ ኮይኖም ዋጋ ዕዳጋ ዝገብሩ እዚኦም ሸፋቱ እዮም። ሸፋቱ እዮም። ዝኾነ ይኹን ሌጂቲመሲ የብሎምን፣ ዝኾነ ይኹን ሕጋውነት የብሎምን፣ ዝኾነ ይኹን ብስም ህዝቢ ኤርትራ፣ ብስም መንእሰይ ኤርትራ፣ ብስም ደቂ ኣንስትዮ ኤርትራ፣ ብስም ሃገር ኤርትራ ምስ ዝኾነ ይኹን ሃገር ናይ ፖለቲካ ፕሮግራም ውዕል ክገብሩ መሰል የብሎም። ዝሓፍር ሄኖክ፣ ነዛ ካብ ሰንዓፈ ንተሰነይ ወይ ካብ ሰንዓፈ ንሳሕል ብብሽክለታ ኣርኪብካያ ተውዕል ዓዲ 44 ጉጅለታት ናይ እንዳታት፣ 44 ጉጅለታት ጥሩፋት ናይ ሃይማኖት፣ 44 ጉጅለታት ከም ደቂ ዛርቲ ብብሄር፣ ብሃይማኖት፣ ብኣውራጃ፣ ብዓሌት ነንሕድሕዶም ይጠራጠሩ፣ ነንሕድሕዶም ኣይተኣምኑን። ካብቲ ዝገርመኩም 45 ዓመት ከም ተጋደልቲ ኣብ ተጋድሎ ሓርነት ኤርትራ ጸኒሖም ስቲል ክሳብ ሕጂ ነንሕድሕዶም ኣይተኣማመኑን እዮም። 50 ዓመት ኣብ ቃልሲ ብሓባር ጸኒሖም። ዝገርም ነገር እዩ። 50 ዓመት ቀሊል ነገር ኣይኮነን። ንሓደ ሰብ ከተለልዮ፣ ባህርያቱ ክትፈልጦ፣ ክትኣምኖም፣ ክትክሕዶም ከም ተፈጥሮ ናይ ደቂ ሰባት ናይ ሓፂር ግዜ እዩ። 50 ዓመት ብሓባር ተጓዒዞም ካብ ሜዳ ኤርትራ ጀሚሮም 50 ዓመት ናብ ስደት ኣምሪሖም 50 ዓመት ናብ ኢትዮጵያ ከይዶም ነንሕድሕዶም ኣይተኣማመኑ እዩ። ነንሕድሕዶም ሕጂ እንታይ እዮም ኮይኖም ኣብኡ? ኣውራጃ ኮሎግዛይ ብኣውራጃ ተጎጂሎም፣ ኣውራጃ ሰራየ ብኣውራጃ ተጎጂሎም፣ ኣውራጃ ሰንሒት ብኣውራጃ ተጎጂሎም፣ ብሃይማኖት፣ ብዓሌት ካብቲ ኣውራጃ ከማን ወሪዶም ብእንዳ ትፈልጥ ኢኻ፣ እንዳ ብዓድና፣ እንዳ ቤድስቶ፣ እንዳ ፍሬኖ፣ እንዳ ቤድስቶ ትብሎ፣ ብእንዳታት ነንሕድሕዶም ዋርድያታት ተኸቢቦም ኣብኡ ኣብ ጥርጥር ዓለም ዝነብሩ ሰባት እዮም። እዚኦም ንሃገር ኣይኮነን፣ ነታ ዝመርሕዋ ስድራ ከማን ኣይጠቕሙን እዮም። ነታ ዝመርሕዋ ክልተ ሰብ ሰለስተ ሰብ ሃለዎ ኣይጠቕምዎን እዮም። ስለዚ ዝጠቕሙና ነይሮም እንተትኾኑ ከይድና እዮም እኳ ኢና፣ ኣንኳሕኲሕና ኢና ከይድና እዮም። ለሚኖም ኣይወሰዱና፣ ኳሕኲሕና ኢና ባዕልና ክንደልዮም ከይድና። ኣይጠቕሙን እዮም። ስለዚ ዝሓዝካ ሒዝካ፣ ተዓርፍኻ ተጸንዕ፣ ሓድነትካ ትዕቅብ። ሃገረ ኤርትራ ሃገረ ሰማእታት እያ። ሃገረ ኤርትራ ንኤርትራውያን ክትከውን ክንፅዕር ክንክእል ኣለና። ፈቲና ፀሊእና ድማ እዚ ወለዶ እዚ ከምቲ ቀዳማይ ወለዶ ንሰውራ ዝተኸፈለ፣ እዚ ወለዶ ከዓ ንልምዓትን ምክልኻልን ሃገር ዝተኸፍለ ወለዶ ምዃኑ ክንፈልጥ ክንክእል ኣለና። Because we have to pay። ሃገር ክህልወና እንተኮይኑ፣ እዛ ሃገር እዚኣ ንፅባሕ ደቂ ደቅና ተንብር ሃገር ክንገብራ እንድሕር ኮይና ክንከፍል ክንክእል ኣለና። ከነልምዓ ኣለና። ምስ ኤርትራ ክትከውን ክትክእል ኣለዋ። ኣዘርዋይስ ሓድነት ምስ ኢትዮጵያ መን ከፊሉና? ቅድሚ 50 ዓመት ከ ኢትዮጵያ ምሳና ሕሸኩት ኢሎምና። ንምንታይ እዚ ኩሉ መስዋእቲ ጣንቱ? ንምንታይ 80,000፣ 100,000 ብሉፃት ንኸፍል? ከይተዋጋእና እኮ ሓደ ኩኑ ኢሎምና እዮም ኣሜሪካውያን ዋላ እንግሊዛውያን ምስ ኢትዮጵያውያን ኩኑ እንታይ ገደሰኩም ኢሎምና። ኖ ኢልና እንዲና ተቃሊስና። ሕጂ ምእንቲ ሓድነት ክንዝምር ንሕና ምስ ኢትዮጵያ፣ ሕጂ ንሕና ምእንቲ ሓድነት ኣጋዝያን ክንብል ምስ ኢትዮጵያ፣ ተቐደም መን ከልኪልዎ ንህዝቢ ኤርትራ? ብዘይ ኩናት ብዘይ ገለ ኣሜሪካን እንግሊዝን ኣብ ሕቡራት መንግስታት ክውስና ከለዋ ኣሜን ኢልና ንምንታይ ብሰላም ኣብታ ትሕቲ ዓባይ ኢትዮጵያ ኢልና ዘይንነብር? መን ከልኪልና? ዝኩሉ መስዋእቲ መን ከልኪሉና? ዕላማ ስለ ዝነበረና ከም ሰብ ነፃነት ክህልወና ስለ እንደሊ ከም ህዝቢ ከዓ ነፃ ንክንከውን ተቃሊስና ኢና። ነዚ ብጅግንነት ደቅናን ኣሕዋትናን ኣያታትናን ዝኸፈልዎ መስዋእትነት ከዓ ክንዕቅብ ክንክእል ኣለና። እቲ ታሪክና ኣብኡ እዩ ዘሎ፣ እቲ ሚስጥር ኣብኡ እዩ ዘሎ። ንዑ ሒዝና ኢና ንሕና ኤርትራውያን። ዝኾነ ይኹን ሃገር ናይ ባዕሉ ታሪክ ኣለዎ። ሱዳን ናይ ባዕሎም ታሪክ ኣለዎም፣ የመን ናይ ባዕሎም ታሪክ ኣለዎም፣ ኢትዮጵያውያን እውን ናይ ባዕሎም ታሪክ ኣለዎም። ኩልና ነናትና ታሪክ ኣለና። ስለዚ ተቃውሞ ዝበሃል ሄኖክ ላዕልን ታሕትን ከይበልና ኣብ ህንፀት ሃገር እጃሙ ዘበርክት፣ ኣብ ኤርትራ ዝግበር ፅቡቕ ነገር ኣገናዕ ዝብል፣ ኣብ ኤርትራ ዝግበር ሕማቕ ነገር ከዓ ዓገብ ዝብል ማለት እዩ። ኤርትራ ክትውረር ከላ ከዓ ኩሉ ፍልልያቱ ገዲፉ ቁምጥኡ ኣስፊ ገምባልኡ ገይሩ ብረቱ ሒዙ ከምቶም ኩሎም ኤርትራውያን ኣብ ግንባር ተሰሊፉ ሃገሩ ዘድሕን እዩ ተቃውሞ ማለት። ፍልልያትካ ንፅባሕ ትሕድሮ፣ እዚ ኣብ ኩሉ ዓለም ተራእዩ እኮ እዩ። ፍልልያትካ ንፅባሕ ኣቐሚጥካ ሎሚ ምክልኻል ሃገር እዩ። ሃገር ናይ ምድሓን ተልእኾ እዩ ጽበየካ ዘሎ ተተግብሮ። ኣዘርዋይዝ ግን ኣብ ኤርትራ ዝግበር ልምዓት እንዳኮነንካ፣ ኤርትራ ሓገዝ ከይትረክብ ማዕቀብ ክግበረላ ለይቱን መዓልትን እንዳዘመርካ፣ ዘሎን ዘየሎን ገበናት ናይቲ ሃገር ኣውፂኻ ብሓሶት እንዳመስከርካ፣ ልዕሊ 500፣ 600 ዘይዜጋታት ኤርትራዊ ዜግነት ሂብካ ኣመስኪርካ፣ ንኤርትራ ምኹናን ኣብዛ ዓለም ውድቕቲ ሃገር ንምግባር ዘይማሕተር፣ እዚ ኩሉ ዓይነት ገበን ሰሪሕካ ንዲሞክራሲያዊ ኤርትራ እየ ዝቃለስ ቅዋም የለን ክትብል፣ ቅዋም የለን ዝብሉ እቶም ሃገራውያን እዮም ክሓቱ ዝግብኦም። እቶም ለይትን መዓልትን ኣብ ልምዓታን ምክልኻላን ዝቃለሱ ዘለዉ ንሶም እዮም ቅዋም የለን ክብልዎ ዝኽእሉ ነዚ መንግስቲ። ንሶም እዮም ፍትሒ ቀጢኑና ክብልዎ ዝኽእሉ ነዚ መንግስቲ። ንሶም እዮም ቅጫ ከልቆ እዛ ዓዲ ሓቢእኹምና ንጠሚ ኣለና ክብልዎ ዝኽእሉ። ንሶም እዮም መሰል ክሓቱ ዝኽእሉ። መን ኮይና ኢና ንሕና መሰል ክንሓቱ? ስለዚ መን ንበይኑ እዩ? ንሕና ከም ኤርትራውያን እዛ ዓንተወይ ተልዕልዎ ዝነበርኩም ፎርማል ክግበር ዝግብኦ ቅጥዕታት እዩ። ቢኮዝ ብዛዕባ ዲሞክራሲ ክንዛረብ እንተኮይና ዲሞክራሲ ሶኒ ኣዊጅካዮ ቀዳም ዝዛዘም ነገር ኣይኮነን። እዛ ዓለም ካብ ትፍጠር 2000 ገለን ገይራ ኣላ። ንዲሞክራሲያዊ መስርሕ 2000 ዓመት እያ ተባሊዓ እዛ ዓለም። 2000 ዓመት እያ ተቐቲላ ዲሞክራሲያዊ መስርሕ ንምትግባር። ስቲል እውን ትቕፅል ኣላ። ፍጻመ ዓለም ኣሎ ድዩ ከምቲ መፅሓፍ ዝነግረና? ኦር ኮንቲኒየስሊ እዛ ዓለምና ክትቅፅል ድያ? እቲ ዲሞክራሲያዊ መስርሕ ከዓ ክቕፅል እዩ ክቆፀር። ኣሽንኳይ ዶ ኤርትራ ኣብዛ ኣሜሪካ ትበሃል ሃገር ከማን ዲሞክራሲ መስርሕ እምበር 100 ካብ 100 ዝበሃል ነገር የለን። ምክንያቱ ምንባር ቀፃሊ ስለ ዝኾነ፣ ህይወት ቀፃሊ ስለ ዝኾነ፣ ህይወት ክሳብ ቀፃሊ ዝኾነ ድማ ድሌታት ደቂ ሰባት ቀፃሊ ክኸውን ናይ ግድን እዩ። ህርፋን ናይ ደቂ ሰባት ከዓ እንዳዓበየ እንዳተቐየረ እዩ ዝመፅእ። ቅድሚ 50 ዓመት ኣብ ዓድና እንታይ ነይሩ ሄኖክ? ቅድሚ 60፣ 70 ዓመት ኣብ ዓድና ሌብነት ነውሪ እዩ ነይሩ። ሓቀይ? ሌብነት ነውሪ እዩ ነይሩ። ሌብነት ዝስርቂ ድብለካ። እዎ፣ ተረዲኡኒ። ሰንበት ቤት ማእሰርቲ ከይተሰርሐ፣ ዓዲ ዃላ ቤት ማእሰርቲ ከይተሰርሐ፣ ሓዝሓዝ ዝበሃል ቤት ማእሰርቲ ከይተሰርሐ፣ እዛ ኣብ ፀፀባት ዝብልዋ 10 ክፍሊ ዝነበራ ቤት ማእሰርቲ ነይረን። ሰብ ሰሪቑ ክእሰር ከሎ ነውሪ እዩ ነይሩ ዓድና። ስርቂ ዘይሕሰብ እዩ ነይሩ። ካብ 10 መዓልቲ ዘይበዝሕ እዩ ዝእሰር ነይሩ ሰብ። እንዳ ዳኛ ከይዱስ ካብ ሰሪቁ ተባሂሉ 10 መዓልቲ እዩ ዝእሰር ነይሩ። ስለምንታይ እንድሕር ኢልና ኣብቲ እዋን እቲ ዝነበረ ንቕሓት ናይቲ ሕብረተሰብ ድሩት እዩ ነይሩ። ኣብ ባህልን ኣብ እምነትን ዝተኣሳሰረ ዝተጠራነፈ ህዝቢ እዩ ነይሩ። ስርቂ ገበን ጥራይ ዘይኮነ ሓጢኣት እዩ። መውስቦ የኸልክል ነውሪ ከዓ ነይሩ። ሄኖክ ሰሪቅካ ኣብ ዓድኻ መውስቦ ስለ ዝኽልከል ንዕረብረብካ ኢኻ ትጠፍእ ትኸይድ ኣይትነብርን ኢኻ። ነውሪ ስለ ዝነበረ ኣብ መፅሓፍ ቅዱስ ሓጢኣት እዩ፣ ብሕጊ መንግስቲ ከዓ ገበን ነይሩ። ሎሚ ግን ስርቂ እንታይ ኮይኑ? ኣብ መበል 21 ክፍለ ዘመን ስርቂ ቢዝነስ ኮይኑ፣ ዘይሰርቕ ሕማቕ፣ ካብ መንግስቲ ዘይልቑምጥ ሕማቕ፣ ጉቦ ዘይቅበልን ዘይህብን ሓሪፍ ኣይኮነን። ስለዚ ካብ 10 መዓልቲ 10 ዓመት፣ ካብ 10 ዓመት 20 ዓመት ተቐይሩ እቲ ቤት ማእሰርቲ ንደቂ ሰባት ግን ከም ሆቴል ገይሮሞ እቲ ቤት ማእሰርቲ። እንታይ ማለተይ እየ? ህይወት ይቕየር እዩ። ምዕባለ ናይ ኣተሓሳስባ ናይ ደቂ ሰባት እውን ይቕየር እዩ። ስለዚ እቲ ዲሞክራሲ እውን ከከምቲ ድሌትናን ከከምቲ ህርፋናን ከከምቲ ዓለም በፂሓቶ ዘላ ምዕባለ ምስ ከምኡ ዝቀያየር እምበር ኣብ ሓደ ቦታ ዝውዳእ ኣይኮነን ናይ ዲሞክራሲ። ንሕና ዲሞክራሲ ከይልና ንጅምሮ ኣለና። ከይልና ንጅምረሉ ምኽንያት ከዓ ኣለና። ማሕበራዊ ፍትሒ ክነንግስ ንሰርሕ ኣለና። ማሕበራዊ ፍትሒ ማለት ከዓ ነፍሲ ወከፍ ኤርትራዊ ብማዕረ ሽሻይ ዓዱ ዝቋደሰላ ሃገር ምፍጣር ማለት እዩ። ኣብ ኩሉ ዓይነት፣ ኣብ ኩሉ መዳይ፣ ኣብ ትምህርቲ፣ ኣብ ሕክምና፣ ኣብ ዝተፈላለየ ናይቲ ሃገር ክግበር ዝግብኦ ነፍሲ ወከፍ ኤርትራዊ እቲ ሰበኽ ሳግማይ ዝነበረ፣ እቲ ዓድን መስሪቱ ዝነብር፣ እቲ ድኽነትን ኣብ ሃብትን ዝነብር፣ ኩሎም ኤርትራውያን ብማዕረ ክነብሩላ ዝኽእሉ ናትና ኣድልዋ ኤርትራ ክትፍጠር፣ እሱ እቲ ቀንዲ ዲሞክራሲያዊ መፍትሕ፣ ናይ ሽግር መፍትሕ ማለት እዩ። እዚኣ እንተ ደኣ ወኒናያ፣ እዚኣ እንተ ደኣ ተግቢርናያ፣ ኣብ ሃገርና ፀገም ኣይክህሉን እዩ። ነንሕድሕድና እውን ቁል ኣይንታፋነን ኢና። ምኽንያቱ ናይ ኩልና ድሌት ደረጃ ብደረጃ፣ ስቴፕ ባይ ስቴፕ ዝብሉ እንግሊዛውያን፣ ደረጃ ብደረጃ ይፍታሕ ስለ ዘሎ ሽግርና። ስለዚ ኣነ እንታይ ክብል ደልየ፣ ግዜ ከይወሰድኩ ካልኦት ዕድል ክትህብ፣ ተቃውሞ ዝበሃል የለን። ሸፋቱ ኣለዉ። ሕራይ። እዞም ሸፋቱ እዚኦም ካብቲ ሽፍትነቶም ተመሊሶም ናብ ህዝቢ ይቕሬታ ኢሎም ሓቲቶም ከምቲ ዝገበርናዮ ናብ ህዝቦም ተመሊሶም እታ ዝገበርዋ ገበን ተናዚዞም ናብ ህዝቦም ክዕረቑ ናብኦም ዝግደፍ ጉዳይ እዩ። ኣዘርዋይዝ ግን ከምቲ ቀደም መንጌ ዝበሎ ወንበዴታት ዝብሎም ነበረ። ሕጂ ከዓ ንሕና ነዞም ሸፋቱ እዚኦም ኣብ ዝጥዕምን ሰዓትን ብሕጊ ሒዝና ናብ ፍርዲ ቀሪብና ግቡእ መቕፃዕቲ ዝቕፅዕሉ ደኣ እምበር እዚኦም ናይ ፖለቲካ ወይ ካልእ ዓይነት ኣኽሊል ኣይትድፍኡሎም ኣብቲ ርእሶም። ሲምፕል ኣነ ሰረቕቲ እየ ዝብሎም ክሰርቁ ስለ ዝረኣኹዎም፣ ሲምፕል ኣነ ሸፋቲ እየ ዝብሎም ነንሕድሕዶም ን10 ሳንቲም ሻሂ ከይከፍሉልካ ንዓኻ ወዲ ወራጅኦም ስለ ዘይኮንካ ተጎጂሎም ደው እዮም። እዚኦም ሃገር ክመርሑ ዝተሓስቦም ፈንፍንዎም፣ ፎእ በልዎም። ፎእ ከምዚ ገንቢ ጨኒካ ኣፍንጫኻ ሓሲምካ ፎእ ኢልካ ትሓልፍ፣ ፎእ ኢልኩም ሕለፍዎም። ታንኪዩ። ኣዝየ የመስግነካ ወዲ ጣባ፣ ብሰፊሑ መብርሂ ድሃብካኒ። ብስመይን ብስም መደብ ደቂ ሓደ ልቢ ልዑል ምስጋናን ክብርን ንብጻሕካ ብልቢ የመስግነካ። ታንኪዩ ወዲ ጣባ። ወልካም። ሰላም በሎም ከዓ ንኩሎም ርሑስ ሓድሽ ዓመት። ሕራይ ርሑስ ሓድሽ ዓመት ብለኩም ኣሎ መደብና። ላይክ ላይክ ደኣ ገለ የላ እንድያ ሰላምታ መልሲ በሃብዎ። በቁዋ እንድዮም ኮይኖም ኣንታ ኣብዛ ላይክ እንታይ እዮም ወደይ? በቂቆምልካ። ብድኾነ ግን ህቡኻ ኣለዉ። ታንኪዩ ወዲ ጣባ። ራይ። ኦኬ፣ መርሓባ። እቶም ሃይ ድበልኩምኒ ክድውለልኩም እየ። ምኽንያቱ ብጻይ ከሰተ ሓጎስ። ብጻይ ከሰተ ሓጎስ። ብጻይ ከሰተ ሓጎስ ተለኻ። ሄሎ። ሄሎ። መርሓባ ከሰተ፣ ከመይ ውዒልካ? ከመይ ሓዲርካ? ጽቡቕ ውዒልና፣ ጽቡቕ ሓዲርና፣ ዳሕሪና፣ ጽቡቕ። ከመይ ከ ሰላም ድዩ? ግርም፣ ከምዚ ትሪአና ንፍሽኽ፣ ፍሽኽ፣ ፍሽኽ ንብል። ማራ፣ ማራ፣ ጽቡቕ እዩ ዘሎ። እቲ መጋርያ እውን ዳርጋ ተባሪዑስ። ያሞ፣ እምኒ ሪኢኻ፣ ጸባ እምኒ እንድሕር ትሰተ ኮንካ፣ ጸባ እምኒ ትሰቲ እንድሕር ኮንካ፣ ኣርስን ኣቢልካ፣ ብዝሒት ጻዕዳ ጌርካ ምሽ ኣሎ? እወ፣ እወ። ሕራይ፣ ከምኡ እዩ ደሎ እቲ ለንቀነ ላህመት ላህመት ጥራይ ይጨኑ ደሎ ኩሉ። ዝኾነ ኣብዛ ርእስትና ሎሚ እንታይ ክትበና ትኽእል? ሕራይ ጽቡቕ፣ ብዝያዳ እቶም ኩሎም ኣሕዋት እኳ ክገልጽዎ ጸኒሖም፣ ድሕሪ እውን፣ ወጣባ ጽቡቕ ገይሩ ኣስፊሑ ገሊጽዎ እዩ። ምናልባት ግን ገለ ገለ ክንምልእ ኦኬ፣ ዌልካም። እንተዘይኮይኑ ዳርጋ ዝተረፈ ነገር የለን። ንኩሎም እቲኦም ወሃብቲ ርእይቶ ከዓ እናመስገንኩ፣ Thank you. ቀጺለ ሕጂ ኣብዚ ኣርእስቲ እዚ፣ ብዝኾነ ገለገለ ኣሕዋት፣ ክጠቕስዎ ጸኒሖም ነይሮም። ሓደ ወዲ ጸጋይ ዝበሃል፣ ከማን ሓንቲ ግርም ኣብነት ኣልዒልዋ ነይሩ። ምናልባት ሕጂ ኣብዚ ኣርእስቲ እዚ እቲ ኣብ መንጎ ኤርትራውነት ወይ ኤርትራውያን ዘለና ናይ ስነ ሓሳብ ፍልልያትን ካልእን ኣብ ሃገራውነትና ኸ፣ ሓደ ክንከውን እዩ ዝግባእ። ሓደ ዲና ኣይኮናን፣ ከመይ ኣለና ንዝብል እንዲ ብሕፅር ዝበለ እያ፣ እወ። ንውሕ ዝበለት እያ ትመስል። ምናልባት ስሒተያ ከይህሉ። ጽቡቕ ኣለኻ፣ ጽቡቕ ኣለኻ። ነተግብሮ ኣለና ዶ ትብል እያ እታ መወዳእታ? እወ። ሕጂ ብዝኾነ ግን እንታይ ክብል ደልየ ኣብዚ፣ ኣርእስቲ እዚ፣ ምናልባት ኣብቲ፣ ስነ ሓሳብ ፍልልይ ካብ ቀደም ዝነበረን፣ ዝጸንሐን ዘሎን ብሕጂ እውን ክቕጽል እንድዩ። እቲ፣ ናይ ስነ ሓሳብ ፍልልይ እቲ ተቃውሞ ንብሎ ዘለና ግን፣ ከመይ ዓይነት ስነ ሓሳብ እዩ፣ እንታይ ዓይነት ተቃውሞ እዩ ኢና ንብል። ንህዝብን ሃገርን ዝውክል ወይ ንህዝብን ሃገርን፣ ናይ ፖለቲካዊ ረብሓታቱ ዘማእዝን ድዩ ወይስ ከመይ እዩ ኢና ክንብል ዝግባአና፣ ነዚ ኢና ክንምልስ ዝግባአና። ምናልባት ቅድሚ ሕጂ፣ ነዚ ኣርእስቲ እዚ ብግቡእ ዘይመለሳ ውድባት፣ ርኢና ኢና። እቲ ዓቢ ውድብ ጀማሪ ዝነበረ ተጋድሎ ሓርነት ኤርትራ እንተዳሪእና ኣብ ታሪክ ምልስ ኢልና፣ ቅድሚ፣ ናብ ኮረኮን ወይ ናብ ሱዳን፣ ምብፅሑ ኣብቲ ውሽጡ ሓደ ካብዚ እነልዕሎ ዘለና ኣርእስቲ፣ በበይኑ ስነ ሓሳብ ዝተመቃቐለ ውድብን ጥርኑፍን ዘይኮነ ሓደ ሃገራዊ፣ ፖለቲካዊ መልክዕ ወይ መስመር ዘይሓዘ ስለ ዝነበረ እዩ ኣብ ከምዚ በፂሑ። ስለዚ ሕጂ፣ ጀብሃ ኣብ ሱዳን ምስ በፅሐ ኣብ ብዙሕ፣ ውድባት ተቃወምቲ፣ ኮይነን ተፈናቂለን እቲ ኣብ ውሽጢ ሜዳ ኤርትራ ኮይኑ በበይኑ ስነ ሓሳብ፣ ገለ መስፍናዊ፣ መርገፅታት ሒዙ ዝኸይድ ዝነበረ፣ ገለ ኣብ ፖለቲካዊ ስልጣን፣ ገለ ኣብ ናይ ኣውራጃውነት ስነ ሓሳብ፣ ኣብዚ እቲ ስነ ሓሳብ ፍልልያት ናይ ጀብሃ ምግምማዕ ዝመፀ ካብዚ ትሒዙ እዩ ወይ ካብዚ፣ ዝመሰረቱ እዩ። ሕጂ ኣብ ሱዳን ዝበፅሐ ግን ኩለን እቲኦም ውድባት እተን ናይ፣ ሃገራዊ ናጽነት ናይ ኤርትራ፣ ህዝቢ ኤርትራ ዝሃቦም ልኡኽ ብግቡእ ክንፍጽም ኢና ኢሎም ዝተበገሱ፣ ሓይልታት ወይ ውድባት ከም ኣብነት ወዲ ጸጋይ ኣልዒልዋ ዝነበረ ቀጽል፣ እዚኣ ሳግምባ፣ እዚኦም ነቲ ልኡኽ ናይ ህዝቢ ኤርትራ ዝሃቦ ብግቡእ ንምምላስ እቲ ኣብ ሓራ መሬት ኤርትራ ኮይኑ ንናጽነት ህዝቢ ኤርትራ ዝቃለስ ዝነበረ ውድብ ህዝባዊ ግንባር ቀጻሊ ኣብዚ ክንዝክሮ ዘለና ሕጂ ቀጻሊ ውድብ ህዝባዊ ግንባር እንታይ ይገብር ነይሩ? ጻውዒት የቕርብ ነይሩ ነተን ውድባት። እቲ ናይ ሓሳብ ፍልልይና፣ እቲ ፖለቲካዊ ስነ ሓሳብ ፍልልይ፣ ብዘይገድስ ንሃገራዊ ናጽነት ኩላህና ንሰለፍ። ኣብ ሜዳ ኮይንና ከዓ ነቲ ዘሎ ናይ ፖለቲካዊ ፍልልይ እናተላዘብና ከዓ ነቲ ጋጋት ኣጽቢብና ኣብ ሓደ መስመር ኮይንና ናጽነት ንኽንቃለስ ዝብል ጻውዒት ኩሉ ግዜ ምስ ኣድመጽ ምስ ጸውዐ። ስለዚ ቀጽል ነዚ ጻውዒት እዚ ተቐቢሉ ኣብ 1983 ብግቡእ ኣትዩ። ሕጂ ኣብዚ ክኣቱ ከሎ፣ ካብ ሱዳን ከማን፣ ብጣዕሚ ወላ ከም ታሪክና ፈለጥና ክንከይድ እውን ኣብ ሱዳን፣ መካይኑ ኣጥፊኡ ሱዳን ክወፅእ ከሎ ከይከታተልዎን ገለን ክሳብ ክንደይ ኪሎ ሜትር እንዳደፍአ ድሕሪኡ ኣብ ከብፂ ክመልሰሎም ወይ ጎዩ ከርክበሎም ኣብ ዘይክእል መገዲ ምስ በፅሑ ፈናለታት ወሊዑ ሞተረ ተሲኦም እዮም ሜዳ ኣትዮም። እንዲሁ ከዓ ስምዕ ስለ ዝነበረ ተቐቢላ ህዝባዊ ግንባር ከዓ ኣብዚ ግዜ እዚ ኣብ 1983 ኣብ ግንባር ሓልሓል ቦታ ሂባ ከዓ ኣሰሊፋ እንተሪእናያ ካብ 1983 ሕጂ ረኣይዎ እቲ ፍልልይ ዝነበረ፣ እቲ ናይ ልዝብ ዘተ ዝነበረ ኣብ መንጎ ክልተ እዚ ውድብ እዚ። ኣብ ካልኣይ ውድባዊ ጉባኤ ኣብ 1987 ከምቲ ዝብሎ ዝነበረ ብጻይ ጸጋይ ከዓ ናይ ብምሉኡ ምትሕንፋጽ ናይ ሰራዊት እቲ ፖለቲካዊ ስነ ሓሳብ ፍልልይ ዝነበረ ኩሉ ወጊድ ተባሂሉ በቲ ውድብ ህዝባዊ ግንባር ዝምራሕ ዝነበረ ውድብ ምስኡ ተሓናፊጹ ከዓ ኩሉ እቲ ሰራዊት ብሓንሳብ ኮይኑ ንሃገራዊ ናጽነት ተቓሊሱ። ስለዚ እዚ ሕጂ ካብቲ ንምንታይ ኣነ ዘምፅኦ ዘለኹ እቲ ኣብ ሃገራዊ ረብሓና ኸ ከመይ ኢና? ሃገራዊ ረብሓና ኸ ሓደ ዲና? ናይ ስነ ሓሳብ ዘይገድስ ናይ ስነ ሓሳብ ፍልልይ ቀሊል እዩ። ምክንያቱ ብልዝብ ብዘተን ኢኻ ትፈትዎ። ንኣብነት እዚኣ ናይ ሳግም ነምፃእ ዘለና ከምኡ እውን ናይ በዓል ተስፋ ምህረት ነይሩ። ናይ በዓል ተስፋ ምህረት ክቕፅል ኣይከኣለን። ናይ ተስፋ ምህረት ካልእ ዕላማታትን ካልእ እንታይ ስለ ዝነበሮ እሱ ክእለይ ተፈቲኑ ከም ናይ ክእለይ ተወሲኑ ከም ናይ ጀብሃ ከዓ ተኣልዩ። ስለዚ ሕጂ እዚ ናይ ሃገራዊ ረብሓ ዝብል ተቃዋማይ እንተኾንካ ቀዳምነት ንሃገራዊ ረብሓ ክትዓይር ክትሰርሕ እዩ ትግቡእ። ምክንያቱ ተቃዋሚ ኮንካ ኣንጻር ህዝብን ሃገርን እንድሕር ደው ትብል ኮንካ ኣየናይ ደኣ እቲ ምቅዋምካ ስለ ሃገርን ስለ ህዝብን ተቃዋማይ ኢልካ እንተ ደኣ ንፍትሕን ወይ ንሓደ ዲሞክራሲያዊ መንገዲ ከምፅእ እየ ወይ ክቕይር እየ ትብል እንተሊኻ ሃገራውነትካ ኣብ ኣሻማዊ ነገር ኣብ ዋጋ ዕዳጋ ዘይውድቕ መስመር ወይ መኣዝን ሒዝካ ኢኻ ክትቃለስ ዘለካ። ስለዚ ሕጂ እዚኣ ኣርእስቲ እዚኣ ከም መካትዒ ምምፃእካ ፅቡቕ እንድዩ እምበር ከም ተቃወምቲ ኢልና ነዚኦም ክንጠቕሶም ዋላ ሕጂ እዚ ኮመንት ብዙሕ ዝፀሓፍ ገለ ግን ፅቡቕ እዩ። ኣነ እዚ ከምዚ ኢልካ ምክንያቱ እዚኣቶም ተቃወምቲ እኒኦም ዝብሉ ዘለዉ ንሶም ንቃወም ኣለና እዮም ዝብሉ ዘለዉ። ክቃወሙ ከለዉ ኸ ሃገራዊ ረብሓታቶም ከ ይቐድሙ ኣለዉ ድዮም? ሃገራዊ ረብሓኻ ኣብ ዋጋ ዕዳጋ ኣብ ደመኛታት ጸላእትኻ እናኣተኻ ንልኡላውነት ሃገርካ ዘይተኽብር ንክብርታት ናይ ሰማእታት መዓልቶምን ዘይተኽብር እንተ ኣኾንካሲ ኣበይ ዳ ኣሎ? ንሕና እቲ ሃገራዊ ረብሓ ንብሎ ዘለና ኩሉ እዩ። ምክንያቱ በዓል ናጽነት እንተ ደኣ ናጽነትና ኣይረኸብናን እናበልካ ትኸይድ ኣለኻ ኮንካሲ ዋ ናጽነት ዳ ከመይ ድዩ? ሓንቲ ናጽነት ዘይብላ ሃገር ዳ ብዓለም ኣፍልጦ ወይ ተፈላጥነት ኣለዋ ድዩ? ዋ ባንዴራ ኤርትራ ሲ ኣበይ ድያ ተንበልብል ዘላ? ሕጂ እዞም ንፈልጦ ዘለና ምስ ደመኛታት ጸላእትኻ ጸግዒ ወጊንካ ሕሉፍ ሓሊፍካ ኣብቲ ናይ ቀደም ዝሓለፈ ታሪክ እናተመለስካ ኢትዮጵያውያንና ኣብ ትብለሉ ደረጃ እኳ እዮም ንሕና ኢና ከምዚ ኢና ዝብሉ ዘለዉ ኢትዮጵያውያን ኢና እናበሉ እናኸዱ ጌና እቲ ደግሲ ኣብ እምሮኦምን ኣብ ሕልንኦም ሰሪፁ ጌና ሕልምታት እዮም ዝሓልሙ ዘለዉ። ዋላ ከምዚ ጣባ ዝብሎ ዝነበረ እውን ኣብ ናይ ኣውራጃውነት መንገድታት እውን ንርኣዮ ዝመፅእ ዘሎ ክሳብ ዋላ ብዓዲ ብሓንቲ ወረዳ ዋላ ዘይትገማማዕ ዝብሉ ሰባት እኳ እዮም ነዚ ስነ ሓሳብ ዝወ ወኒኖም ዝኸዱ ዘለዉ እዮም። ስለዚ ኣየናይ እዩ እቲ ሃገራዊ ረብሓ ንብሎ ዘለና? ነቲ ብባዕዳዊ ገዛኢ ጭፍጨፍን እዚ ሕረድን ብጣሓን ዝነበረ ታንክታት ብሓሙሽተ መግዛእትታት ኲኑ ሓሊፍና እውን ዋላ እስከ ብዛይ ታሪክ ዘይኮነ ናይ መስፍነት ኣትሒዙ እኮ ህዝቢ ኤርትራ ደም ምስ ከፈለ ህይወት ምስ ከፈለ ደም ምስ ኣፍሰሰ ህይወት ምስ ከፈለ። ስለዚ እቲ ሃገራውነት ንብሎ ዘለናስ ኣበይ ኣሎ? ስለዚ ሕጂ እንታይ እየ ክብል ደልየ፣ ዘረባ ከይግውሕ፣ እኹል እዩ እቲኦም ኣሕዋት ዝበልዎ። ብዝኾነ፣ እቲ ሃገራውነት እሲ ሓደ ዲና፣ ነቲ ሃገራውነት ቀዳምነት ናይ ሃገራዊ ረብሓና ንሕሉ ኣለና ንዝብል ኣርእስቲ ኣነ በዚ ዝሃብኩኻ፣ ኣብነታትን ምስኡ ዝቐፂለ ክገልፆ ዝፀናሕኹን፣ የለን። እቲ ኣለኹ ዝብል ዘሎ እቲ ዝሰርሕ ዘሎ ንህዝቡን ሃገሩን ምስ መንግስቱ ኮይኑ ርኢናየና ኣብ ዝሓለፈ ግዜያት ክንደይ ንሕና ሃገር ተሃሉ፣ ሃገር ሃልያ ህዝብና ክህሉ፣ ሰላምን ፍቕርን ስኒትን ሃገርና ክዓስላ፣ ጸገም ሽግር መንግስትና የብሉን ማለት ኣይኮነን። ኣለና። ግን ንሕና ንመንግስትን ህዝብን ሃገርን፣ ንመንግስቲ ክንብል ንህዝብን ሃገርን እውን ኣብ ዘይተደልየ ሕጂ ህልም ዝበለ ጸላም ወይ ዓዘቕቲ ክንእቱ ኣይንደልን። ጸገም እንተሊና ተላዚምና ማንም ነገር ንሕና ነዚ ጉዳይ እዚ ካልእ ክሳይ ዘበለና መገዲ የለን። ብዝኾነ ሕጂ እንታይ ክብለካ ደልየ፣ እወ ንሱ ሕጂ እቲ ኣርእስትኻ እንዳስፋሕካ እዩ ዝኸይድ ሕጂ። ብዝኾነ ሕራይ፣ ግዜ ከይበልዓካ ኢኻ ትሰርሕ ኣለኻ ዝረኣየኒ ኣሎ። ሕጂ ኣነ በዚ ኢለ ኣሕፅረልካ፣ በዚ ክገልፆ ደሊ። ስለ ዝሃብከኒ ዕድል ከዓ እናመስገንኩ። Thank you, thank you። ኣዝየ የመስግነካ ብጻይ ከሰተ። Thank you ስለቲ ዝሃብካኒ ሰፊሕ መብርሂ። Thank you። ሕራይ። ኦኬ። ሚርያም ሻምሽ፣ ሚርያም ሻምሽ ካብ መስመር ወፂእ ከለኹ መስለኒ፣ መስመርካ ይሰርሕን ኣሎ። ኦኬ። ኦኬ፣ ብዙሓት፣ ኦኬ፣ ኦኬ። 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 ሕራይ። ዝኾነ፣ ስታት 2 ሰዓትን ገለን ጌርና፣ ሓደ ፍርቂ ሰዓት ከዓ፣ ኦኬ። ሰላም ሚርያም፣ ከመይ ኣምሲኺ? ኣሎ ሆነ። መርሓባ ሚርያም፣ ከመይ ኣምሲኺ? ከመይ ውዒልካ? ጽቡቕ፣ ጽቡቕ። ከምዚ ትርእይኒ ገጸይ ብርህርህ ድበለ። ብወገንኪ? እዋ፣ እዋ። ጥራሕ ደኣ ሞይታ ተውቅዖም ደኣ 600 እኮ ሳንቲም ማለት እዩ ንኤርትራ። ኣየናይ? ኣቲ ወርቂ እንዲና። ኦኬ። ሕራይ። 10,000 ገለ በለ ከይትብል 600፣ 600 ዘይተንካዮም ኣይመፁን እዮም። ንምንታይ መሲለካ? ሳንቲም እያ። ምኽንያት ሌቨል ዶላር እንድያ፣ እወ፣ ሓቅኺ ምዃን ሎሚ ዶላር እንተቐይር ዘሎ ሓቅኺ። ምስታ ሸርፊ ከይደ እያ። ብጣዕሚ ጽቡቕ ፕሮግራም ናይ ሎማዓንቲ፣ in between ደኣ እንዳዕፀውን እምበር። ደሓን እውን እሱ ደኣ ግድን ኣሎ እንዲ። ወይ ይሪኦ ኣለኹ፣ ማስ ዝገብረለይ ኣሎ፣ ንገሊኹም እውን የውፅኹም ኣለዉ፣ ሪኦም ኣለኹ። ይገብረለይ ኣሎ። እሞ በቃ ኣፍሪሕናዮም ኢና መስለኒ። የግዲ ምስክር ሒዘን መከራ እየን ተባሂሉ። እወኒ፣ እስኪ በልየ፣ እስኪ በቲ ናይ ደቂ ኣንስትዮ ጌርክስ እንታይ ትብልና ነዚ ርእስቲ ናይ ሎም ምሸት? እንታይ በልካ? ነዚ ናይ ሎም ምሸት ኣርእስትናስ እዘን ናይ ደቂ ኣንስትዮ ጌርክስ እንታይ ከ ትብልና እስኪ? እስኺ ኢኺ ዘለኺ ፈላሚት ናይ ደቂ ኣንስትዮ ሎሚ። ናይ ደቂ ኣንስትዮ ከ ሎማዓንቲ ዲኻ ዝበልካ? እወ፣ ሕጂ፣ ኣይተረዳእኒ። ሕጂ ኣብ ላይፍ እንዲና ዘለና፣ ምሳና ኣለኺ እንዲኺ? እወ፣ ምሳኹም ኣለኹ፣ ግን ሓንሳ ሓንሳ ይጠፍእ እየ። ንምንታይ እንድሕር ነዊሑ እሳ እታ ሕማቕ እዩ። ዝኾነ ትግርኛ ክዛረብ ብእግሩ እዩ ዝኸይድ ሓደ። ደሓን፣ ደሓን፣ በልዮ ዋላ ሕውስውስ ኣቢልክ እንዳሓዋወስክ ናይ ጋሽ ናይ ገለ መለ እንዳገበርክ በልዮ እስኪ፣ በልዮ። ኣይተረዳእንን። I'm sorry again. ኦኬ፣ እታ ሕቶ ኣይተረዳእትክን? ኦኬ። ሓራይ ክደግመልኪ፣ እንታይ ትብል ሕቶና መሲልኪ? ንሕናሲ ከም ኤሪትራውያን ኣብ ዓለም ኩሉ ግዜ ተቃዋሚ ዝኾነ ወይ ስነ ሓሳብ ፍልልይ ክህልወና ክእል እዩ። ፍልልይ ስነ ሓሳብ ግን ኣብ ደቂ ሰባት እኳ ንቡር እንተኾነ፣ ምናልባት ኣብ ኤሪትራውያን ይኹን ኣብ ካልእ ይኹን ግን ሃገራዊ ረብሓ ምቕዳም የድልየና። I get it, I get it. No, እወ። እወ። ፍልልይነት፣ እወ፣ ፍልልይ ክህልወና ይኽእል እዩ። Nothing wrong with it። ግን ኣብታ ናይ ሓቂ ክትበፅሕ ኮላ፣ እታ ናይ ሓቂ ክትበፅሕ ኮላ፣ ምስ ዓድና፣ ከም ኣደይ ትብሎ ገዓትካስ ምስ ሓውኻ። ንምንታይ መሲሉካ? ኣነስ ኣይጠብቐለይን እዩ ዓዲ ኣምሓራ ከይደ ሆሆ ክብል ንዓደይ። እዚ ኩሉ ገድሊ ዝሓለፈ እሞ ኣቑሑት ኣይነበረና፣ ዕንጨይቲ ከማን ኣይነበረና። You know፣ ክንዋጋእ ከለና ኣሰብኡቶም፣ ካብቶም ኣሰብኡት ኣሰብኡቶም ስለ ዝኾንና ዳ ኢና እምበረ፣ ኣነሲ ተቃዋማይ ክትከውን ትኽእል እንዲኻ፣ ድሓን ኣብ ካሊእ ኢኻ። ወይ ከዓ ደጋፋይ፣ ዲሞክራሲ እዩ ንሱ። ክልተ ጋንታ ክንከውን ንኽእል ኢና። ሕጂ ኣነሲ ነቶም ሻዕብያን፣ ነቶም፣ መን ኢኻ ትብሎም? እዞም፣ ሃበኒ ሽሞም። እዚኦም ህግደፍ ከይኮኑት ሓደ። እዚኦም እንታይ ተቃዋሚ። ይብሎም? የቐንየልና፣ ተዋጊእኩምልና ኢኹም። ከም ማዕረ ኤርትራውያን፣ ከም ሪፓብሊክን ዴሞክራት ኮይንኩም ተብሉ ነርኩም ሲ ኣይምጸላእናኩምን። ግን ምስ ኢትዮጵያውያን ኮይኖም ክኽሕዱና ከለዉ ኦፍኮርስ ይስማዓኒ። ኣብቲ ሓቂ ግን ከምዚ ኣሜሪካ ሆሆ ክብለና ከሎስ ምሳና ሆሆ ክብሉ ኣለዎም እምበር ኣብ ማዕዶ ኮይኖም ምስቶም ኣምሓሩ ኮይኖም ከብሉና ከሎስ ኣይደሰምዐንን እዩ ኣነ እውን። ስለዚ ምስሊ ኣለና ኩላህና እንተኣሽሙ ኣነ ንስኻ ኩሉ ዲሞክራሲ እኮ ዲሞክራሲ ማለት እኮ እሱ እዩ። ኣነ ንስኻን ክንሰማማዕ ኣይንኽእልን ብገለ ነገር። ሕጂ ኣብ ኣሜሪካ ዝገርመካ ክልተ ጋንታ እሞ ንኸውን፣ ሓደ ጋንታና ምስ ሰዓረ just በቃ is not my president ይብል እምበር፣ oh, I didn't vote for him, he's not my president ኢና ንብል እምበር ኣይንበኣስን ኢና። ኣብቲ ሓቃ ግን ኣሜሪካ እንድሕር ሪኢኻዮ ኣብ መስመሮም እዮም ዘለዉ። ዋላ ሕጂ እቲ ሃገራዊ ረብሓሲ ዲሞክራቲክ ይመረፁ ሪፓብሊካን ይመረፁ ንኣሜሪካ ግን ሕሊፎም ኣይህቡን እዮም። ልክዕ ኣለኻ። ንሕና ከዓ ከምኡ ክንኸውን ኣለና። ከምኡ ባህሊት እየ። ደሓነ ክንሰማማዕ ሓሳብና ኣይክእልን እዩ። ምሽ ኣብ ከምዚ ኣብ ሓደ ገዛ ከማን ሓሳብና ኣይመሰምርን። በዚ ዝኣክል ኣነ እንታይ እየ ዝብል፣ ደሓን ተቃዋማይ ኩን። ተቃዋማይ ንዓይሲ sounds like far away፣ ከምዚ ደይደለኻኒ ደይደለኻ ተዓዲ ኮይንካ ኢኻ ትስምዐኒ። ተቃዋማይ ክትብል ኣይብልካን። ጋንታ ክትመርእ፣ ኣነስ ጋንታ እየ ከለ እዩ ዳበሉ እምበር ኣነስ እንድሕር ከምኡ ትብሉ ኮንኩም ሲ ኣነ ዝወስደኩም ዳርጋ ብኤርትራውያን። Thank you. ንዓይ ኤርትራዊ ተቃዋማይ ክብለኒ ከሎስ ከምኡ ኮይኑ እዩ ዝረኣየኒ። ኣይ ኣነስ ምስቲ መንግስቲ ክይሰማማዓኒ ኣነ ከምዚ እየ ዝብለኒ እኮ ኣይፀልእን እዩ። Anyway እሳ እያ እታ ናተይ። Thank you. ኣዝየ የመስግነኪ ሚርያም ሻምሽ ስለቲ መብርሂኺ። No, thank you so much. Thank you. ብጣዕሚ ሰላም በለለይ ንኩሉ ኣሕዋተይ። ሕራይ ሰላምታ ክትዓም ይብሉ ኣለዉ። ማይ ሽምኩም ኣይቆርዐኩምን ንኸውን ንኩልኩም, but I love you so much. Okay, thank you, thank you, thank you. Okay, thank you, thank you, thank you, thank you. ኣዚና ነመስግነኪ። Okay. Okay, ሕራይ መደብና መደብ ደቂ ሓደ ልቢ ሪኢኹሞ ዶ? መዓት ርእሲ ዘለዎ እዩ እቲ መደብና ዘሎ። መዓት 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 በቲ መፂኡ በቲ መፂኡ በቲ መፂኡ በቲ መፂኡ ሪኢኹም። እዚ ርእሲ ሕጂ መሊአ ቻርጅ ገይረ ሕጂ ክዛረብ ክፍትን እየ። ሕራይ ደሽኪ ሎማዓንቲ ክሕውለልኪ እየ። እዚ ናይ መርዓ ገለ መለ ኣሎ ክሰደልኩም እየ። እቶም መስመር ፀገም ዘለኩም ኩላኹም፣ ናይ መስመር ፀገም ዘለኩም ኩላኹም ፅባሕ ዓርቢ እንድዩ ናይ መርዓ ገለ መለ ገይረ ክሰዶ እየ ሕጂ ኩሉ። ምክንያቱ ፀገም ኣሎ እቲ ናይ መርዓ ጌርናስ ነቶም ኮኔክሽን ዘይብልኩም ንበዓል ደሽኪ ንበዓል ገለ ገለ ክንሰደልኩም ኢና። በዓል ወዲ ሰልየ ገለ መለ ማለት እዩ። ሰልየ ሕራይ ስኬርሶ ሕራይ በሉ። እምበኣር እቲ መደብና ከምዚ ዝረኣኹሞ ምናልባት ከምዚ ኣብ ክልተ ክፍል ኣቢልና ኢና ክንሪኦ። ብስነ ሓሳብ ክንፈላለ ደቂ ሰባት ባህሪዩ ደሽካ ሓወይ እንተኮይኑ በይኑ ክፍለ ክእል እዩ። ግን ሃገራዊ ረብሓ ዝበሃል ግን ኣሎ። ንኣብነት እዛ ብፀይትና ደው ኢላ ዝፀንሐት ናይ ኣሜሪካ ዲሞክራቲክ ተባሂሎም ወይ ከዓ ሪፓብሊካን ተባሂሎም እዮም ንፈላለዩ። ኣነ ንሪፓብሊካን ክመርፅ መሰል ኣለኒ፣ ዲሞክራቲክ ክትመርፅ ከዓ እዛ ሓንቲ ሓብትና ከዓ መሰል ኣለዋ። ዲሞክራቲክ ይኹኑ ሪፓብሊካን ይኹኑ ግን ኣብ ሃገራዊ ረብሓ ኣብታ ፃዕዳ ገዛ ንኣሜሪካ ዘገልግል ጥራሕ እዮም ዝሰርሑ። ንኣሜሪካውያን ዘገልግል እዮም ዝሰርሑ። ሪፓብሊካውያን ናይ በይኖም ሕጊ ኣየውፅን እዮም። እታ ደላ ሕጊ ንሃገር ኣሜሪካ ክትጠቅም ክትክእል ኣለዋ። ንሃገራዊ ረብሓ ኣሜሪካ ክኸውን ኣለዎ። ሰብ እዩ ተቐይሩ፣ ሕጊ ኣሜሪካ ይቅየር እዩ። ፕረዚደንት እዩ ተቐይሩ ናይ 4 ዓመት ናይ 5 ዓመት፣ ሕጊ ኣሜሪካ ግን ኣይቅየርን እዩ። ምናልባት ኣብ ማስ ሜዳ ከምዚ ክገብረልኩም እየ፣ ከምዚ ክገብረልኩም እየ ናይ ሓሶት ፕሮፓጋንዳ ይንፋሕ ክኸውን። ሕጊ ኣሜሪካ ተቐይሩ፣ እዚ ፕረዚደንት እዚ ቀይርዎ፣ እዚ ተቐይሩ ዝብለኒ ሰብ ግን የለን። ሕጊ ኣሜሪካ ኣይቅየርን እዩ። ምክንያቱ እቲ ትካል ናይ ኣሜሪካ ንኣሜሪካ ስለ ዘገልግል እዩ። እቲ ሕጊ ናይ ኣሜሪካ ንኣሜሪካውያን ዘገልግል እምበር ሓደ መፂኡ፣ እቲ ሓንቲ መፂኣ፣ እቲ ሓደ መፂኡ፣ እቲ ሓደ መፂኣ፣ ሪፓብሊካን ይኹኑ ዋላ እቶም ዲሞክራቲካን ይኹኑ ዘምፅዎ ለውጢ የለን። ሃገር ኣሜሪካ ቅድም ንሃገሮም እዩ። ንሃገር ኣሜሪካ እቲ ሓደ ዝነፍዐ ፅቡቕ ምዕባለ ከምፅእ ክእል ይኸውን፣ እቲ ሓደ ከዓ ድኽም ዝበለ ከዓ ገለ ኣጋጢሞ ክኸውን ይኽእል። ንሃገር ኣሜሪካ ግን ብፍላይ ኣብ ሃገር ምክልኻል ቀዳመይቲ ብሌን ዓይኖም እያ። ኩሎም ንዓኦም ንሃገሮም እዮም ዝሕልዉ። ዝኾነ ኣሜሪካዊ ንሃገራዊ ሕልፊ ይህብን እዩ። ኣብታ ዋይት ሃውስ እቱ ምስ በለ እወ ንሃገረይ ብደገ ኸ ኢና ንብል ሕጂ ኩላህና ሕጂ ሃገራዊ ረብሓ ከቐድም ኣለዎ። ከምዚ ወጣ ኣባ ዝበሎ ወዲእዎ እዩ፣ ንዑ ብዙሕ ክደግሞ ኣይደልን እየ። ተቃዋሚ የብልናን፣ እቶም ዓበይቲ ንብሎም ዘለና ዕድል ኣይገበርናን። እዞም ክብሎም ፀኒሑ እዮም እቶም ተቃወምቲ። ተቃወምቲ ኢና እዮም ድብሉ፣ ንሳቶም ብድብልዎ። ብሕጊ ናይ ዓለም ተቃወምቲ ግን ክኾኑ ክእሉ ዶ ኣይኮኑን? ሸፋቱ ክኾኑ ክእሉ ዶ? ወ ብስም ሰብ ሽቅጡ፣ ብስም ህዝብን ብስም ሃገርን ግን ይሽቅጡ። በዚኦም ሸቂጦም ግን ንሕና እብሉ ሕጂ ከምዚ ተቃወምቲ ነይሮም ተተኾኑ ንሕና ንልእላውነት ሃገረ ኤርትራ ዝደፍር እወን ወይልኡ። እቲ ኣብቲ መዓስከር ዘሎ ወይ እውን ኣብቲ ዶባት ዘሎ ኣብኡ ዘሎ ግንባር ንሃገረ ኤርትራ ክሕሉ ዝሓድር ቀዳሞት ንሳቶም ከማን ክከላኸሉ ዝግብኦም። እንድሕር ናይ ብሓቂ ለውጥን ፍትሕን ዝደልዩ ተኮይኖም ቀዳሞት ንሳቶም ሙሉእ መሰልን ሓላፍነትን ስለ ሃገር ኢሉ ደው ኢሉ ዝሓድር ዘሎ ንዑ ምሽ ከቃሸሽዎ ግባእ፣ ኣጆኻ ክብልዎ ግብኦም። ሃገር ክትእገድ ኣላ ክበሃል ከሎ ቀዳማይ ባንዴራ ሕጆም ጀነፍ ክርከቡ ግብኦም። ፀገም ኣብ ርእሲ ፀገም ኣይትኹኑና ክብሉ ግብኦም። እዚ ተጎቢጡ ዘሎ መሬትና እወ ብሕጊ ዓለም ክትወፅልና ኢሎም ሰላማዊ ሰልፊ ቅድሜና ከማን ግብኦም። ናይ ብሓቂ ርእሲ ነይርዎም እንተትኸውን፣ ናይ ብሓቂ ተቃወምቲ ነይሮም እንተትኾኑ፣ ሃገር ክድምሰስ ኣለዋ ድብል ብናይ መንፅር ሃገራዊ ክትከውን ትኽእል ዶ? ናይ ተቃውሞ ግደፍዎ። ሃገር ክድምሰስ ኣለዋ፣ ሃገር ህዝባዊ ግንባር፣ ስነ ሓሳብ ህዝባዊ ግንባር ጨርሺ ካብ ስሩ ኤርትራ ክሓቅቕ ኣለዎ እንድሕር ድብል ኮይኑ፣ ብምሉእ ኣብቲ ሃገር ዘሎ ንሃገር ኤርትራ ዘገልግል ንሃገር ኤርትራ ኣለኹልክ ድብል ክድምሰስ ኣለዎ። እንኮ ኣማራፂ ኩናት ክእወጅ ኣሎ እዮም ዝብሉ። እዚኦም ኤርትራውያን ትብሎም ዶ ብየናይ መንፅር? ተቃወምቲ እሞ ንግደፎ፣ ኤርትራውያን ከ ትብሎም ዶ ብየናይ መንፅር? ጂ ንምንታይ እየ ዝምፅዮ? እዚ መንእሰይ ናትና ክርድኦ ኣለዎ ማለት እዩ። እዞም ንኣሽቱ ቆልዑ የድልዩና እዮም። ኣነ እቲ ኣተኩረይ ሕጂ ከማን ኣብኡ እዩ። ደይቅየር መርገፂ ኣለኒ። ንኡስ ወለዶ ፃዕዳይ ሓንጎሉ ኣናፊለስ መስኪቶ እንተነኺሰኖ ዓሶ ክሕዞ ባህሪ እዩ። እዚኣቶም ገዛ ገዛ ከይዶም ከምዚ ናይ ጴንጤቆስጤ ዝሰብክዎም ንሕና ተቃወምቲ ኢና ዝብል ስም ኣብ ሓንጎሎም ይፅሕፍሎም። ዓደይ ወዲ ዓደይ ኣውራጃኻ ኣብ ሓንጎሎም ይፅሕፍሎም። ዲሞክራሲ ትብል ናይ ሓሶት ስቕ ኢሎም ኣብ ሓንጎሎም ፅሕፍሎም። ቆልዑት ስለ ዝኾኑ ሕጂ ኩሉ ሓቂ እዩ ዝመስሎም እምበር ኣቦኦምን ኣዲኦምን ከፊሎምላ እዮም ነታ ሃገር። እዚ ኣብ ንኡስ ደረጃ ዝርከብ ብመልሓሱ ዝረስሐ ብመርሓሱ ዝገዓረ ገበን ከም ዘይብሉ ክፈልጥ ኣለዎ። መሲልዎ እዩ ደኣ እምበር ኣፍልጦ ንቕሓት ናይ ፖለቲካ ኣልዎ ኣይኮነን። ኣይኮነን ደሳቶም ናይ ፖለቲካ ንቕሓት ኣለዎም ሲ እቶም ንሕና መራሕትኹም ኢና ሓለፍትኹም ኢና ኢሎም ምስቶም መሻርክቲ ናይ ዓለም ኮይኖም ጸሊም ሻንጣ ሒዞም ዝጓዓዙ ናይ ሃገራዊ ምቅዋም ዝበሃል እውን ኣፍልጦ የብሉን። ምክንያቱ ሃገራዊ ረብሓ ዘየቀድም ተቃዋሚ፣ ንሃገር ዘይከላኸል ተቃዋሚ፣ ንሃገር እጃሙ ዘየበርክት ተቃዋሚ ኣለኹልክ ዘይብላ ክቃወም እውን መሰል የብሉን፣ ዋላ ክወዳደር እውን ዓቕሚ እውን የብሉን። ምክንያቱ ናይ መንነት ኤርትራ እውን የብሉን። ምክንያቱ ኣነ ኤርትራዊ እየ ክትብል ተኾንካ ኩሉ መንፈስካ ሃገር ተሓቶ ቅድም ክተማልእ ኣለካ። ሃገር ተሓቶ ምስ ኣማላእኻ ዝጎደለኒ ትብል። ሕጂ ንስኻ ዝተባሃለካ ወይ ዝተኣዘዝካያ ዘይገበርካ ከመይ ገይረ እዚ ጎዲልኒ ትብል? ንስኻ ቅድም ክትገብር ኣለካ። ሃገር ተሓቶ ክራይቴርያ ክተማልእ ኣለካ። ኩሉ ሃገር ተሓቶ ዋላ ንዓኻ ተድልየካ እያ እንተኢላትካ እውን ንስኻ ኣለኹልክ ክትብል ኣለካ። ለምዕ ኣላ ሃገር፣ ከልምዑ ኣለዎም እዚኦም። ናይ ልምዓት ክኸፍሉ ግብኦም እዩ። ናይ ምክልኻል ክኸፍሉ ግብኦም እዩ። እንድሕር ናይ ብሓቂ ተቃወምቲ ኮይኖም ሕጂ ናይ ምክልኻል ክኸፍሉ፣ ምክንያቱ ሃገር እዮም ዝብሉ ዘለዉ። ብዛዕባ ሃገር ክትወሓስ ኣለዋ እዮም ዝብሉ ዘለዉ። ሃገር ዘውሕስ ኣብቲ ግንባር ዘሎ ናይ ምክልኻል ክኸፍሉ ኣለዎ። ሃገር ተኣጊዳ ኣላ፣ ናይ እገዳ ባንዴራ ከልዕሉ ኣለዎ። ብዛዕባ ሃገር እዮም ዝዛረቡ ዘለዉ። ሃገር ክትብል እንድሕር ኮንካ ሕድሪ ሰማእታት ክተኽብር ኣለካ። ሕድሪ ሰማእታት ተጠሊሙ ይኮንካ፣ ንስኻ ቅድም ኣኽብሮ። ሰማእታት ዘምፅዎ ሃገር ዝኾነ ይኹን ኣሽከዓላል ከይፃወት፣ ኣብ ዝኾነ ይኹን ብስነ ሓሳብ ይኹን ብተግባር ደው በለላ ቅድም ንሃገር። ናይ ሰማእታት ሓልየት እንተለካ፣ ተቃዋሚ እየ ትብል ተለካ፣ በዓል ጸሊም ሻንጣ እየ። ነዞም ናይ ደብረ ዘይቲ እየ ዝብለኩም ዘለኹ። እዚ በዓል ደብረ ዘይቲ ከይድካ ኣዲስ ኣበባ ኣብ ተነፀፈልካ ዓራት ኣቲኻ ኣነ ከምዚ እየ፣ ኣነ ከምዚ እየ ትብሉ። ንዖም እየ ቅድም እቲ መልእኽተይ ደመሓላልፍ ዘለና ወይ መልእኽትና። ክንፈላለዮ ስለ ዘለኹ። ሃገር ተሓቶ ቅድም ኩነላ። ሃገራዊ ረብሓ ዘየቀድም ኤርትራዊ እየ ክብል ከማን የሰክፎ እዩ። ክስከፍ ከማን ይግብኦ። ሃገር ትለምዓላ ኣሽከዓላል ኣይኮነን። ኣግማል ድኹም ተሲሉ ደረዋህ ኣይበሃልን እዩ። ናይ ሃገራዊ ረብሓ እዩ። ክንደይ ጉልበት እዩ ድፈሶ ደሎ፣ ክንደይ ርእሲ እዩ ድፈሶ ደሎ፣ ክንደይ ረሃፅ እዩ ድፈሶ ደሎ። ቅድም ንዑ ተሳተፍ ብገንዘብካ፣ ዋላ ኣብቲ ደለኻዮ እሞ ተቃወም ብገንዘብካ፣ ግን ንሃገር ቅድም እጃምካ በርክት። ህዝቢ ዓሪቑ ጠምዩ፣ ስድራ ሰማእታት ጠምዮም እኮ። ሓግዝ ንሰማእታት ኣካውንት ተኸፊትልካ ኣሎ ኣብ መላእ ዓለም ኮንካ። ማዕኸን ሰማእታት ተኸፊሉ ኣሎ። ተቃዋሚኻ ምሽ ጢልጢል ትብል፣ ቅድም ንዑ ምልኣዮ። ይወሓድ ይብዛሕ ስድራ ሰማእታት ዝእለይሉ መገዲ ኣሎ ኣብ ኤሪትራ። ኣካውንት ናይ ሰማእታት ከ ኣሎ ኣብ ኤሪትራ። ኣካውንት ኣሎ። የለን ዝብለኒ ሰብ የለን። ብውልቂ ክትሕዝ ተደሊኻ እውን ኣብቲ ቤት ፅሕፈት ከይድካ እውን ሕተት፣ ኣብቲ ደለኻዮ ከባቢ። ዋላ ተቃዋሚ ኢልካ ጨድር፣ መልሓስካ ንቐፅ፣ ግን ሃገራዊ ረብሓ ቅድም ግን ክተቐድም ግባእካ እዩ። ነዚ ምስ ተማልእ፣ ኩሉ ኤርትራ ትሓቶ ምስ ትገብር፣ ኣነ ነዚ ስነ ሓሳብ ናይ ህግደፍ ይቃወሞ እየ። መሰልካ እዩ። ኣይደገፍካዮን፣ እቲ ሓሳብ ኣነ ኣይጸልኣካን እየ፣ ንስኻ እውን ኣይትጸልኣንን ኢኻ። ምኽንያቱ ሓወይ ኢኻ፣ ሓውኻ እየ። ብኸምዝን ከምዝን ሓሳብ ኣነ ኣይድግፎን እየ፣ ግን ሃገራዊ ረብሓ ከቐድም ስለ ዘለኒ ግን ሃገር ትሓቶ ኣለኹልኪ እየ ድብላ። ዋላ ደው ኢልካ ከማን መራሕቲ ክመፁ ከለዉ ተቃዋማይ እየ ትብሎም። ብኸመይ? እዝን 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 ስነ ሓሳብ ይድግፎ እየ። ንስኻ ኸ ሃገር ትሓቶ ተማልእ ዲኻ ተኢልካ ሓደ መራሒ ሃገር መፅዩ ወይ ሓደ ኣመሓዳሪ ሃገር መፅዩ እንታይ ኢኻ ትብሎ? ዋ፣ ስለዚ ኣነ ብሓሳብ ንስኻ ፍጹም ኣይሰማማዕን እየ ትብሎ። እታ ኤሪትራ ትሓቶ ደበለ ግን ኩላ ክትገብር ኣለካ። ካብ ኤ ስጋዕ ዜድ፣ ካብ መርፍእ ስጋዕ መድፍዕ፣ ኩላ ዋላ እታ ሓንቲ ዓይንኻ ተደልያ ተተባሂላ ክተኸፍል ኣለካ። ብዛዕባ ሃገርን ብዛዕባ ሕድሪ ሰማእታትን እንድሕር ክትዛረብ ኮንካ ክትሽቅጥ ኣይኮኑ፣ ንንሽቐጥ ኢልካ ኣይኮንካ። መሳኺን ስድራ ሰማእታት ኣይትበል። መሳኺን ከይኮኑ ሓግዝ። እዚ ሃገራዊ ዕማምካ እዩ። ሃገራዊ ዕማም ናይ ነፍሲ ወከፍ ኤርትራዊ እዩ። ወዓል ሕደር ዘይብሉ ንዝኾነ ኤርትራዊ። ኣነ ክቃወም እየ ትብል እውን ሃገራዊ ዕማምካ ግን ግድም እጃምካ ክትገብር ኣለካ። ሃገራዊ ረብሓ ዝበሃል 2% ግብሪ ፍተዎ ጽልኣዮ ክፈሎ። ትደለኻዮ ዓዲ ኾንካ። ተቃዋም ግን ጸሊም ሻንጣ ሒዝካ ኸይድና ኣዲስ ኣበባ ግን መሰልካ እዩ። ዋላ ንደብረ ዘይት ኸይድ። ሃገር ትሓቶ እንድሕር ዘይትገብር ናይ መን ሃገር ኢኻ ትዛረብ ዘለኻ? ብናይ ምዕቀን ኢኻ ከተቃዋሞ ትብል ዘለኻ? ሃገር ተጎቢጡ ከሎ ጀጋኑ ሰማእታትና ተሰውእሉ ብዛዕባ እዚ ደይ ትሟጎት ከመይ ጌርካ ኢኻ ኤርትራዊ ትብል? ነይነይቲ ሃገር ዶ ኢኻ እስኻ? ጀጋኑ ዝጨቀውሉ ደም እኮ እዮም ኮፍ ኢሎሞ ዘለዉ ብሕጊ ዓለም። እወ፣ ንዑ ኣይፋል እንድሕር ዘይትብል ኮንካስ ብየን ኮንካ ዳኻ ንኤርትራ ትሓልየላ? ዘይተኣደነ ማዕቐብ ኣብ ልዕሊ ህዝቢ ኤርትራ ተሰቒሉ ከሎ ንምንታይ ይግባይ ደይትብል ዳ? ጥራሕ መንግስቲ እዮም መራሕቲ እዮም ተባሂሎም። መራሒ ዝተኣገደ ይብልና ናባና። ኣብ ልዕሊ ኤርትራ እዩ ተኣጊዱ ዘሎ። ኤርትራ ከይትምዕብል፣ ኤርትራ ሓፍ ከይትብል፣ ዝደለየቶ ክትእቶ ከይተውፅእ እያ ተኣጊዳ ዘላ ኤርትራ። ዋላ መንግስቲ ንመንበሎ ነቲ መንግስቲ ሕራይ ተኣጊዱ እንተኢልና ከማን መንግስቲ ሓደ ዓንዲ ሕቆ ናይ ሓንቲ ሃገር እዩ። ሕቆ ዘይብልካ ኣይትኸይድን ኢኻ። መንግስቲ ዘይብላ ሃገር ከ ሃገር ኣይኮነትን። ብውልቂ መራሕትና ከከም ከብዲ ኢድኩም ትፋለጡ ኢኹም ኩላኹም፣ ብፍላይ እቶም ሕጂ ምስኦም ትጋደሉ ዝነበርኩም። ገና ክዳኖም ዘይቀየሩ ምህላዎም ትፈልጡ ኢኹም። እስኹም ክትፎ ክትበልዑ ከለኹም ገና ቦጅቦጅ ይበልዑ ኣለዉ ስጋዕ ሕጂ። እስኹም ኣብ ፖላሶታት ክትሓድሩ ገና ኣብ ኣግነ ትሓድሩ ኣለዉ ስጋዕ ሕጂ። ስጋብ እዛ ትማሊ ጉድጓድ ዳኣትዉ እቶም መጋድልትኹም እንድሕር ትፈልጡ ኣለኹም፣ ትሰምዑ ዘለኹም፣ ኣነ ወዲ ክስቶ፣ ኣነ ወዲ ክስቶ ኢልኩም ንኣዲስ ኣበባ ትኸዱ ዘለኹም። ካብታ በረኻ መፅኦም እዮም ናብታ መቃብር ዝኣትዉ ዘለዉ እቶም መጋድልትኹም። ልዕሊ እዚኦም ነዛ ሃገር እዚኣ ሓልየላ እያ ትብል ዘለኻ እንታይ ስለ ትኸፍለላ ኢኻ? ብቐንዱ ኣብ ዓሌት ኣብ ኣውራጃ ኸ ምሒልካሉ ዲኻ? ዓሌትን ኣውራጃን ከ ንህዝቢ ኤርትራ የዋፅኦ ድዩ? እንድሕር ዘዋፅኦ ኮይኑ ህዝቢ ኤርትራ ካባኹም ንላዕሊ ነቅሕ። ናይ ባዕዲ ንባዕዳውያን እዩ፣ ናይ ሃገር ግን ንሃገራውያን እዩ። ደም ዝተኸፍላ ሃገር ብደም እያ ትሕሎ ዘላ። ነቲ ድሕሉ ዘሎ ኸ ኣኽብሮ፣ ስገደሉ። ነቲ ድርህፅ ዘሎ ኣወኒ ንዕኡ ሞሳ ኸ ክፈሎ። መንግስቲ ጥራይ ኣይኮነን ዝውከሉ። ነፍሲ ወከፍ ኤርትራዊ ናይ ልምዓት ክበሃል ከሎ ለይቲ ድዩ ቀትሪ ቀልጢፉ ክኸፍል ኣለዎ ግቡእ። ልምዓት ንሃገር እዩ እምበር ንኽስቶ ንኽስቶ ኢልካ ዝእከብ ገንዘብ ኣይኮነን። ናይ ሰማእታት ክትበሃል ከለኻ ብንግሆ ክትከፍል ኣለካ። ተቃዋሚ ዋላ ኮን እዩ ድብል ኤርትራዊ ድብል መንነት ግን ክህልወካ ኣሎ። መታን መሰልካ ክትገብር ክትሓትት መሰልካ ቅድም ግቡእካ ግበር። ግቡእካ ክትገብር ኣለካ። ኣነ ተጋዳላይ ነይረ፣ ኣነ 20 ዓመት ተጋዲለ፣ ኣነ ኣብ ሳሕል ከምዚ ኢለ ከርተት ኢለ፣ ስነ ሓሳቦም ከምዚ፣ ኣነ ጀነራል ነይረ፣ ኮነሬል ነይረ፣ እሱ ኣይሰርሓልካን እዩ። ኮነሬልካ ጀነራልካ ግን ስጋዕ መወዳእታ ንህዝቢ ኤርትራ ክትቃለሰሉ ደሊኻ፣ ንህዝቢ ኤርትራ ትሓልየሉ ኣለኻ። እወ፣ ቅድም እሱ ዝበለካ ኩሉ ኩነሉ። ሃገር ትለምዕ ኣላ፣ ኣብ ልምዓት ተሳተፍ። ሃገር ኣብ ምክልኻል ኣላ፣ ኣብ መኸተን ሃገር ተመክት፣ ተኸላኸል። ስነ ሓሳብ ናይቶም ዘለዎ መራሕቲ ግን ጽላኣዮ ከም ድልየትካ፣ መሰልካ እዩ። እዚ ሕጂ ኤርትራዊ ክገብረካ ክእል፣ ክቃወም እየ ክትብል ከዓ፣ ዋላ ዝመፀ መፂኡ ሓላፊ እውን ኣብ ቅድሚኡ ክትዛረብ ሙሉእ መሰል ኣለካ። እዚ እቲ ናይ ምቅዋም ክራይተርያ ክተማልእ ትኽእል ክትከውን ኣለካ። እዚ ደይብልካ ተኾንካ፣ እወ፣ ነዞም ጠፊኦም ዘለዉ ቆልዑት ሕጂ እንታይ ንገሮም? እዚኦም ተቃወምቲ ደይኮኑ ከም ዝወዲ ጣባ ዝበሎ፣ እዚኦም እንታይ እዮም? ወንበዴ፣ ሸፋቱ። ናይ መን ሸፋቱ እዮም እዚኦም? ብስም ህዝቢ ኤርትራን ብስም ሰማእታት ኤርትራን ብስም ሃገረ ኤርትራን ዝሽቅጡ ናይ 21 ክፍለ ዘመን ሸፋቱ ይበሃሉ እዚኦም። እዞም ሸፋቱ እዚኦም ብምዕራባውያን ተመዊሎም፣ ብማሕበር ለማኖ ትግራይ ተመዊሎም፣ ማሕበር ለማኖ ትግራይ ኣብ ዓለም ትድደኸየ ሓንጎል ዘለዎ መሪሕነት ወያነ። ትግራይ ኣብ ድኽነትን ዓዘቕትን ጥሜትን ከሎ ነፍሲ ወከፍ ሓደ ሓላፊ 10 ሰበይቲ፣ 20፣ 30፣ 40 ድኸውን ሚልዮናት ኣቐሚጥካ ኣብ ባንክታት፣ እዚ ኣነ ትግራዋይ እየ ኢልካ ንህዝቢ ኣምሓራ ምርጋፅ፣ ንህዝቢ ኦሮሞ ምርጋፅ። ኣምሓራይን ኦሮሞን ኣሕዋት ምዃኖም ኣይተርፎምን፣ ኣሕዋት እዮም። ትግራዋይ ዝበሃል ግን ኣብ ምንታይ ገዲፎሞ ከድለዎ መሪሕነት ናይ ወያነ? ኣብ ሓደ ሬድ ላይን ገዲፎሞ ከይድ ኣሎ። ብሰሜን ሓዊ፣ ብደቡብ ሓዊ። ትግራዋይ ኣብ ዓለም ናይ ከምዚ ናይ ዳይናሶር ናይ ምጽናት ሰዓት ኣኺሉሉ ናይ ትግራዋይ። መን ደምጾ እዩ? መሪሕነት ወያነ። እዞም መሪሕነት ወያነ ዘማእኽልዎ ተቃዋማይ ከ ንህዝቢ ኤርትራ እንታይ እዩ? ልክዕ እሳቶም ከ ኣብ ሬድ ላይን ገዲፎምና ክኸዱ ስለ ዝደለዩ ስጋዕታ ደላ ስልጣኖም ክበልዑ። ሓደ እቶም ካብ ክልተ ድውለዱ ኣለዉ፣ ክትፈልጥዎም ዘለኩም። ካብ ክልተ ድውለድ ኣብ ድጣዓሞ በቦይ ትግራዋይ የብል፣ በደይ ከዓ ትግራዋይ የብል። እዚኣ ኣላትኩም ትፈልጥዋ ዘለኩም። እዚ ሕጂ ንምንታይ እዩ? ንምድንጋር ኣብ ድጣዓመካ ትግራይ እንድሕር ማዕቢላ ኣብ ትግራይ፣ ኤርትራ ተማዕቢላ ካብ ኤርትራ። ብኤርትራ ኢድካ እንድሕር ኣርሲዕካ ጸኒሕካ፣ ትግራይ እንድሕር ተገምጢላ ምሳኻ ክትግምጠል ዘለካ። ካልእ ኣማራጺ የብልካ። ስለዚ ነዞም መንእሰያት ናትና ከዓ እዚ ምቅዋም ዝበሃል ሓቂ ከይመስሎም፣ ኣነ ተቃዋማይ እየ ድብል ድሕሪ ሕጂ ሰብ ከይዛረብ። ተቃዋማይ ክትከውን ሕግታት ኣሎ። ሃገራዊ ረብሓ ተቐድም ዶ? ኩሉ ሃገር ትሓተካ ትገብር ዶ? እስኻ ስትረፍ እቶም ንዓኻ ከምኡ ግበር ዝብሉኻ ኣይፈልጥዋን እዮም ንኤሪትራ። ንኤሪትራ ስለ ዘይፈልጥዋ እስኻ ከዓ ክትፈልጦም ኣይትኽእልን ኢኻ። እንታይ እያ እታ እንኮ ኣማራጺ? ንሕና መን ኢና? ንሕና ኤርትራውያን ኢና። ኤርትራውያን እንታወት ኢና እንድሕር ኢልና፣ ንዓለም ነስግድ እምበር ዘይንሰግድ፣ ሓቂ ንፈቱ እምበር ዘይንሕሱ፣ ትብዓትን ጅግንነትን ካብ ኣቦታትናን ኣዴታትናን ዝወረስና፣ ነዛ ቀይናን ዓለም፣ ነዛ ሓሳዊት ዓለም፣ ነዛ ናይ ሽርሒ ዓለም ብሓያል ሓድነትን ብሓያል ንቕሓትን ብሓያል ውዳበን ኣላሽ ዘበልናያ። ንትምክሕቲ ከይኮነ፣ 2018 ንሕና ብታሽዓይ ማርሻ ንኸደሉ ዘሎ ዘመን እዩ። ዝኾነ ኤርትራዊ ክፈልጦ ዘለዎ ብታሽዓይ ማርሻ ዝጓዓዝ ዘሎ ህዝቢ ኤርትራ እዩ ኣብ ሰዓት እዚ። ብጸሎት ጥራይ ግን ኣይኮነን መጺኡ። ሓያል ንቕሓት ወኒኑ እዩ። ሓያል ሓድነት ወኒኑ እዩ። ሓያል ዕጥቂ ከዓ ወኒኑ እዩ። መን እዮም እቶም ንዕኡ ድውንኑ እንድሕር ኮይንና፣ ኩሉ ግዜ ከም ዝወዲ ጣባ ድበሎ፣ ቀዳማይ ወለዶ፣ ካልኣይ ወለዶ፣ ስጋዕ ሰለስተ ወለዶ ነዛ ሃገር እዚኣ ከምዚ ንሕና ዘለናዮ ቀዳማይ ዓለም ክትከውን እንድሕር ኮይና፣ ሰለስተ ወለዶ ሞባእ ምዃንና ክንፈልጥ ኣለዎ። ኣቦታትና ሓሊፎም ብሓጎታትና፣ ኣቦታትና እውን ሓልፉ ኣለዉ፣ ንሕና ከዓ ክንሓልፍ ምዃንና ክትፈልጥ ኣለና። እንታይ ግን ክንገብር ኣለና? ሓያል ሃገራዊ ንቕሓትን ውዳበን ዕጥቅን ንመን ኢና ንገድፍ? ንብድሕሬና ዘሎ ወለዶ ክንገድፍ ኣለና። እዚ ደይ መደይ ኢልካ ዘይኮነ፣ ግዴታና እዩ፣ ምርጫና ዘይኮነ፣ ዕጫና እዩ። እዚ ዕጫና ምዃኑ ነፍሲ ወከፍ ኤርትራዊ ክኣምነሉ ኣለዎ። እዚ ወለዶ እዚ ሞባእ ክኽፈል ኣለዎ። ምኽንያቱ እዛ ንደልያ ዘለና ሃገረ ኤርትራ ወርቂ እንድያ ወኒ። እቲ ወርቂ ዝዕቅብ እውን ሰብ ኣድልየና። ሓያል ሃገራዊ ንቕሓትን ውዳበን ዝተሃንጸ መንእሰይ የድልየና ኣሎ ብሰዓት እዚ። ግደፍዎ እዚ ናይ ማሕበር ለማኖ። ኣብ ዓለም ዝተረግመ ፍጥረት እንተሎ ትግራዋይ እዩ። ዘርኢ ትግራይ ከም ናይ ዳይናሶር ዝጸንተሉ ሰዓት ኣኺሉ እዩ። ባዕላቶም እዮም ከዓ ዘሪኦሞ። ብዘረእኻዮ ስለ ተዓጽድ ትግራዋይ እንታይ ዘርእ? ጥልመት። ትግራዋይ እንታይ ዘርእ? ሓሶት። ትግራዋይ እንታይ ዘርእ? ክሕደት። ትግራዋይ እንታይ ዘርእ? ኩሉ እዚ ዝብለኩም ዘለኹ እዩ። ኩሉ ከዓ መፂዎ ኣሎ ኣብ ዓዱ። ትግራዋይ ኣብ ኢትዮጵያ ሓደ ፍንፉን ብሄር እዩ ኣብ ሰዓት እዚ። ትግራዋይ ክጸንት ኣለዎ ኢሉ ዝፍክር ኣምሓራይ፣ ዝፍክር ኦሮሞ ጥራይ ካብ ሰዓት እዚ ትሰምዕ። ንምንታይ? እሳቶም ከዓ ነምሓራይን ኦሮሞን ክጸንት ኢሎም ኣብዚ ዩቱብ ኣለኩም። እቶም መራሕቶም እዮም ከምኡ ኢሎም ዝጉስጉስዎ። ርእሲ ርእሱ ነምሓራይ ትደድሊ ዝበሃል ርእሲ ዘለዎ ክድፈን ኣለዎ። ንኦሮሞ ከምኡ ክንጭፍጭፎ ኣለና። ኣድሊ እዩ ዝበሃል። እወ፣ እዚ ከምዚ ኢሉ ዝጎስጎሰ መሪሕነት፣ እወ፣ እቲ መሪሕነት ናይ ኣምሓራን ኦሮሞን ከ እንታይ ከም ዝብል ኢና ንፈልጥ። ሕጂ ትግራይ 7 ሚልዮን እዩ። ኢትዮጵያ ክንደይ ሚልዮን? 90 ሚልዮን። 100 ሚልዮን ኮይኖም ኣለዉ። ኣብ ዓመት ሰለስተ ግዜ እየን ዝወልዳ ዝብለኩም፣ ኩሉ ግዜ ኣነ መበሊ ኣለኒ። ኢትዮጵያዊ ዝተወልደ ኣቦኡን ኣዲኡን ብዙሕ ኣይፈልጥን እዩ። ምስ ተወልደ ወዲ 7፣ 9፣ 10 ዓመት እዩ ንክልምን ዝወፅእ፣ ብኡ ምስ ለመነ ኣይምለስን እዩ። ዝኾነ ኢትዮጵያዊ ኣብ 21 ክፍለ ዘመን ኣብ ጓሓፍ ዝፅቀጥ ትግራዋይ፣ ኣምሓራይ፣ ኦሮሞ ጥራይ ኣብዚ ዘመን እዚ። 21 ክፍለ ዘመን ኣቦም ኣዲኦም ኣይፈልጡ፣ መራሒ ናቶም ኣይፈልጡ፣ ኣበይ ተወሊዶም ኣይፈልጡ። እዚ ሕብረተሰብ ድውንን እዩ ኢትዮጵያ ዝበሃል ሃገር። ቀዳማይ ሚኒስተሮም ኣይፈልጡ፣ ሚኒስትር ትምህርቲ ናቶም ኣይፈልጡ። ኣብዚ ሕብረተሰብ ዝድውንን ኣብ ጓሓፍ ከም ናይ ኣናፁ እናበልዐ ዝመውት ኣብ ዓለም ዘፈንፍን ሕብረተሰብ ኣሎ እንድሕር ኢልና ኣብ ቀርኒ ኣፍሪቃ ይኹን ኣብ ዓለም ኣብ ኢትዮጵያ ጥራይ ዝርከብ። ኣነ ኢትዮጵያዊ እየ፣ ኢትዮጵያ ምዕብልቲ እያ፣ ኢትዮጵያ ከምዚ እያ ድብለና ኣነ ማይክ ክቦ ክእል እየ፣ ወላ ኢትዮጵያዊ ይኹን ኣብዚ። ዝተፈንፈነ ሕብረተሰብን ዝደኸየ ሕብረተሰብን ገና ክሓልፈሉ ዘይክእል ሕብረተሰብ ተኮይኑ ካብ መራሕቱ ዝወረሶ ሕብረተሰብ ኢትዮጵያ ጥራይ፣ ሃገረ ኢትዮጵያ እዩ። ዝመፀ እንተመፀ መራሒ ናይ ኢትዮጵያ ናቱ ገዲፉ ዘይናቱ ከምባሁቕ፣ ሃገረ ኢትዮጵያ ካብ ክንዲ ድሃንፅ ንሃገረ ኤርትራ ክዘምት ዝብገስ ሓላፊ ጥራይ ተወለደ ኢትዮጵያ። ምክንያቱ ብሓንጎሉ ዘይከይድ ብሓንጎል ኣሜሪካ ክምራሕ እዩ። ኣሜሪካ ካ ኤርትራ ክትህሉ ኣይትደሊና። ንምንታይ ደይትህሉ ቅድሚ ሕጂ ገሊፅና ኢና፣ ዳግማይ ምግላፅ ኣየድልየን። ሃገረ ኢትዮጵያ ከም ሃገር ኮ ለምለም እዩ። ንኢትዮጵያ ክሃንፅ ዝተሰውአ ሓላፍን ጅግናን ተጋዳላይን ግን የለን። ንኢትዮጵያ ክሃንፅ ዋላ ሓደ ኢትዮጵያዊ የለን። ንኤርትራ፣ ንባሕሪ ኤርትራ ክወርር ግን ኩሉ ዕፅምቲ ኤርትራ ብኢትዮጵያዊ መሊኡ ዘሎ። ሰማዕታትና ሃቡና እንተትብሉና ወርቂ ተትቕየር ንኢትዮጵያ 3 ሚልዮን ዓመት መንበሮም። እታ ዕፅምቲ ናይ ኢትዮጵያ ኣብ ኤርትራ ዘሎ ዘመቻ ክዘምት ጥራይ ዝበግስ። እዞም መራሕቲ እዚኦም እወ ኣብኡ ተዓቂቦም ዘለዉ ናትና ሓለፍቲ ኸ ልክዕ ካብኦም ዝፍለ ሓሳብ የብሎም። እዚ ንኡስ ወለዶ ኸዓ ገበን ዝበሃል የብሉን። ኣነ ምናልባት ሕጂ ንኺድ ማርሻ ንቐፅል ሻሽዓ ኣለና ዓሰራይ ኣለና ኢና ንብል ዘለና። እወ ኣሕዋትና ግን ክንገድፍ የብልና። ዓቕሊ፣ ትዕግስቲ፣ ብሓያል ንቕሓት ጌርና ኸዓ እዞም ንኣሽቱ ንኣሽቱ ዘለዉ መንእሰያት ኣሕዋትና ክንእክቦም ግዴታና እዩ፣ ተራና ኸዓ እዩ፣ ግቡእና ኸዓ እዩ። ኣነ ጋገየ፣ እወ ከም ድጋገ ፈልጥ እየ፣ ተጋግየ እየ መፅየ ክመፅእ ከለኹ፣ እወ ንካብ ጌጋይ ግን ቀልጢፈ ተኣሪመ። እንተዘይጋገ ነይረ ኣብቲ ምክልኻል መሃለኹ። እንተዘይጋገ መንግስቲ ኣብ ድመደበኒ ሚኒስትር መሃለኹ። ተጋግየ ግን መፅየ፣ እወ ነቲ ዝተጋገኽዎ ክኣምነሉ ኣለኒ። ኣነ ታራ ድየ፣ ሓላፊ ድየ፣ ቀሺ ድየ፣ ጳጳስ ድየ ክኣምነሉ ኣለኒ። ተጋጊና ኢና ቅሬታ ምባል ናይ ለባም እዩ። ነቲ ቀዳማይ ጌጋኻ ግን ጌጋ ኣይትውስኸሉን ኢኻ። እዞም ዝመፁ ዘለዉ ቆልዑ ፅርግያ ፅርግያ ዝኸዱ ዘለዉ ኸ እንታወት እዮም? ድሕር ቆልዑት እዮም። ቆልዓ እንድሕር መፂዎ እንታይ ትቕብል ምስ ኣበልካዮ ቅጫ ሂብካ ከማን ትቕሽሾ ኢኻ። እዚኦም ኩሎም ከምዚ ናይ ጴንጤ ገዛ ገዛ እንዳጎስጎሱ፣ ገዛ ገዛ እንዳጎስጎሱ እንታይ እዮም ምሂሮሞም? ሓንቲ ኣውራጃ ምሂሮሞም። በውራጃ ከም ድበኣሱ ገይሮሞም ዝረኣኹሞ ኣብ ዝኾነ ፌስታ ድኸይድ ኣሎ። በውራጃ እዩ ትባእሲ። ብዓዲ ዓድኻ እዩ። ብኣንድና እዩ። እንዳና ዶ እንዳ ገለመለ እንዳልካ። እዚ ካበይ ድመፀ እዩ? ካብዚኦም ንብለኩም ዘለና ረሳሕ ሓንጎል ዘለዎም ንሕና ተቃወምቲ ኢና ኢሎም ፀለም ሻንጣ ገሊኦም ዝበዝሑ ኢትዮጵያውያን እዮም። በቦም በደ ድውለዱ። ገሊኦም ከዓ ምእንቲ ጠቕሞም ኢሎም ዝኸዱ ማለት እዩ። ንምቁዋም ከዓ ክራይቴርያ ዘየማልኡ። ስለዚ ንሕና ህዝቢ እንዲና፣ ከም ህዝቢ ኩሉ ግዜ እንታይ ኢና ክንገብር ዘለና? ኣብ ሓደ ክንሰምር። ህዝባዊ ግንባር ህግደፍ ዝበሃል ኣሎ። ካልእ መንግስቲ ክመፅእ ይኽእል እዩ። ንሕና ግን እንታይ ደድልየና? ኣብ ሓደ ምስማር። ነብሲ ወከፍ ኤርትራዊ እዚ ኣብ ሓንጎልና ክነቐምጦ ኣለና። ብዛዕባ መንግስቲ ይኮንና ንዛረብ ዘለና፣ ብዛዕባ ህዝብና ምጥርናፍ፣ ብዛዕባ ሕብረተሰብና ምንቃሕን ምውዳብን ቀዳማይ ስትራተጂ ናትና እዩ። መንግስቲ ካባና ሓገዝ ኣይደሊ፣ ካባና ደገፍ ኣይደሊ፣ ካባና ዝኾነ ነገር ኣይደሊ። መንግስቲ እንተሎ ንሕና ጥራይ ኣለና ዶ? እወ ኣለና ክንብሎ ኣለና፣ መርሓባ ክብለና። ኣብ ተግባር ኣለና ዶ እያ ትሕቶ ግን ንኩላህና ሕጂ ንኩላህና ሃገራዊ ንቕሓት እንድሕር ኣሎ ኦኬ፣ ሃገራዊ ተግባር ወይ ረብሓ ኸ ኣለና ዶ? ኣብ ባይታ ከመይ ኣለና? ንኩላህና ሕጂ እዚኣ ትምልከት። እንድሕር ስጋብ ሕጂ ንበኣስ ኣለና የለና። እንድሕር ሕድሕድ ተጣሚርና ኣብ ሓደ መርበብ ንኸይድ ኣለና ግን ኣለና። እዚ ምቅዋም ዘይምቅዋም፣ እዚ ምድጋፍ ዘይምድጋፍ ኣይኮነን፣ ናይ ህዝቢ ጉዳይ እዩ። ምቅዋም ዝበሃል ንመን ኢኻ ትቃወም? ትቃወም እንተለካ ዓቕሚ ኣሎ ድዩ የለን ድዩ? እቶም ቆልዑት ከምዚ ድበልናኩም ጠፊኦም። እዚ ግን ናይ ህዝብና ሃገራዊ ንቕሓት ክብ ምባል እዩ። ብስነ ኣእምራዊ ኣተሓሳስባ ሕብረተሰብና ዝተሃንፀ እዩ እውን። ስነ ኣእምራዊ ኣተሓሳስባ ናቱ ከይብከል ግን እንታይ ክንገብር ኣለና? ነቲ ዝተጋገየ ሓወይ፣ ሓብተይ፣ ሓወይ፣ ሓብተይ ከምዚ እንድዩ ኢልና ካብ ፀርፊ ወፃኢ፣ ካብ ስምዒት ወፃኢ ኣብ ሓደ መድረኽ ክንኣቱ ክንፅዕር ኣለና። ብሓንቲ መዓልቲ ድኸውን የለን፣ ከምቲ ድበልኩም ብክልተ መዓልቲ ድኸውን የለን። ግን ኣብ ነንሕድሕድና እንድሕር ተኸባቢርና፣ ሕጂ ካብ ቀዳማይ ሎሚ ሓይሽ። ንምንታይ ሓይሽ? ኣነ ባዕለይ መምዘኒ ኣለና ኣብዚ ኮሜንት። ሕጂ ካብቲ ኮሜንት እየ ድኸይድ። ሕጂ ኤርትራዊ እንድሕር ኮይኑ ንኤርትራ ክፀርፎ የብሉን። እወ፣ መሰለይ ድልየት ክዛረብ። ኣነ መሰለይ ድልየተይ ክዛረብ። ብዛዕባ ኤርትራ ግን ክኸውን ኣሎ። ብዛዕባ ካልእ ሃገር የለን። ብዛዕባ ህዝብኻ ኢና ክንዛረብ ዘለና። ብዛዕባ መንግስቲ ግደፍዎ። ሕጂ መንግስቲ ናይ ገዛ ርእሱ ሕጊ ኣለዎ። ናይ መንግስቲ ከዓ ናይ ገዛ ርእሱ ማርሻ ገይሩ እዩ ዝኸይድ ዘሎ። ንሕና ከም ህዝቢ ግን፣ ህዝቢ ኤርትራ ኣብ ዲያስፖራ ኣለና፣ እንታይ ንመስል ኣለና? ኤርትራውያን ንሕና ክንድግፍ ክንቃወም እንታይ ሓሳብ ኢና ንብል ዘለና? እቲ መንግስቲ ዘሎ ሃገር ሓሳብ እንታይ ይመስል ኣሎ እቲ መንግስቲ? ፅቡቕ እንድሕር ኮይኑ ኣነ ተሰሚዕና፣ ኣነ ፅቡቕ ክብሎ ክእል እየ። ንኣብነት ብፀይቲ ጀሚላ ግን ኖ ክትብለኒ ትኽእል እያ። ግን ኣብቲ ሃገራዊ ረብሓ ግን ኣብ ባይታ ሓደ ክንከውን ኣለና። ብሓሳብ ኢና ንፈላለ። ንምንታይ ግቡእ ክትኸፍሊ ዶ ኣይብላን እዩ። ምክንያቱ ግቡኣ ምዃኑ ፈልጥ እያ። ኣነ እውን ግቡእ ምዃኑ ትፈልጥ እያ። ግቡእኻ ኩሉ ኣብቲ ባይታ ግን ኣብ ከመይ ደረጃ ንርከብ እዩ ሕጂ? ንኩላህና እያ ትምልከት ሕጂ። ኣነ ምናልባት ኣነ ደጋፊ እየ ስለ ዝበልካ ባላ ጌርካ ዝደገፍካዮ መንግስቲ የለን። ኣነ ኣፍቃሪ ሃገርን ኣፍቃሪ ህዝብን እየ። ንህዝበይን ሃገረይን ድመፀኒ ግን ጀኔፍ ተረኸብ ተኢሎምኒ ጀኔፍ፣ ሳሕል ተረኸብ ተኢሎምኒ ሳሕል፣ እዚ ትሕተት ኣለኻ ተኢሎምኒ ድልው ኣለኹ ክትብል ኣለካ። ንሃገርን ህዝብን እዩ ሕጂ። ፈላሊና ንርኣዩ። መንግስቲ ዶ ገለ ዶ ገለ ዶ ገለ፣ መንግስቲ 2 ቅርሺ 3 ቅርሺ ካብ ህዝቢ ኣርዩ ደምፆ ለውጢ ንህዝብን ሃገር። ቤት ትምህርቲ ሳዋ መን እዩ ድምውሎ? መንግስቲ። ብናይ መን ገንዘብ? ብናይ ህዝቢ። እዚ ኩሉ ሸውዓተ ሸሞንተ ኮሌጅ ዘሎ መን ምውሎ? መንግስቲ። ካበይ ኣምፅኡ? ናይ ህዝቢ ገንዘብ እዩ። ነፍሲ ወከፍ ኤርትራ ነዚ ኩሉ እዚ ባዕልኹም ክፈልጦ ተትኾን ንስድሮኦም እንተትምወል፣ እዚ ድምወል ዘሎ ናይ ሃገራዊ ኣገልግሎት፣ ናይ ሳዋ ኹን፣ ናይ እዚ ኩሉ ሕክምናታት፣ እዚ ኩሉ ቤት ትምህርትታት፣ ነፍሲ ወከፍ ስድራ 6,000 ደሞዝ ምሃለዋ ብውሕዱ። ነፍሲ ወከፍ ስድራ። ነዞም ስድራ እዚኦም ዝግብኦም እናፈለጠ ግን እቶም ስድራ ይጥመዩ ይዕረቑ እውን ደቆም ክመሃሩ ኣለዎም። ንመን ክኾኑ? ነታ ሃገር። ደቂ እታ ሃገር ስለ ዝኾነ ናይ ትምህርቲ ትኸፍል ኢኻ፣ ናይ ሕክምና ትኸፍል፣ መንግስቲ ድጎማ እዩ። ዋላ ትራንስፖርት ካብ ኣስመራ እንተሰነይ ባሮን ትኸይድ 30 ቅርሺ 40 ቅርሺ ከፊልካ ኢኻ ትኸይድ። በዚ ናይዚ ዓዲ ስኬል ብሓንቲ 20 ሳንቲም፣ 30 ሳንቲም ስነ ሃገር ሙሉእ ትዘሮ። እዚ ኣብዚ ሕጂ ኣብ ግምት ክንእትዎ ኣለና። ኩሉ እዚ ነፍስ ገንዘብ ህዝቢ እዩ። እዚ ሃገር እዚ ሰማእታት ክኽፈልዎ ከለዉ ስድራ ቤት ነቶም ወሊዶም ድዕበይዎም ሞባእ ክኸፍሉ ከለዉ ንዕኦም ሓሪሶም እንተትኾኑ መብልዕዎም። መንግስቲ ነዚ ፈልጦ እዩ። መንግስቲ ነዚ ፈልጦ እዩ። ሕጂ ኩሉ ግዜ ነዚ እንድሕር ንፈልጥ ኮይና መንግስትን ህዝብን እንታይ ይርክባቱ? መንግስትን ህዝብን እንታይ ይፍልልያቱ ክንፈልጥ ኣለና። ኣብ ሃገር ዝግበር ኣታዊ ኩሉ ናይ ህዝቢ፣ ወፃኢ ናይ ህዝቢ። መንግስቲ ካብ ህዝቢ ዝነብር ክትፈልጥዎ ዘለኩም። ካብ ቀረፅን ካብ ገለን ካብ ገለን ካብ ገለን መንግስቲ ኣብ መላእ ዓለም ብህዝቢ እዩ ዝነብር። ህዝብና ኸ ከምዚ ናይ ዓለም ሕጊ ከይድ ኣሎ ድዩ? ኣየለን። ከመይ ገይሩ? ዝኻ እዩ። ሓደ ዩኒቨርሲቲ ምሃሩ ብውሕዱ 60,000 ዶላር ይብለካ። ሓደ ዩኒቨርሲቲ መምህር፣ ሓደ ተምሃራይ ክምሃር፣ እቶም ምሁራት ኩሉ ሻዕ ግዜ እንድሕር ንወከሶም ኮይኑ 60,000 ዶላር ከፊለ ኣነ ማስተር ከብል እንድሕር ትብለኒ ኮይኑ 60,000 ዶላር ክንደይ ሚልዮን ናቕፋ እዩ? ኤርትራዊት ኣደ ትኸፍሎ ነዚ? ኤርትራዊ ኣቦ ከፍሎ? የለን። እቲ መንግስቲ ነዚ ዝፈልጥ ግን መንግስቲ ይሽፍኖ። መንግስቲ ይሽፍኖ። ግን ናይ ህዝቢ ገንዘብ እዩ። ንፈልጦ ዘለና ብዛዕባ መንግስትን ህዝብን ዘሎ ርክባትን ፍልልያትን ኣዳዕዲዕና ክንፈልጥ ኣለና። ንሕና ከም ህዝቢ ኣብ ኤርትራ ኣለና፣ ከም ህዝቢ ተሰዲድና ኣለና። ብዛዕባ ንሕና ዝተሰደድናዮ ክንዛረብ ኣለና። ስለዚ ኣይትደውሉ፣ እቶም ትድውል ዘለኹም፣ በዓል ስራ ዓለም ትድውል ኣለኻ፣ ኣይትደውሉ። ነፍሲ ወከፍና ንሕና ክንብል እንድሕር ኮይና ከም ህዝቢ ኣብ መንጎና ንፋስ ከይኣቱ፣ ኣብ መንጎና ቀዳድ ከይርከብ፣ ኣብ መንጎና ሓድነትና ከይደክም፣ ንዓለም ክንስዕራ እንድሕር ኮይና ከዓ ብሓያል ንቕሓትናን ውዳቤናን ጽንዓትናን ደኣ እምበር በፅዋር ናይ ሱርያ ኣይንስዕራ፣ በፅዋር ናይ እስራኤል ኣይንስዕራን ኢና ንዓለም። ንዓለም ስዒርናያ ዶ? ስዒርናያ ንፈረቓ። ምኽንያቱ ኮምፓስና ይጥፋእና ኣለና ንብል ኣለና። ብዛዕባ እዛ ንዛረበላ ዘለና ሜድያ ከማን ንገዛእ ርእሱ ካብቲ ኮምፓስካ ምስትኽኻል እዩ። ተግባራውያን ክንከውን ኣለና ኢና ንብል ዘለና። ኩላህና ጌጋ ኣለና፣ ጌጋና ኣሪምና ግን ህዝቢ ምስ ህዝቢ ሓደ ኣካል ክንከውን ኣለና። ዓደይ ዓድኻ ወጊድ፣ ኣውራጃይ ኣውራጃኻ ወጊድ። እዚ ንማሕበር ለማኖ ትግራይ ኣይጠቐሞም። ኣምሓራይ ኣድጊ ይበሃል፣ ኦሮሞ ሻንቅላ ይበሃል፣ ትግራዋይ ከዓ ጭዋ ተባሂሉ ይፅዋዕ። ትግራዋይ ከዓ ሕጂ እንታይ ተባሂሉ? ቁማል ተባሂሉ ይቕተል ኣሎ። ካበይ ድመፀ? ካብቲ ሓያል ዝኾነ ናይ ስነ ኣእምራዊ ጭንቀት ዘለዎ ጭፍራ ድወፀ እዩ። እዚ ጭፍራ እዚ ከምኡ እንዳበለ ክቕኒ። እዞም ኩሎም መራሕቶም ትሪእዎም እንታይ እዮም ገብሩ፣ እንታይ የለውን። መራሕቲ ኣባጊዕ ክሕልዉ ኣይክእሉን እዮም። ዶክተር ቀይሩ፣ ጳጳስ ቀይሩ፣ ኣባጊዕ ክሕልዉ ኣይክእሉን እዮም። ኣብ ኤርትራ እንድሕር ሪኢኹማ ንሓንቲ ዞባ፣ ንሓንቲ ዓዲ ከመሓድሩ ኣይክእሉን። ደንበ ቦንጊል ዝበሃል ኣላ ኣብቲ ጥቓ ባድመ፣ ንዓ ከመሓድሩ ኣይክእሉን እዮም መራሕትና። እቲ ህዝቢ ግን ስለምንታይ እንድሕር ብድኽነትን ብድንቁርናን ዝነብር ዘሎ ህዝቢ እዩ። ኣምሓራ ይኹን ኦሮሞ ይኹን ትግራይ ይኹን ገና ጫምኡ ደይቀየረ፣ ክዳን ደይቀየረ ሕብረተሰብ እዩ ዘለዎ። ገና ንዓለም ደይፈልጣ ዘሎ ሕብረተሰብ፣ ገና ኣትኳን ዝመልአ ገዛውቶም እዮም። ገና ብቁማል ስጋዕ ሕጂ እንዳሓኸኹ ድኸዱ ዘለዉ ህዝቢ እዮም። ኣብ ድኽነት ዓለም ዘሎ ታኒካ ስቃጥላ ዘለዋ ንዓኣ ድቃተሉላ፣ ንዓኣ ከኣሪ ድቃተሉ ዘለዉ ህዝቢ እዮም። ንዝተጓሕፈ ጓሓፍ ክበልዑ ዝፅቀጡ ዘለዉ ህዝቢ እዮም እዚኦም። ምስዚኦም ክንወዳደር ንሕና ኣይንወዳደርን ኢና። ምስኦም ዘወዳድር ታሪክ የብልናን። ምስኦም ዘወዳድር ባህሊ የብልናን። ምስኦም ዘወዳድር ጅግንነት እውን የብልናን። ናይ ሓቂ እንድሕር ደሊኹም ኤርትራዊ እየ ድብል ብኤርትራውነቱ ክምካሕ ኣለዎ። ዘመክሕ ታሪክ ኣለና። ኤርትራዊ እየ ኢሉ ኣፍ ልቡ ክነፍሕ ኣለዎ። ዘንፍሕ ኣፍ ልቡ ባህሊ ኣለዎ። ኤርትራዊ እየ ኢሉ ክምካሕ ኣለዎ። ብመንነቱ ድኾርዕ ኤርትራዊ ጥራይ ክኸውን ዘሎ። ድኹርዕ መንነት ኣለዎ። ረሳሕ መንነት የብሉን ከም ናይ ገሊኦም። ፅሩይ መንነት ኣለዎ። መንነት ኤርትራ ዓለም ኣይኮነትን ፈትያ፣ ነዛ ብድሕረይ ዘላ ትርእይዋ ዘለኹም ዓለም ኣይኮነትን መንነት ናትና። እስኹም ኤርትራውያን ኢኹም ኣይብሉና። ኤርትራውያን ምዃንኩም ንፈልጠኩም፣ ግን ኣብ ትሕቲ ኢትዮጵያ ክትግዝኡ ኣለኩም እዮም ኢሎምና። እሞ ከዓ ንኢትዮጵያ ክገዝኡና ስትረፍ ክትገዝኦም ከማን ደሰከፉኻ ብሄር ማለት እዩ ወይ ሃገር ኣይኮነን ዶ ክገዝኡናስ ንክትገዝኦም ከማን ደሰከፉኻ ህዝቢ እዮም። ነዚኦም ክትገዝእ ኣይድልን እዩ። ሓዊ ክትልምን ካብዚኦም ከማን ኣሰክፈካ። ናትና ኸ መን ኢና? ዘዕበየና ባህሊ ንፈልጥ? ሓወይ ሓብተይ ልምድና፣ ሓትነይ ኣሞይ ልምድና፣ ብፃየይ ብፀይቲ ከዓ ኣቦታትና ኸ ካብ ገድሊ ምሒሮም ተግባራዊ ገይሮሞ ዶ? እወ። ተግባራዊ ዘይንገብሮ ምኽንያት ኣለና ድዩ? ካባና ዝነቅሕ ሰብ ኣሎ? እዛ ንሪኣ ዘለና ዓለም እኮ ዓለም እያ። ነናይ ገዛእ ርእሳ ባህሊ ኣለዋ፣ ነናይ ገዛእ ርእሳ ታሪክ ኣለዋ። ታሪክ ናተይ፣ ኣነ ታሪክ የብልካን ዝብለኒ፣ ንታሪከይ እንድሕር ደቃልል ኮይነ፣ ንመንነተይ እንድሕር ደፈኩስ ኮይነስ፣ ኣነ ናይ እንዳ መን ከልቢ ክኸውን ትደልዩኒ ኣለኹም? ከልቢ ናይ ዓጋመ፣ ቁማል ናይ ዓጋመ ክኸውን ትደልዩኒ? መንነተይ እንድሕር ዘየኽበርኩ ዓጋመ እየ ዝኸውን። ዓጋመ ማለት ሓደ ምዕቡል ቁማል ማለት እዩ። ዓጋመ ማለት ሓደ ጠላም ካሕዳም ማለት እዩ። መንነት ኤርትራ ዘይፈቱ ወይ ንመንነት ኤርትራ ዘይኽብር፣ ታደልይዋ ዘሎ ኣነ ቁማል ናይ ዓጋመ ክኸውን እየ። ኪድ። ኣነ ዓሌታዊ ክኸውን እየ። ኪድ ምስ ዓጋመ ኪድ። ጎረቤትካዮም ኪድ ዶ ደሊኻዮም ትኾንካ፣ ኣዝማድካዮም ኪድ ዶ ደሊኻዮም ትኾንካ። መንነት ግን ኣለካ፣ ደም ዝተኸፍሎ መንነት። ነፍሲ ወከፍ ኤርትራዊ ሓንቲ መንነት ኣላትና። እዛ መንነት ከ ኤርትራዊ ትብል መንነት፣ ኤርትራዊ ትብል መንነት ካበያ መፅያ? እዚ በዚ ድሕረይ ዘሎ ደም ትሪእዎ ኣለኹም፣ ጨርቂ ከይመስለኩም፣ ደም እዩ። እዚ ደም እዚ እዩ ተኸፊልዎ። ንህላወናን ንመንነትናን ከ እዩ ተኸፊሉ። ነዚ ዝኸፈለት ሃገር እንኮ ኣብ ሃገር ተቓሊሳ ናጽነታ ባዕላ ብቅልጽማ ዝኣወጀት እንተሎ ኣብ ዓለም እዩ ዝርዋ ነዛ ዓለም እንኮ ኤርትራዊ። ካልእ ኩለን ሓገዝ ረኺበን እየን። ገሊአን ኣፅዋር ረኽባ፣ ገሊአን ናጽነት ክንወሃበን ተባሂለን ብዩኤን ገለመለ ወሃበን። ናጽነት ምስ ረኸብና ከማን እኮ ከም ሃገር ኣይኮንኩምን ኢትዮጵያውያን ኢኹም ከም ኢሎምና ንዓና። ትፈልጥዎ ዲኹም ነዚ ታሪክ እዚ? 91 ናጽነት ምስ ተረኽበ ንስኹም ኢትዮጵያውያን ኢኹም፣ እታ ኢትዮጵያ ትበሃል ሃገር እወ ንስኹም ኤርትራውያን ኢኹም ኢላ እንተዘይፈሪማትልኩም እወ ኣይግባኣኩምን እዩ ሬፈረንደም ዝበሉና እኮ እዮም እዞም ቀይናናት ምዕራባውያን። ከመይ ክንከውን? ከም ፍልስጤም ክንከውን። ፍልስጤም ረፈረንደም ስለ ዘየድመፁ ባንዴራ ይብሎም፣ እናቶም ልኡላውነት ካ ይብሎም። ብእስራኤል ፅፍዑ፣ በቲ ሓደ ፅፍዑ፣ በቲ ሓደ ፅፍዑ ከዓ ነብሩ ኣለዉ፣ ትሪእዎም ኣለዉ። ውድብ ህዝባዊ ግንባር ውሕሉል ውድብ እኳ እዩ። ህዝቢ ኤርትራ እኮ ሓደ ንቑሕ ህዝቢ እኳ እዩ። እወ ንናፅነት እምቢ ንባርነት ኢሉ እኮ 98.9፣ 99.8 እኳ እዩ ኣድሚፁ። እዚ እኮ እቲ ህዝቢ እዚ ንናፅነቱ እኳ እዩ። ደቆም ዝኸፈልሉ፣ ደቆም ዝኸፈልሉ እንታይ እዮም ገይሮም? እወ ንናፅነት እምቢ ንባርነት ኢሎም። ንሳቶም ግን እንታይ ኢሎምና? ሕጂ እውን ኢትዮጵያ እንተዘይፈሪምሃልኩም እወ ኣይንህበኩምን ኢና። መን እያ ኸታ ኢትዮጵያ ትበሃል? እቶም ባዕልና ናፅነት ሂብና፣ ስኹም ተጋሩ ኢኹም፣ ንትግራይ ኢልኩም ኢኹም ትቃለሱ ነይርኩም፣ ግን ንሕና ኢትዮጵያውያን ክንገብረኩም ኢና ኢሎም ህዝባዊ ግንባር ታንክታት ገይሮም መሪሖም ኣብ ኣዲስ ኣበባ ስልጣን ዝሃብዎም እዞም ንሪኦም ዘለና ሕጂ ማሕበር ለማኖ ትግራይ ዕድሚኣ ዝኣኸለት ጫቑሲ ምስ ሊላይ ትበኣስ ዕምሮም ዝሓፀሩ ምስ መምህሮም ዝተባእሱ ማለት እዩ። ምስ ዕጥቆም ዝተባእሱ ማለት እዩ። ህዝቢ ኤርትራ ዕጥቂ ትግራይ እዩ። መንግስቲ ህዝባዊ ግንባር ዕጥቂ ናይ ትግራይ እዩ፣ ወይ ከዓ ናፅነት ትግራይ ዘበሰረ እዩ። ንትግራዋይ ኢትዮጵያዊ ኢኻ ኢሉ መንነት ዝሃበ እዩ ህዝባዊ ግንባር። ትግራዋይ ህዝባዊ ወያነ ሓርነት ትግራይ ኢሉ ይቃልሲ ነይሩ። ትግራዋይ ግን እንታይ እዩ? ኢትዮጵያዊ ኣይኮነን፣ ኤርትራዊ ኣይኮነን። እንታይ ዳ ሓደ ኣብ ገዛ ንበይኑ ክነብር ዝደሊ ህበይ ንበሎ፣ ዋላ ኣድጊ ንበሎ፣ ዋላ ዒሉ ንበሎ፣ ሃገር ዘይብሉ። ትግራይ ትበሃል ሃገር ሰሚዕኩም ትፈልጡ? ትግራይ ትበሃል ዞባ ኣላ። ቃልሶም ክጅምሩ ከለዉ ግን ህዝባዊ ወያነ ሓርነት ትግራይ ኢሎም እዮም ተበጊሶም። ተጋሩ ኢና ኸ ኢሎም። ንሕና ኣዲስ ኣበባ ኣይንኸይድን ኢና፣ ንዓቕሚ የብልናን፣ ኣብኡ ኦሮሞ ኣለዉ፣ ኣብኡ ኣምሓሩ ኣለዉ፣ ንዑ ዳ ባዕልና ክንሕግዘኩም። 7 ዓመት ብታንክታት ሓልዩ ቤት ፅሕፈት ኢትዮጵያውያን ኢኹም ኢሉ ስልጣን ዝሃቦም እዮም። ናፅነት ኤርትራ መለስ ይፈሪምላ ኢልኩም ትጭድሩ ኣለኹም። ኣብዚ ንፁር ክኾነልኩም መለስ ፈትዩ ዘይኮነ በዚ ኣብቲ ናይ ኣሜሪካ ኣምባሳደር እንታይ ከም ዝበለ፣ ኣነ ክህሉን ዘይክህሉን እወ ናይ ምልክት ሕቶ ስለ ዝኾነ ከይፈተኸ የፈሪመ ኢሉ። ከይፈተወ ክፍርም ኣለዎ፣ ኣብ ትሕቴና እንዲ ዘሎ። ንዑ ኸማን ከይፈተው ኢትዮጵያ ኹን ኢሎሞስ ከይፈተወ ኸ ናፅነትና ልዕላውነትና ክፍርም ግዴታ እዩ። ፈትዩ ዝፈረመ ትግራዋይ የለን። ፈትዩ ዝፈረመ ኣምሓራ የለን። ፈትዩ ዝፈረመ ኢትዮጵያዊ ዝኾነ ዘርኢ የለን። ክውለድ ከሎ ትግራዋይ እንዳለመነን ዓሰምን ባፅዕ እንዳበለ ይግልመን። እዚ ናቶም ባህሪ እዩ። ሃገሮም ሃኒፆም ኣይፈልጡ፣ ንሃገሮም ክሃንፁ ሰንኪሎም ኣይፈልጡ። ነዚ ናይ ደይናቶም ክዘምቱ ግን ኣዕፅምቶም ኩሉ ኣባና መሊኡ። ንልዕሊ 20,000 30,000 ዝኸፈሉሉ እግሪ መኸን እኮ ኩናት ኣይገበርናን እዮም ኢሎም። እሞ እዞም ስዋእ ዳ ናትኩም እንድዮም ብጨና ዲኹም ኣለሊኹሞም ኢሉ ደሽካዕልል መንግስቲ ትግራይ። እዚኦም እዮም እቶም ተጋሩ መራሕቲ ዝበሃሉ። ንህዝቦም ማዕረ ክንደይ ድሕስሩ፣ ንህዝቦም ክብሪ ዶ የብሎም። ሽኮር ከቢሩ ወይ ሽኮር ቀሚስኩም ስለ ዘይትፈልጡ፣ ሽኮር ከቢሩ፣ ጣፍ ከፊሩ ወይ ጣፍ በሊዕኩም ዘይትፈልጡ እቶም ገበሬ። ከምዚ ኢሉ ደሽካዕልል እዩ እዚ ስልጣን ናይ ትግራይ ንህዝቢ ኢትዮጵያ። እዚ እዩ እቲ ህዝቢ፣ እቲ ስልጣን ትግራይ። ሕጂ ኣሎ ዶ የለን? የለን። ክህሉ ከመይ ገይሩ ይኽእል? ምኽንያቱ ናይ ህዝቢ ኣይኮነን፣ እዚ ናይ ውልቁ እዩ፣ ጭፍራ። ምስዚኦም ዘራኽብ ስለ ዘይብልና፣ ምስዚኦም ኮይኑ ክቃወም እየ ዝበለ መሰሉ እዩ። ቦርሱ ሒዙ ክኸይድ ይኽእል ደብረ ዘይቲ። ንስነ ሓሳብ ትግራይ ዘይፈልጥ ኤርትራዊ እየ ክብለኒ ከማን ንዓይ የሰክፈኒ። ኤርትራዊ መን እዩ? እታ ድዕብየቶ ስድራ ባዕላ እያ ትምህሮ። ብታሪኹ ፍሉጥ፣ ብባህሉ ፍሉጥ፣ ብሓያል ሃገራዊ ንቕሓትን ውዳቤኡን ከዓ ፍሉጥ እዩ ኤርትራዊ። እዚ እንድሕር ኮይኑ ንሕና ከም ኤርትራውያን ከ እንታይ ንኸውን ኣለና? ኣብዚ ደገ ዳ ኣብ ስደት ነንሕድሕድና ንበኣስ፣ በውራጃ፣ ብዓሌት፣ ሰራየ፣ ወዲ ሰራየ፣ ጅግና ሰራየ እንዲኻ፣ ወዲ እኩለ ግዛይ ዳ ሓደ ከምዚ እንዲኻ፣ ወዲ ሓማሴን ዳ ሓደ ከምዚ እንዲኻ። ከምኡ ይኮነን። ሓማሴን ይኹን ሰራየ እኮሎ ግዛይ ሓንቲ መንነት ኣላ። እታ መንነት እንታይ እያ? ኤሪትራዊ ትብል መንነት። እስኻ እስላማይ፣ እስኻ ክርስትያን፣ እስኻ ክርስትያን ኣስላማይ ዝበሃል የለ። ኣብ ኤርትራ ብመውስቦ ዝተተሓዘ እዩ። ኮለል ኣይትበሉ። ሃይለ ንመን ተመርዑ? ንዘይነብ። እድሪስ ንመን ተመርዑ? ንብርኽቲ። ብመውስቦን ብደምን ዝተኣሳሰረ እዩ ኣባና። ዓለም ሙሉእ ነዚ 100 ዓመት ተተርፋ ዓለም ንዓና ክተርክበና ብምዕባለ ድብለኩም ኣነ ኩሉ ግዜ ከምዚ። 100 ዓመት ተርፋ ዓለም ንዓና ክተርክበና ብምዕባለ። ብሃይማኖት ታራ ነገር እዩ ንዓና፣ ዓሌትን ኣውራጃን ታራ ነገር እዩ ንዓና። ስነ ኣእምራዊ ኣቋውማ ሕብረተሰብ ኤርትራ ኩሉ ንሱ እዩ። ሓንቲ ልቢ ትርግታ ምዃኑ ፈልጥ። ዓለም ነዚ ትረኽቦ ኣይትረኽቦን እያ። ሱና ደሽዓ ተባሂላ ብክሳዳ ትተሓራረድ ክልተ ኣሕዋት ዝወለድዋ። ንስኹም ከዓ ከምዚ ዶ ከምዚ ተባሂላ ነንሕድሕድ እያ ትቃተል ኣላ ብኻራ። እዚኣ እታ ዓለም ንሪኣ ዘለና። እዛ ዓለም እዚኣ ንዓና ክተርክበና 100 ዓመት ተሪፍዋ ኣሎ። ብምንታይ? ብሓያል ስነ ኣእምሮኣዊ ኣቃውማ። ንሕና ብሓንቲ ትርግታ፣ ብሓንቲ ልቢ፣ ሃይማኖት ንዓና ኖርማል ተሃራይ። ኣነ መስጊድ ከይደ ኣምላኽ እንድሕር ክርስትያን ኮይነ ኣምላኽ መሓረኒ ተይለ፣ እቲ መስጊድ ቤት ኣምላኽ ምዃኑ እየ ዝፈልጦ ኣነ። ቤት ኣምላኽ ምዃኑ። ሓደ እስላማይ ነቲ ቤተክርስትያን ተሪኡ ቤት ኣምላኽ ምዃኑ። መን እዩ ኣምላኽ? ኣላህ። ኣላህን ኣምላኽን ኣብ ሰማይ እምበር ኣብ ምድሪ ተራእዩ ኣይፈልጥን እዩ። ብተፈጥሮ ግን ንዑ ንኣምኖ። እወ፣ ኩላህና። ኣምላኽ ማ ኣስላማይ ዲ ክርስትያን ኣይኮነን፣ ኣስላማይ ኣይኮነ፣ ክርስትያን ኣይኮነ፣ ፈጣሪ ኩሉ ዓለም እዩ። ንዕና ንኣምን ንሕና። ዓለም ግን ነዚ ኣይትገምን እያ። ንየሱስ ካልእ ትገብሮ፣ ንመሓመድ ካልእ ትገብሮ። እዚ እቲ ናይ ዓለም ሕጂ ንሕና በፂሓቶ ዶ ኣይበፅሓቶን ትብል። ንዓይ ኣነ ብሃይማኖት ታራ ነገር ኢና። ጻድቃን ዶ ገብረ ጻድቅ ዶ ጥራይ ኣብ ጥቓይ ከይቀርበኒ እምበር ሓሊማ ትምጻእ ዛህራ ኤርትራዊት እያ፣ ሓብተያ። ዝወለድኩም ተኻቢለ፣ ተደልየ ጋሽ ባርካ ቅምጦም፣ ተደልየ ኣስመራ ቅምጦም፣ ተደልየ ዞባ ደቡብ ቅምጦም፣ ኣብ ደስ ዝበለኒ ቅመጥ። ኣነ እንተልየ ጽቡቕ ተዘየለ ከዓ ደቀይ ዓደቦኦም ኣለዉ። ዝወለድኩሞ ጥራይ ንደብረ ዘይቲ ከይከደኩም ትጥንቀቁ። ዝወለድኩም እንተለኹም ከዓ ቋሓምዋ። ኣባና ግን እዚ ተራ ነገር እዩ። ሕጂ ኣብታ ግብራዊ ኢና ንመጽእ ዘለና። እዞም ተጋግዮም ዘለዉ ኣሕዋትና ተጋግዮም ክምለሱ ክንጉስጉስ ኣለና። ንሕና ኸቶም ኣይተጋገናን ንብል ዘለና። ቀዳማይ ግዜ ተጋጊና ኢና። እወ፣ ኣብ ተግባር ግን ከመይ ኣለና? እታ ተግባር እያ እታ ዋና ነገር። ሕጂ ኣብ ተግባር ጽቡቕ ኣለና ዶ? ኣበርክቶና እንታይ ይመስል ኣሎ? ኣብ ሃገራዊ ረብሓ ንቐድም ኣለና ዶስ ዋላ ኣብ ውልቃዊ ረብሓ ኢና? ምክንያቱ ጉዳይ ሃገር በዚ ከሎ ንዕኡ ገዲፍካ እንድሕር ኣብ ውልቃዊ ተኾንካ ውልቃዊ ረብሓ ጥራይ እዩ። ማዕረ ማዕረ ንሪኦ ዶ? ሃገራዊ በዓላት ኣለና ዘይተርፍ። ስራሕ እንደ ውዒለ ሎማዓንቲ ከምዚ እንድያ ኮይናትኒ፣ ሓላፊ ከምዚ ኢልኒ፣ እዚ ምኽኒት እዩ። ምኽኒት እዚ ከዓ ኣብ ባይታ ዘይምህላው። ኣብ ድሕሪ ገዛኻ ከሎ 24 ጉንበት ኣይከይድን እየ እንተልካ፣ ንስኻ እቲ ኣብ ተግባር የለኻን። ካብቲ ተቃዋሚ ድፈልየካ የለን። ብኣፍካ ስለ ዘፍቀርካ ኣይኮንካ ንሃገር ተፍቅራ። ሃገራዊ ረብሓ ቅድም ክበሃል ከሎ እዚ ሃገራዊ እዩ። ኣብኡ ክትርከብ ኣለካ ቅድም፣ ቅድም ሃገራዊ ረብሓ። ምክንያቱ ኣነ ተግባራዊ ክኸውን ኣለኒ ኤርትራዊ ክኸውን እንተኮይነ። 20 ሰነ ኣሎ በዚ ሽምዓ። ኣነ ከይከይድ ሎማዓንቲ ኣይተፈቐደንን። እዚ ኸማን ተንኮልን ሓሶትን ወይ ከዓ ቅሩብነት ዘይምህላው እዩ። ጉቡኦ ኣይከፈልኩን 5 ዓመት 6 ዓመት ገይረ። እዚ ኸማን እንታይ ትሕቲ ሃገራውነት እዩ ዝገብረካ። እዚ እውን ሃገራዊ ቁሩብ የለኻ። እዚ ኸማን ርሒቕኒ ዶ ስራሕ በርቲዕኒ ዶ ከምዚ ኮይነ ዶ፣ እዚ ኸማን ምኽኒት እዩ። ንቕሓት የብልካ ከይንብል ኣብዚ ሜድያ ንቑሓት ኢና ኩላህና። ኣብቲ ተግባር መፂና ግን በበይንና ኢና። ተግባራውያን ክንከውን ግን እንታይ ክንገብር ኣለና? ልክዕ ነዞም ተጋግዮም ዘለዉ ኣሕዋትና፣ እወ ንሕና ኸማን ብመልሓስናን ብርእስናን ኢና ተመሊስና እምበር ብተግባር ዘይተመለሰት ኣላ ብዙሕ። ብዘለካን ከለኻን ጥራይ ኢኻ ክትገብር ዘለካ። በታ ደላትካ ዓቕሚ ኩሉ ግዜ እንታይ ክትከውን ኣለካ? ንኩሉ ቅሩብ ክትከውን ኣለካ። ሃገራዊ ረብሓ ከተቐድም ኣለካ። ምክንያቱ እታ ኤርትራዊ መንነት ኢልና ምስዚኦም ክንፈላለ እንድሕር ከይና ንሕና ኩሉ ክንህሉ ኣለና። ደፈላለ ግን ውሑድ እዩ ዘለና። ኣብ ስነ ሓሳብ እዩ ፍልልና እምበር ኣብ ተግባር ማዕረ ኢና። ንበዝሕ ሕጂ ኣይኮንኩን ድብለኩም ዘለኹ። ኢን ጀነራል ግን እዚ ከምዚ ኢና፣ ንሕና ማዕቢልና ኢና፣ ንሕና ከምዚ፣ ከምኣ ክብል ኣይደልን እየ ኣነ። ምክንያቱ ካብቶም መራሕትና ዝተምሃርናያ ወላ ጽቡቕ ንሃሉ ጽቡቕ ደሓን ጥራይ ክንብል ኣለና። ምክንያቱ እቲ ተጥፊኡ ዘሎ እቲ ደየለ ክምለስ ኣሎ። እቲ ድብጻሕ በጺሕና ኢና ኣይበሃልን እዩ። ምክንያቱ ገና ተሪፍና ስለ ዘሎ። ኣብ ተግባር ምስቶም ንብሎም ዘለና ሓደ እዩ። ኣብ ሓሳብ ግን በበይንና ኢና። ንሕና እቲ ሓሳብ ቀልጢፉ ተረዲእና ኣብ ሓሳብ ደሓን ዝኾነ ኩነታት ኣለና። ኣብ ሃገራዊ ግን ንኩሉ ሰብ ኢለ ኣይኮንኩን። ምናልባት ንምንታይ ኢኹም ድብለና ኢልኩም ብዙሓት ትቃወሙ ኢኹም ኩሉ ግዜ። ኣነ ሓሳብ ከዓ ግድን ናተይ እዩ። ኣነ ኣብ ሓሳብ 150 ካብ 100 ከይድና ኢና፣ በፂሕና ኢና፣ ኩሉ ርኢና ኢና፣ ቆፃፂርና ኢና። ድሕሪ ሕጂ መኸተ የድልየናን እዩ፣ ከምኡ ኣይብልን እየ ኣነ። መኸተ ክሳዕ ብህይወትና ዘለና። እቲ ተግባራዊ ኸ ገና፣ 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 ገና ደይበፃሕና ኣለና። ብሃገራዊ ንቕሓት ከይንብሎ ኤርትራዊ ንቑሕ ኢና ክንብል ፀኒሕና። ውዳበ ከይንብሎ ክውደብ እንተደልዩ ተበግሶ ክህልዎ ኣለዎ። ንቑሕ እንድሕር ኮይኑ ንቑሕ ኢና ንብል ዘለና ሕጂ። ተበግሶ ግን ክህሉ ኣለዎ ክትብገስ እንድሕር ኮንካ። ወላ ኣቦኻ ስራሕ ወፈር ኢልካ እኮ እንድሕር ኣብ ትሕቲ ኣቦኻ ኣለኻ ኢልካ ዒሚሚሚሚሚሚ ኢኻ ትብል። ተበግሶ ተሎ ግን ሓንሳእ ተነጊርካ ኣለኻ፣ እታ ትእዛዝ ለይቲ ወፊርካ ኣለኻ። ስለዚ ኩላህና ኣብ ሓሳብ ክንፈላለ ባህሪ እዩ። ኣብ ተግባር ግን ሓደ ክንኮነሉ ንኽእል መገዲ ሕጂ እያ እታ ሰዓት። ኣብዚኣ 2018 እቲ ሃገር ንሪኦ ኣለና። ምንቱ ርእሱ ኣብ ዓለም ሓይልካ ምውፃእ እዩ። ክትሕይል እንተኾንካ ከዓ ኩሉ ግዜ ሓድነትካ ክተርር ኣለዎ። ንሕና መንግስቲ ኤርትራ ክንብል ከለና፣ ህዝቢ ኤርትራ ክንብል ከለና ካብኡ ስለ ዝተወለድና ነቲ ኣካይዳ ናቱ ከኹርዓናን ክሕብረናን ግድን እዩ። እዛ ንሪኣ ዘለና ዓለም፣ እዛ ዘባዊ ትሪኣ ኣለኻ ኩላ ኣብ ኤርትራ ከይዳ ከም ትሰግድ እያ ዘላ። እንታይ ኮይና እያ ትሰግድ ዘላ? ኣፅዋር ስለ ዘለና ኣይኮነን። ደይ ንቕንቕ ሓያል ስነ ኣእምራዊ ኣቃውማ ዝውንን ሃገር ኣሎ ኣብ ኤርትራ። ሃገርን መንግስትን ህዝብን ነቕ ዘይብል፣ ንጭንቂ ዝሰግር፣ ንጥሜት ዝሰግር፣ ብርእሱ ዝኣምን ሃገር ከዓ ደው ኢሉ ምእንቲ ሃገር መስዋእቲ ዝኸፍል። እዚ ህዝቢ እዚ፣ እዚ ሃገር እዚ ሕጂ ዓለም ከይፈተወት ክትፈትዎ፣ ዓለም ከይፈተወት ከዓ ከተፍቅሮ ግድን እዩ። ስለዚ ነዚ ከዓ ኣሚንና ንሕና ሃገራዊ ረብሓ ክነቐድም እንድሕር ኮይና፣ ሃገራዊ ረብሓ እንድሕር ክነኽብር ኮይና፣ ሃገራዊ ረብሓ ከዓ ኩሉ ግዜ ቁሩባት ክንከውን ኣለና፣ ተበግሶ ክንገብር ኣለና። ተበግሶ እንተዘየለ ዋላ ሓንቲ ነገር ክትገብር ኣይትኽእልን ኢኻ። እዚኦም ተቃወምቲ ንብሎም ዘለና ሓደ ክልተ ኣእምሮኦም ዝመሽመሹ፣ እዞም ዝተረስሑ፣ ኢዳዎም ዘባላሸው ክምለሱ እዮም ኢልኩም ተስፋ ኣይትግበሩ። ከምቲ ዝበልዎ ዓንተወይ ብፆትና ዝሕተትሉ ሰዓት ኣሎ፣ ሕተቱ ኾኑ። ከይሕተቱ ተደልዮም ካብታ ደብረ ዘይቲ ኺዱ። ኣብኣ ኮይኖም ይመሽሚሾም፣ ገለ ብሽኮርያ፣ ገለ ብደም ብዝሒ፣ ገለ ብጭንቀት ኣብኡ ጋሕ ትበል። እሳ ከይሕተቱ ተደልዮም ክሕተቱ እዮም ብህዝብን ሃገር። እቶም ዳውን ዳውን ኢልና ኢና እሞ ንሕና ተቃወምቲ ኢና ኢልኩም ትዛረቡ፣ ግን ተቃወምቲ ከማን መራሕቲ የብልኩምን። ተቃዋሚ ዝበሃል ካብ ኤርትራ ወሊዳ ኣይትፈልጥን እያ ኣዴታትና። በርከ ንተቃዋሚ ከማልእ ዝኽእል ክራይተርያ እውን ኣየማላእኹምን። ስለዚ እንታይ ዳ ኣፍቀርቲ ሃገር ኢና፣ ተንኮሪኹም ዝፀንሕኹም ተመለሱ ናባና። ኣሕዋትና ኢኹም፣ ኣሕዋትካ ኢና። ናይ ህዝቢ ኢና ንዛረብ ዘለና፣ ናይ መንግስቲ ግደፎ። ቅድም ሓደ ኣካል ንኹን፣ ኣውራጃነት ደምስሶ፣ ሃይማኖት ዝበሃል ደምስሶ፣ ኩሉ ደምሲስና ግን ኣብ ሃገራዊ ረብሓ ቅድም ነቐድም። ሃገር ንመን እያ? ንመንግስቲ ኣይኮነትን፣ ንህዝቢ እያ። ንሕና ከዓ ኣካል ህዝቢ ስለ ዝኾንና ህዝቢ ክንፋቐር ኣለና፣ ህዝቢ ክንከባበር ኣለና። እዚ መንነት ናይ ትግራይ ድሓዝካ ብስም ኤርትራ ትሽቅጥ ዘለኻ ንስኻ መዓልትኻ ስለ ዝኣኸለ ምጉላልካ ኣኺሉ እዩ። ከምዚ ናይ ሳፋያ ሰዓት ኣኺሉ እዩ። ምእንቲ ርእሱ ሰዓት ኣኺሉ እዩ። ሽዑ ትግራዋይ ዲኻ ክትብል፣ ኣምሓራይ ዲኻ ክትብል ንዓኻ መሰልካ እዩ። ግን እቶም ኤርትራውያን መንነት ዘለና ናይ ብሓቂ ማለት እዩ፣ ኤርትራውያን ዝኾንና ግን ደፈላለ ብስነ ሓሳብ እዩ፣ ኣብ ተግባር ግን ደፈላለ የብልናን፣ ክህልወና ከዓ የብሉ። ሃገራዊ ረብሓ ክነቐድም ኣለና። ኩሉ ሃገር ትሓቶ ሃገራዊ በዓላት ይኹን ሃገራዊ ንዓኻ ስኻ ትሕተቶ ክትገብር ኣለካ። ጥራይ ብመልሓስ ዘይኮነ ግን ብተግባር፣ ብመልሓስን ብሓሳብን ክንፈላለ ንኽእል፣ ተግባራውያን ግን ሓደ ክንከውን እዩ ዘለና። ግዴታና ኸ እዩ። ነፍተዎ ንፅላእዮ ግዴታና፣ ሃገራዊ ግዴታ እዩ። ሃገራዊ ግዴታ ክሳብ ዝኾነ እቶም ተቃወምቲ ንብልን እቶም ደገፍቲ ንብልን ኣብ ሓደ መስመር ኣብ ተግባር ክንመፅእ ኣለና። የለናን ከዓ ውሑዳት ኢና። ዋላ ኣነ ሃገራዊ፣ ኣነ ደጋፊ እየ፣ ገለ መለ ድብለና ኣነ ኣይኣምነሉን እየ። ህሉ ሃገራዊ ክትከውን እወ ተማልእ ዲኻ? ቅድም ሃገራዊ ረብሓ ትገብር ዲኻ? ኩሉ ሃገር ዝበለትካ ትኸውን ዲኻ? እወ ኩን ቅድም እንተኢላትካ ሕጂ ምስቲ ተቃዋሚ ንፈላለ ኢና ትብል። ምክንያቱ ተቃዋሚ ጠቕላላ ኣይመፅእን እየን፣ ጠቕላላ ኣይገብርን እየ ኢሉ እንድሕር ደኣቢ ኮይኑ ምስኡ ተፈላለየኻ ኣለኻ። ብምንታይ? ብተግባር። ግን ኣብ ተግባር ንሕና ከዓ ደየለና ሰባት ኣለና፣ ደየለና ኣለና። 10 ዓመት ግበር፣ 7 ዓመት፣ 6 ዓመት ኩሉ ሃገር ትሓተስ ዘይትፈልጥ ኩሉ እንድሕር ዘይትፈልጥ ኮንካ ከመይ ኢልካ እሞ ኣነ ደጋፊ እየ ክትብል ትኽእል? ሃገር ትሓቶ ግበር ቅድም ደጋፊ ክትከውን። ሃገር ዝበለትካ ኣማልእ ቅድም። ኩሉ ቁርብ ኩን ንሃገር ኣለኹን ክበላ ቅድም። እንታይ ትደሊ? ናይ ሰማእታት ኣለካ ድዩ? ግብሪ ኣለካ ድዩ? ርግጫ ኣለካ ድዩ? ልምዓት ኣለካ ድዩ? ናይ ምክልኻል ኣለካ? ኩሉ ኣብ ግዜኡን ሰዓቱን ኣለኹን ክበላ። ሽዑ እየ ኣነ ድልው እየ ትብል። ከምኣ ከዓ ክንከውን ግዴታና እዩ። ነፍሲ ወከፍ ኤርትራዊ ሓላፍነትና እዩ። እዚ ሲክሚክ ዝበሃል የለን። ስለዚ ኣብዚ እቲ ንቕሓት ናትና ኩሉ ግዜ እንታይ ክኸውን ኣለዎ? ክብ ክብል ኣለዎ። ምስቲ ብኣምሆይ ናይ ኣብዚ ዝተወልዱን ኣብ ደገ ዝተወልዱን ዝብሎ ኩሉ ግዜ እዚ ኣብዚ ደገ ዝተወልደ ዲያስፖራ ብሕግታት ኣዝዩ ልኡም እዩ። ልኡም እዩ። ኩሉ እዚ ዝብለኩም ዘለኹ የተግብርዎ እዮም። ካብ ኤ ስጋዕ ዜድ እየ ዝብለኩም። ኣተግብርዎ እዮም። ምክንያቱ ሓደ ባይታ ኣለዎም፣ ካልኣይ ከዓ ንቕሓት ኣለዎም። እቲ ባይታ ንገዛ ርእሱ ተራ ኣለዎ። ምክንያቱ ኣብዚ ዲያስፖራ ተወሊዱ እንድሕር ዓብዩ ናይ ስራሕ ዕድል ኣለዎ፣ ናይ ንቕሓት እውን ንቕሕ ዝበለ እዩ። ስለዚ ዘይተርፈካ ጋሻ ኣጥቢቅካ ሰዓሞ ይፈልጥ እዩ። ንሕና ግን ዘይተርፈና ከሎ ዕሚሚሚሚሚሚ ትራንስፖርት ከቢርና ዶ፣ ርሒቕና ዓዲ ዶ፣ ከምዚ ኮይንና ዶ፣ ደሞዝካ ውሒድና፣ እዚ ኣሎ። ዘይተርፈካ ጋሻ ግን ኣጥቢቅካ ሰዓሞ፣ እሶም ፈልጥዎ እዮም። ንሕና ከዓ ኣይንፈልጣን ኢና ገለገሌና፣ ግን ክንፈልጣ ግድን እዩ። ስለዚ ኣብ ከምዚኣ እታ ናይ ሎሚ ምሸት ኣርእስትና እቶም ንቃወም ኢና ንብል ብተግባር ሃገር ቅድም ኣቐድም፣ ሃገራዊ ረብሓ ቅድም ኣቐድም፣ ኩሉ ሃገር ተሓቶ ኩነላ። እቶም ንድግፍ ኢና ትብልካ ኩሉ ሃገር ኤርትራ ተሓቶ ቅድም ግበር፣ ሽዑ ደጋፊ ትኸውን። ፍልልያትና ኣብ ስነ ሓሳብ እዩ ዘሎ፣ ፍልልያትና ኣብ ስነ ሓሳብ ስለ ዘሎ ግን ፍልልያትና ኣፅቢብና ኣብቲ መስርዕ ናይ ሃገራውነት ወይ ከዓ ኣብቲ ፅርግያ ናይ ሃገራውነት የራኽበና። ለብዘበን ዓመት በጀካ ፍቕሪ ካልእ እውን የለን። ብነፍሱ እውን እቲ መደብ ከምዚ ትሪእዎ ዘለኹም ኤርትራ ኣብቲ ዝለዓለ ደረጃ ብሻሙናይ ማርሻ ዘይኮነ ብታሽዓይ ማርሻ ትጎይ ደላ። ስለዚ ጉዕዘና እንታይ ክኾን ኣሎ? ኣብ ሃገረ ኤርትራን ኣብ ህዝቢ ኤርትራን ኣብ መንግስቲ ኤርትራን። ስለዚ ቅድሚ ኩሉ ነገር ሃገር፣ ቅድሚ ኩሉ ነገር ከዓ ምክብባር፣ ቅድሚ ኩሉ ነገር መንነትካ ምኽባር። መንነት ናይ ካልእ ንዓኻ መንነት ኣይኮነካን። ኩሎም እዞም ዝህቡኹም ወረቐት እምበር መንነት ደም እዩ። መንነት ደም እዩ። ፓስፖርት ግን ወረቐት እዩ። ፍቓድ ግን ወረቐት እዩ። መንነት ግን ደም እዩ። መንነት ኤርትራዊ ዘለዎ ሰብ ኩሉ ኣብ ዘለዎ ከምዚኣ ክብል ኣለዎ፣ ሓደ ኣካል ክኸውን ኣለዎ እንዳበልኩ ሎሚ ምሸት በዚ ክዛዝም እየ መደበይ። ሓንቲ ሙዚቃ ገይረ ክፋነወኩም እየ፣ ምኽንያቱ ግዜ ከይድና። ኣዝየ የመስግነኩም ፅን ኢልኩም ዝሰማዕኩምኒ። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ጀጋኑ ሰማዕታትና ይኹን። ስንኩላትና ምንኣስ ሰማዕታትና ስለ ዝኾኑ ከዓ ንዕኦም ከዓ ክብርን ሞጎስን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ሙዚቃ ገይረ ክፋነወኩም እየ። የቐኒለይ ፅን ኢልኩም ዝሰማዕኩምኒ። ብዙሓት ኣለኹም ደውለልና ድበልኩምኒ። ኣብ ካልእ ግዜ የራኽበና። በቲ ስፍሕ ዝበለ ድገለፁልና ከዓ ነቶም ድገለፁልና ኣሕዋትናን ኣሓትናን ከዓ ኣዝና ነመስግኖም ማለት እዩ። ሓራይ እምበዓር ቸም ኣነ ድመርፆ ሙዚቃ ክንደይ ትፀልዎ ፈልጥ እየ። ናይ መን ከም ድመርፀልኩም ሱ ትፈልጡ ኢኹም። ሓራይ ኦኬ። ሓራይ ድፈትዋ ረኺበ። ኣበይ ድፈትዋ? ኣሃ ማለሊት፣ ማለሊት ዓጋመ፣ ማለሊት ማሕበር ለማኖ ትግራይ፣ ማለሊት ቁማል፣ ማለሊት ትዃን። ኤሄ ማለሊት። ዝከኣሎ ጎመራ፣ በሊሕ ጭመራ፣ ዋርሳይ ጎመራ። ኣብ ኤርትራ ዝጠመቆ የዕረ፣ ንኤርትራ ሓቅነት ዝሰዓረ፣ ስገዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ዋሓትዮ እምበር ኣበይ ድሕር ድሕሪ፣ ኣበይ ድሕር ድሕሪ። ቆሐን።